እንድሕር ደኣ ኣለኹም፣ ጎይታ ይባርኩም፣ እንኳዕ ደሓን መጻኹም። እግዚኣብሔር ይመስገን። ካልእ ከተማ? ቦስተን። ጎይታ ይባረኽ። ተስኡ። እግዚኣብሔር ይመስገን። ጎይታ ይባረኽ። ካልእ ከተማታት? ኣትላንታ። ጎይታ ይባረኽ። እግዚኣብሔር ይመስገን። ካብ ኦሃዮ፣ ደይተን፣ ኮሎምቦስ፣ ዋትኤቨር፣ ክሊቭላንድ። እግዚኣብሔር ይመስገን። ካብ ሲያትል ዋሽንግተን። ደጊም ኢለኩም እየ? ፈትየኩም ኣለኹ ማለት እዩ። ምናልባሽ ኔክስት ናብኡ ንእከብ ንኸውን። ጎይታ ይባረኽ። ሜሪላንድ፣ ካብ ሜሪላንድ ዝመጻኹም፣ ዲሲ፣ ቨርጂኒያ፣ ጎይታ ይባረኽ። እንኳዕ ደሓን መጻኹም። ፍሎሪዳ፣ ፍሎሪዳ፣ እግዚኣብሔር ይመስገን። ካልእ ከተማታት? መን? ሳንዲያጎ ተባሂሉ እዩ መስለኒ። ሳን ሆሴ፣ ሕራይ። ሳን ሆሴ፣ ፓስተር እሰይ፣ ጎይታ ይባረኽ። እንኳዕ ደሓን መጻኹም። ካልእ? ዴንቨር፣ ማማ ኣለም። እንኳዕ ደሓን መጻኺ። ሳክራሜንቶ፣ ሳን ፍራንሲስኮ። Thank you, ኣሌክስ። ጎይታ ይባረክ። ካልእ? ላስ ቬጋስ። ጎይታ ይባረክ። ጎይታ ይባረክ። መን? ካሊፎርኒያ። እግዚኣብሔር ይመስገን። ኖርዝ ዳኮታ። መን ኣሎ? ሳውዝ ዳኮታ። ኦኬ። ጎይታ ይባረክ። እግዚኣብሔር ይመስገን። ካልእ? ኣይተባሃልኩም ዲኹም? ኦስተን። ኦስተን ቴክሳስ። ኦኬ። ኦስተን ቴክሳስ። Thank you ኣስቴር። ጎይታ ይባርክ። ካልእ? እሱማ ሰንበት ኢና ክንዛረብ። ብዛዕባኹም ሰንበት ኢና ንዛረብ። ሎሚ ይኮናን። እግዚኣብሔር ይመስገን። ሓንሳእ ካብ ዘለናዮ ተሲእና፣ ኢድ ንኢድ ተተሓሒዝና፣ ነተን ዝመጻናየን ከተማታትን ነታ እተወለድናላ ምድርን ከም ንሓድሕዳ እተጋጠመት ከተማ ተሃነጽኪ። ጎይታ ይባረኽ። ምግጥጣም፣ ምግጥጣም። እታ ምድርና ክትጋጣጠም፣ ንሕና ክንጋጣጠም ኣሎና። ጎይታ ይባረኽ። ኣብ ምድርና እቲ ንጸምኦ ነገር ምእንቲ ክመጽእ፣ ንሕና ክንሰማማዕ ኣሎና። እግዚኣብሔር ይመስገን። እግዚኣብሔር ኣምላኽ ዝተመስገነ ይኹን። ኩላትና፣ እዚ መስመር እውን ከፋት ኣይኹን። ንራኸብ ኩላትና። እግዚኣብሔር ይመስገን። ንራኸብ። ብኣጋጣሚ ካብ ኤርትራ ዝተወልደ ሰብ የብልናን። ብመደብ ኢና ተወሊድና። ፍትወት ናይ ኣቦታትናን ናይ ኣዴታትናን ንምርዋይ ዝተወለድና ዝመጻና ሰባት ኣይኮናን። ዕላማ እግዚኣብሔር ኣሎ ኣብ ልዕሌና። እግዚኣብሔር ካብ ሰማይ ካብ ኣርያም ይኹን ኢሉ ኣወዳትን ኣዋልድን ገይሩና። ብኣጋጣሚ ዝመጸ ሰብ የብልናን። ብኣጋጣሚ ዝጥነስ ቆልዓ የለን። ብኣጋጣሚ ካብ ማህፀን ወላዲቱ ዝወፀ ሰብ የብልናን። ብመደብ ኢና። እግዚኣብሔር ይመስገን። ብናይ ዘለኣለም ፍቕሪ ዘፍቀርካና፣ ብምሕረት ድማ ዝጸዋዕካና ቅዱስ እግዚኣብሔር ኣምላኽና ነመስግነካ ኣለና። ጎይታ፣ በዚ ድሕሪ ቀትሪ እዚ ኣብዛ ከተማ እዚኣን ኣብታ እንፈትዋ ቤተ ክርስቲያን ኮይንና ነቲ ዓቢ ሽምካ ንጽውዖ ኣለና። እቲ ኣምላኽ ዝበሎ ክኸውን እዩ ብዝብል እምነት፣ "ወእግዚኣብሔር ብርሃንኪ ወፂእልኪ ተንስኢ ብርሂ" ተባሂሉ ከም ዝተጻሕፈ፣ ወእግዚኣብሔር ንብርሃን፣ ንምቅናዕ፣ ንምዕራይ፣ ንምጽጋን፣ ንምስሳን፣ ንምልማዕ ዝጸዋዕካና ህዝቢ ስለ ዝኾንና ነመስግነካ ኣለና። እንሆ በዚ ሰዓት እዚ ድማ እግዚኣብሔር ኣምላኸ ኣባይን ኣብ ኣሕዋተይን ኣብ ኣሓተይን ኣብተን እንነብረን ከተማታት ሓያል ትራንስፎርሜሽንካ ክትጅምር ንጽሊ ኣለና። ርኢናዮ ብዘይንፈልጥ ጎደና፣ ሰሚዕናዮ ብዘይንፈልጥ ኣፍ ደገ፣ ወእግዚኣብሔር ዳህሲስካና ብዘይትፈልጥ ምዕራፍ ንህይወትና ክትትንክዮ ብየሱስ ክርስቶስ ስም ንጽሊ ኣለና። ኣብቲ በረኸትን ህይወትን ዝኣዘዝካዮ መኣዲ፣ እቲ ከም ጠሊ ሄርሞን ካብ ርእሲ ክሳዕ ጽፍሪ እግሪ ዝወርድ ለስለስታ ቅብኣት ናትካ ወእግዚኣብሔር ዝተረረን ዝዓጸቐን ዘለምልመልና በኢየሱስ ክርስቶስ ስምን ስልጣን። እግዚኣብሔር ኣምላኽና ክብሪ ንህበካ ኣለና። ነታ ምድርና፣ ነታ ዕትብትና ዝተቐብረላ፣ ወእግዚኣብሔር ደቂ ተባሂልና ድማ ዝተወለድናላ ምድርና ድማ ኣብ ቅድሜኻ ነቐምጥ ኣለና። ትኾንኮኖ ዘለና ክንከውን ግበረና። ነቲ ዝሃብካና ተስፋ ክንወርሶ ርኻ ጸጋ ካብዝሓልና። ብጎይታ ብኢየሱስ ክርስቶስ ስም ነመስግነካ ኣለና። ኣሜን። ጎይታ ይባርኩም። ኮፈሉ። ኣብ ጎንኹም ንዘሎ ሰብ ግን ሰላም ከይበልኩም ከይሰዓምኩም ኮፍ ኣይትበሉ። እንቋዕ ኣብዚ ተራኸብና ኢልና ሰላም ተባሂልና እንደተሰዓምና እግዚኣብሔር ይመስገን። ዳኒ፣ ዳንኤል። እንታይ ይባረኽ። መርሓባ፣ መርሓባ፣ መርሓባ። እወ፣ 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 ጎይታ ይባረኽ፣ ጎይታ ይባረኽ። ዩቱብ፣ ዩቱብ። ተባረኽ። ተባረኸለይ። እግዚኣብሔር ይመስገን። የሱስ ጎይታ እዩ። የሱስ ጎይታ እዩ። ኣብ ሰማይ ጎይታ እዩ። ኣብ ምድሪ ጎይታ እዩ። ኣብ ትሕቲ ምድሪ ኸዓ ጎይታ እዩ። እግዚኣብሔር ይመስገን። ኣብታ ኢዱ ኢና ጽሊልና ዘለና። ብዘለኣለማዊ ቅልጽሙ ኣብ ልዕሌና ኣብ ትሕቴና ኸዓ ተሸኪሙ ሒዝና ዘሎ ጎይታ። ኩሉ ግዜ ጥርጥር የለን። Yeah. ኣምላኽ ኣብ ሰማይ ኣሎ ተተባሂሉ ምንም ዳውት የለን፣ ሕቶ የለን። የስ፣ ግና ንዓይ ተሸኪምኒ ኣሎ እንድሕር ኢልና ኣብኡ ኢና ዝያዳ ህላውነት። I got you. እተን ዘለኣለማዊ ቀላጽሙ ግን ኣብ ትሕቲ እጋርካ እዩ ተባሂሉ ተጻሒፉ። ስለዚ እግዚኣብሔር ተሸኪሙና ዘለናሉ ሰዓት ስለ ዝኾነ እግዚኣብሔር ይመስገን። ናብ ካልእ መደብና ክንከይድ ኢና። ምስቶም ብድሕሪ እዚ ተዳልዮም ዘለዉ ኣምልኾ ዝመርሑና ኣሕዋትና፣ ብድሕሪኡ ከዓ ናብ ካልእ መደባትና ክንከይድ ኢና። እግዚኣብሔር ይመስገን። ሓደ፣ ክልተ፣ ሰለስተ፣ ዕልልታ። ወስኹሉ። ከምቲ ብኽያት ዝተራእየ ኣብ ልዕሌና፣ ከምኡ ኸዓ ኣብ ልዕሌና እልልታ። ቃል እግዚኣብሔር ክዛረብ ከሎ ኣብ ድንኳናት ጻድቃን፣ ኣብ ድንኳናት ጻድቃን እንታይ ኣሎ? ክብሪ ንየሱስ ይኹን። ኢየሱስ ክርስቶስ ጎይታ እዩ። እንደገና እልልታ ይፍቀድ ንእግዚኣብሔር። ክብሪ ንኣምላኽ ይኹን። ሃሌሉያ። እስኪ ካብ ዘለናዮ ጠጠው ኢልና እግዚኣብሔር ይመስገን፣ እግዚኣብሔር ክነምልኾ ኢና። ክብሪ ንየሱስ ይኹን። ሃሌሉያ። ኢየሱስ ጎይታ እዩ። ሃሌሉያ። ስምካ ይባረኽ። ስምካ ይባረኽ። ይእውጅ ኣለኹ የሱስ እዩ ጎይታ ኣብዚ ቦታ። እእውጅ ኣለኹ የሱስ እዩ ጎይታ ኣብዛ ቦታ። ይእውጅ ኣለኹ የሱስ እዩ ጎይታ ኣብዛ ምድሪ። እውጅ ኣለኹ የሱስ እዩ ጎይታ ኣብዛ ምድሪ። ምሳይ ኮንኩም እስኪ። እእውጅ ኣለኹ የሱስ እዩ ጎይታ ኣብዛ ምድሪ። ኣብ ሎስ ኣንጀሎስ እእውጅ ኣለኹ የሱስ እዩ ጎይታ። እእውጅ ኣለኹ የሱስ እዩ ጎይታ ኣብዛ ምድሪ። እእውጅ ኣለኹ የሱስ እዩ ጎይታ። እእውጅ ኣለኹ የሱስ እዩ ጎይታ ኣብ ህይወተይ። ይእውጅ ኣለኹ የሱስ እዩ ጎይታ ኣብ ሓዳረይ። ይእውጅ ኣለኹ የሱስ እዩ ጎይታ ኣብዚ ምሸት። ይእውጅ ኣለኹ የሱስ እዩ ጎይታ ኣብዚ ምድሪ። እስኪ ኣዋጅ፣ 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 ኣዋጅ። እስኪ እዚ ምሸት እዚ ኣዋጅ እብል ኣለኹ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ሰማያት ይስማዕ፣ እዛ ምድሪ ትስማዕ፣ እዛ ሃገር ይስማዕ። ኢየሱስ በይኑ ጎይታ እዩ። ንዑ መዘምራን ናብዚ፣ መዘምራን ንዑ፣ ንዑ፣ ንዑ ናብዚ። ክንእውጅ ኢና፣ ኣብዛ ምድሪ ክንእውጅ ኢና። ዝፈርስ ነገር ኣሎ። ክንእውጅ ኢና፣ ዝስበር ነገር ኣሎ። ክንእውጅ ኢና፣ ዝወድቕ ነገር ኣሎ። ክንእውጅ ኢና፣ ኣብዛ ሃገር ዝስበር ነገር ኣሎ። ሃሌሉያ! ራባያና ሳንዶ ራባጋና ማጋላ ባጋና ማራባጋና ኤራማ ሶሮቦ ያና ማራባ ዲና ማሮባና ማጋ ማራባንዶ ሮቦ ሎቦ ሎቦ። እስኪ ንጎይትነቱ እልልታ፣ ንጎይትነቱ እልልታ እስኪ ይሰማዕ። ጣቕዒት ይሰማዕ። ጣቕዒትኩም እልልታኹም። ንኣምላኸይ ከምልኾ ኢለ ሓደ ምስ በልኩ፣ ክልተ ምስ ቁጽር፣ ቁጽር፣ ሰለስተ ምስ ኣርባዕተ ምስ ያሪኮ፣ ሓሙሽተ ምስ በልኩ፣ ሽዱሽተ ምስ በልኩ፣ ሸውዓተ፣ ያሪኮ ወዲቑ፣ ያሪኮ ወዲቑ። ሰይ! ንኣምላኸይ ከምልኾ ኢለ ሓደ ምስ በልኩ፣ ክልተ ምስ በልኩ፣ ሰለስተ ምስ፣ ኣርባዕተ፣ ኣርባዕተ ምስ በልኩ፣ ሓሙሽተ ምስ በልኩ፣ ሽዱሽተ ምስ በልኩ፣ ሸውዓተ ምስ በልኩ፣ ሸሞንተ፣ ያሪኮ ወዲቑ፣ ያሪኮ ወዲቑ፣ ያሪኮ ወዲቑ፣ ያሪኮ ወዲቑ፣ መርገም ወዲቑ፣ መርገም ወዲቑ፣ መርገም ወዲቑ፣ መርገም ወዲቑ፣ መርገም ወዲቑ፣ መርገም ተሰይሩ። ንኣምላኸይ ከምልኾ ኢለ ሓደ ኣይስማዕኒ። ሰለስተ ምስ በልኩ፣ ኣርባዕተ ምስ በልኩ፣ ሓሙሽተ ምስ በልኩ፣ ሽዱሽተ ምስ በልኩ፣ ሸውዓተ ምስ በልኩ፣ ያሪኮ ወዲቑ፣ ያሪኮ። ጣቕዒት እልልታ እስኪ። ያሪኮ ፈሪሱ፣ ያሪኮ መርገም፣ መርገም ፈሪሱ፣ መርገም ወዲቑ፣ መርገም ወዲቑ፣ መርገም ወዲቑ፣ ያሪኮ ወዲቑ፣ መርገም ወዲቑ፣ መርገም ወዲቑ፣ ያሪኮ ወዲቑ፣ ያሪኮ ወዲቑ፣ መርገም ወዲቑ፣ ያሪኮ ፈሪሱ፣ ያሪኮ ፈሪሱ፣ ያሪኮ። ኣምልኽ፣ ኣምልኽ ጥራይ ንኣምላኽካ፣ ያሪኮ ወዲቑ ይርኢኻ። ዘምር፣ ዘምር ጥራይ ንኣምላኽካ፣ ያሪኮ ተሰይሩ ይርኢኻ። ዓልል፣ ዓልል ጥራይ ንኣምላኽካ፣ ያሪኮ። ዝለል፣ ዝለል ጥራይ ንኣምላኽካ፣ ሽግርካ ወዲቑ ይርኢኻ። ዝለል፣ ዝለል ጥራይ ንኣምላኽካ፣ ያሪኮ ተሰይሩ። ዓልል፣ ዓልል ጥራይ ንኣምላኽካ፣ ሽግርካ ወዲቑ። ዓልል፣ ዓልል ጥራይ ንኣምላኽካ፣ ሽግርካ ወዲቑ። ወዲቑ ስኢኻ፣ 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 ወዲቑ፣ ወዲቑ ክትሪኦ ኢኻ፣ ተሰይሩ ሓሊፉ ክትሪኦ ኢኻ፣ ወዲቑ ክትሪኦ ኢኻ። ሃሌሉያ፣ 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 ሃሌሉያ። ኣሜን። ብሙዚቃ እልልታ። እሰይ። እሰይ። ኣምላኸይ ኢኻ እሞ እፈትወካ፣ ንጉሰይ ኢኻ እሞ እፈትወካ፣ ፍትወይ ኢኻ እሞ እፈትወካ። ክፈትወካ፣ ክብረተይ ኢኻ እሞ። ኣምላኸይ፣ ኣምላኸይ ኢኻ እሞ፣ ኣምልኸካ፣ ብትወይ ኢኻ እሞ፣ ክፈትወካ፣ ክብረተይ ኢኻ እሞ፣ ኣኽብረካ፣ ንጉሰይ ኢኻ እሞ። ስለዚ ከምዚ በሉ፣ ሃሌሉያ፣ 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 ሃሌሉያ። ኣምላኸይ፣ ኣምላኸይ ኢኻ እሞ፣ ፈትወካ፣ ንጉሰይ ኢኻ እሞ፣ ኣኽብረካ፣ ፈትወይ፣ ፈትወይ ኢኻ እሞ፣ ፈትወካ፣ ክብረተይ ኢኻ እሞ፣ ኣምላኸይ፣ ኣምላኸይ ኢኻ እሞ፣ ኣምልኸካ፣ ብትወይ ኢኻ፣ እፈትወካ፣ ንጉሰይ ኢኻ እሞ፣ ንጉሰካ፣ ክብረተይ ኢኻ እሞ፣ ኣኽብረካ፣ ኣምላኸይ ኢኻ እሞ፣ ኣምልኸካ፣ ፍትወይ ኢኻ እሞ፣ እፈትወካ፣ ንጉሰይ ኢኻ እሞ፣ ንጉሰካ፣ ክብረተይ ኢኻ እሞ። ሃሌሉያ፣ ሃሌሉያ፣ ሃሌሉያ። ሽምካ ይባረኽ። ሃሌሉያ። እልልታ ነዚ ጎይታ። እሰይ! እስኪ ሃሌሉያ፣ ኦ፣ ሃሌሉያ፣ ሃሌሉያ፣ እሰይ! ሃሌሉያ። ኤራ ባጋላ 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 ባጋላ። ሃሌሉያ። ኦ፣ ኣምላኸይ ኢኻ እሞ እፈትወካ፣ ፍትወይ ኢኻ እሞ እፈትወካ፣ ክብረተይ ኢኻ እሞ ኣኽብረካ፣ ንጉሰይ ኢኻ እሞ ንጉሰካ፣ ኣምላኸይ ኢኻ እሞ ኣምልኸካ። ጣቕዒት ይፍቀድ እዩ፣ እልልታ ይፍቀድ እዩ ኣብዚ ቦታ። እሰይ! ሃሌሉያ! እሰይ! ሃሌሉያ! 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 ጣቕዒት እልልታ ምስ ሙዚቃ እስኪ። እሰይ! ሃሌሉያ! ሃሌሉያ! እስኪ ምስ ሙዚቃ ጣቕዒትኩም እልልታኹም እግዚኣብሔር ይባረኽ። ሃሌሉያ። ኣምላኸይ ኢኻ እሞ ፈትወካ፣ ክብረተይ ኢኻ እሞ ኣኽብረካ፣ ንጉሰይ ኢኻ እሞ ኣንግሰካ፣ ክብረተይ ኢኻ እሞ ኣኽብረካ፣ ኣምላኸይ ኢኻ እሞ ኣምልኸካ፣ ፍትወይ ኢኻ እሞ እፈትወካ፣ ንጉሰይ ኢኻ እሞ ኣንግሰካ፣ ክብረተይ ኢኻ እሞ። ሃሌሉያ፣ ሃሌሉያ፣ ሸክራ ባላ ባጋና ማጋራ ባጋላ ባጋንዶ። ኦ። ሃሌሉያ። እስከ ኣእዳው ይለዓል እሞ። ኣእዳው ይለዓል እስኪ። ኣእዳው ይለዓል፣ ሃሌሉያ። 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 ይኣምነካየ ንኹሉ ግዜ፣ ኣምነካየ ንዘለኣለም፣ ኣምነካየ ንኹሉ ግዜ፣ ኣምነካየ ንዘለኣለም፣ ኣምነካየ ንኹሉ ግዜ፣ ኣምነካየ ንዘለኣለም። ትማሊ ስጊርካኒ ከመይ ግዳ ሎሚ ኣብሊጸ ዘይኣምን ኣታ ኩሉ ከኣሊ። ኣፍ ኣንበሳን ድብን ዓጺኻ ርኢኻኒ፣ ጽባሕ እንታይ ከይከውን እስኻ ኣለኻኒ። ይኣምነካየ። ትማሊ ስጊርካኒ ከመይ ግዳ ሎሚ ኣብሊጸ ዘይኣምነካ ኣታ ኩሉ ከኣሊ። ኣፍ ኣንበሳን ድብን ዓጺኻ ርኢኻኒ፣ ጽባሕ እንታይ ከይከውን። ዘለኣለም ኣምነካየ ንኹሉ ግዜ፣ ኣምነካየ ንዘለኣለም። ትማሊ ሰጊርካኒ ከመይ ግዳ ሎሚ ኣብሊጸ ዘይኣምነካ ኣታ ኩሉ ከኣሊ። ኣፍ ኣንበሳን ድብን ዓጺኻ ርኢኻኒ፣ ጽባሕ እንታይ ከይከውን፣ እስኻ። ኣታ ዝኣምን ሰብ ኣሎ ድዩ? ዝኣምን ሰብ፣ ዝኣምን ሰብ፣ ዝኣምን። ስምዑኒ፣ ስምዑኒ። ትማሊ ኣስጊርካኒ፣ ከመይ ግዳ ኣብሊጸ ዘይኣምነካ። ኣፍ ኣንበሳን ድብን ዓጺኻ ርኢኻኒ፣ ጽባሕ እንታይ ከይከውን እስኻ። ኣምልካየ ንኹሉ ግዜ። ሸብሸብ እስኪ፣ ይሸብሸብ፣ ይሸብሸብ፣ ይሸብሸብ። ትሕተት። ኣምልካየ ንኹሉ ግዜ። ይሸብሸብ። ኣምልካየ። ሽብሸባ ይፍቀድ እዩ። ኣምልካየ ንኹሉ ግዜ። ኣምልካየ። ኧረ ይኣምነካየ። ኣምልካየ። ኣምልካየን ይሸብሸብ ነዚ ጎይታ እዚ። ትእመን ኢኻ ንኹሉ ግዜ፣ ትእመን ኢኻ ንዘለኣለም፣ ትእመን ኢኻ ንኹሉ ግዜ፣ ትእመን ኢኻ። ስለዚ፣ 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 ስለዚ ኣምልካይ፣ ኣምልካይ፣ የኣምልካይ፣ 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 ኣምልካይ። ኣምላኸይ ኢኻ ተመሊሱ ኸይትንስእ፣ ኣምላኸይ ኢኻ ሕቖ ጸላተይ ሰርካ፣ ኣምላኸይ ኢኻ ዕድል ከሊእካዮ፣ ኣምላኸይ ኢኻ፣ ኣምላኸይ ኢኻ ዓዲኻዮ መንገዱ፣ ኣምላኸይ ኢኻ፣ ኣምላኸይ ኢኻ ንቓልካ ተጊእካሉ፣ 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 ንስኻ ኢኻ ኣብ ጸልማት ይብራህ ኢልካ፣ ንስኻ ኢኻ ነቲ ለይቲ ዘውጋሕካ፣ ንስኻ ከሰስተይ ምላሽ ሂብካ፣ ንስኻ ኢኻ ሞጊትካ ዝረታዕካ። ብጽድቂ በይንካለይ፣ ደበኽ ዝበልካ ስለይ፣ ምኽርቶም ተጻረርተይ፣ ዕሽነት ለዊጥካለይ፣ ዕሽነት፣ ኣበሎ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ። ንስኻ ኢኻ ኣብ ጸልማት ይብራህ ኢልካ፣ ንስኻ ነቲ ለይቲ ዘውጋሕካ፣ ከሰስተይ ምላሽ ሂብካ፣ ሞጊትካ ዝረታዕካ፣ ብጽድቂ በይንካለይ፣ ደበኽ ዝበልካ ስለይ፣ ምኽርቶም ተጻብተይ፣ ሽነት። ዕሽነት ለዊጥካለይ፣ ዕሽነት ለዊጥካለይ። ሻፓራ ባጋላማዲያ። ሃሌሉያ፣ ሃሌሉያ። ኦ፣ ሽምካ ይባረክ። ኦ፣ ሽምካ ይባረክ። ሽምካ ይባረክ። ታሪክ ከም ዘይኮነ ይርእዮ። ራፓዲና ሳፖረ ጂና ማግላዲያ። ሼፓራ ላባጋና ማግሮ በግላባዲያ። ከም ናይ ትማሊ፣ ከም ናይ ትማሊ ታሪኽ ምስራሕ ልማድካ እዩ ሎሚ። ከም ናይ ትማሊ፣ ከም ናይ ትማሊ መርገም ምስባር ልማድካ እዩ ሎሚ። ሎሚ ሓደ ሰብ መርገም ክስበር እዩ። ሎሚ ሓደ ሰብ እግዚኣብሔር ክበጽሖ እዩ። ሎሚ ሓደ ሰብ እግዚኣብሔር፣ ሃሌሉያ፣ ሓደ ሰብ እግዚኣብሔር ሎሚ፣ እግዚኣብሔር ሎሚ ሓደ ሰብ ክበጽሖ እዩ። ማሳላ ባጋድያ። ከም ናይ ትማሊ፣ ዘምሮ፣ ዘምሮ። ከም ናይ ትማሊ መርገም ምስባር ልማድካ እዩ። ከም ናይ ትማሊ፣ ከም ናይ ትማሊ መርገም ምስባር ልማድካ እዩ ሎሚ። የስ! በኢየሱስ ክርስቶስ። ራታላ ባጋና። ኣርዑት ምስባር ልማድካ እዩ ሎሚ። ዘምሮ፣ ዘምሮ፣ ዘምሮ። ሃሌሉያ። ኢየሱስ ክርስቶስ። ኢየሱስ ክርስቶስ። ኢየሱስ ክርስቶስ። ተኣምር ምግባር ልማድካ እዩ ሎሚ። ከም ናይ ትማሊ፣ ከም ናይ ትማሊ ተኣምር ምግባር ልማድካ እዩ ሎሚ። ንስኻ ኢኻ፣ ንስኻ ንስኻ ኢኻ። ዕድል ከሊእካዮ። ተመሊሱ ከይትንስእ ኣርዑት ጸራተይ ሴርካ ሰይፉ በቲልካዮ። ዕድል ከሊእካዮ። ሃሌሉያ፣ ሃሌሉያ። ኢየሱስ፣ ሃሌሉያ። ሎሚ ምሸት እግዚኣብሔር ኣብ ማእኸልና ኣሎ። እስከ ኣሜን። ኢየሱስ ተኣምር ክገብር እዩ። እዚ ጎይታ እዚ ህያው እዩ። ከም ናይ ትማሊ ተኣምር ክገብር እዩ። ሃሌሉያ። ኢየሱስ፣ ኢየሱስ። ማስካላባዲያ። ሃሌሉያ። እስኪ ብልሳናትኩም ጸልዩ፣ ጸልዩ ብልሳናትኩም። እግዚኣብሔር ኣብ ማእኸልና ኣሎ። ናይ ጎይታ መንፈስ ኣብ ማእኸልና ኣሎ። ሃሌሉያ። ተኣምር ዝገብር ጎይታ ኣብ ማእኸልና ኣሎ። ማራባጋዳ ማግራባዲያ። ሬፓሶ ለበገለበለበለበዲያ። እስኪ ኢየሱስ በሉ። እስኪ ኢየሱስ፣ ኢየሱስ፣ ኢየሱስ። ኦ። ርግለበለበገነ ማግረበግለበለበለበለበለበስ። ከም ናይ ትማሊ ተኣምር ምግባር እግዚኣብሔር ሎሚ እውን ልማዱ እዩ። እግዚኣብሔር ሎሚ እውን ተኣምር ክሰርሕ እዩ። እግዚኣብሔር ሎሚ ንሓንቲ ነፍሲ ጠበቕ ክብለላ እዩ። እግዚኣብሔር ንሓንቲ ነፍሲ ክመጻላ እዩ። እዚ ምሸት እዚ እግዚኣብሔር ኣብ ማእኸልና ኣሎ። ሃሌሉያ። እስኪ ነቲ ኣብ ጥቓኹም ዘሎ ሰብ ሓድሽ ነገር ተጸበ በልዎ። ሓድሽ ነገር ተጸበ በልዎ። ሓድሽ ነገር፣ ሓድሽ ነገር ካብ እግዚኣብሔር። ራሲክ ላቫና ማንቱላ ባግናባዲያ። ሃሌሉያ፣ ሃሌሉያ። ኢየሱስ፣ መርገም ዝሰብር ጎይታ ኣብ ማእኸልና ኣሎ። መርገም ዝሰብር ጎይታ ኣብ ማእኸልና ኣሎ። ጸልማት ዝገፍፍ ጎይታ ኣብ ማእኸልና ኣሎ። ተኣምር ዝገብር ጎይታ ኣብ ማእኸልና ኣሎ። ሃሌሉያ። ኢየሱስ። ሃሌሉያ። የስ። ሸፓራ ባጋና ማጋራ ባጋንዶ። ማሲለ በረ በገለ በገደ በገደ በገድያ። ኦ። ነገራት ኩሉ ናብቲ ናቱ ዓላማ እንታይ ዝገብሮ? ዝወስዶ። እግዚኣብሔር ይመስገን። ኣሜን። እስከ ኣነ ብዕላማ ኣምላኽ እየ ዘለኹ በሎ ሕጂ። ክብሪ ንኣምላኽ ይኹን። ኣሜን። ኩላትና ኣይንፋለጥን ኢና። ኩላትና ካብ ፋሕ ዝበለ ከተማታት ኢና መፂና። ሓንቲ ዕላማ ግን ኣኪባትና። ናይ መን ዕላማ? ናይ መን ዕላማ? ናይ ኢየሱስ፣ ናይ መንግስቲ ኣምላኽ፣ ናይ እግዚኣብሔር። ኣታ ኣሜን እባ። ሓንቲ ራእይ፣ ሓንቲ ዕላማ፣ ሓንቲ መንግስቲ፣ ሓንቲ እምነት፣ ሓደ ጎይታ። በቃ ክብሪ ንየሱስ ይኹን። ካልእ የለን። ባይ ዘ ወይ እንታይ ኢና ንጨኑ ዘለና ሕጂ? ሕብረት፣ ሕውነት፣ ሓድነት። ጨናና ንሱ እዩ ዘሎ። ኣሜን። እንታይ እዩ ጨናኻ በሎ እስኪ ጥቓኹም ዘሎ ሰብ። እንታይ ኢኻ ትጨኑ ዘለኻ በልዋ። ሕብረት፣ ሕብረት ይጭኖ ዘሎ እግዚኣብሔር ይመስገን። ሓድነት በቃ ክብሪ ንኣምላኽ ይኹን። ኣሜን። ኣምላኽ ከዓ ብኣና ገይሩ ነዛ ምድሪ ንምድርናን ክበጽሓ እዩ። ኣሜን። ትኣምኑ ዲኹም? ኣነ ጥራይ ድየ ዋላ ተሰማሚዕኹም ኢኹም ምሳይ? እግዚኣብሔር ኣምላኽና ዝተባረኸ ይኹን። ሰላም ኢለኩም ኣለኹ። ከምዚ ሓደ ሓደ ግዜ ይቕድመኒ እዩ ነገራት፣ ግን እቲ ቅድም ንድሕሪት ይገብሮ እየ። እግዚኣብሔር ይመስገን። ግን ትርድኡለይ ኢኹም። እግዚኣብሔር ይባረኽ። ኣሜን። ዳዊት እየ ዝበሃል። ብቕድሚት የብላን ብድሕሪት ከዓ የብላን። ንሳ እያ በቃ ኮይንዋ እያ። ክብሪ ንኣምላኽ ይኹን። ኣሜን። ኩልኻትኩም ሰላም ኢለኩም ኣለኹ። እግዚኣብሔር ይመስገን። ብኦንላይን ትከታተሉና ዘለኹም ሰላም በሎም ተባሂለ ኣለኹ። ኩልኻትኩም ብሚድያ ትከታተሉና ዘለኹም ኣሕዋትና ብጎይታ ብየሱስ ክርስቶስ ስም ኣብ ዘለኹም ቦታ ናይ እግዚኣብሔር ሰላም ይግዛእኹም። ኣብዚ ቦታ ዘሎ መንፈስ ከዓ ይርከብኩም። እግዚኣብሔር ይመስገን። ክብሪ ንኣምላኽ ይኹን። ንኩልኻትኩም ሰላም ኢለ ኣለኹ። ፓስተር ዳዊት ምስ በዓልቲ ቤትካ ሰላም። ኩልኻትኩም ንነዊሕ እዋን ዘይረኣናኩም ኣሕዋትና እግዚኣብሔር ይመስገን ሰላም ኢልና ኣለና። ኣምላኽና እሙን ኣምላኽ እዩ። እዚ ቅንያት እዚ ከዓ ናይ በረኸት ቅንያት ክገብረልና እዩ። ናይ ፍረ ቅንያት፣ ናይ ሓድነት ቅንያት፣ ናይ ሕውነት ቅንያት፣ ንጥሕሰሉ ቅንያት። እግዚኣብሔር ይመስገን። ኣሜን። ክብሪ ንኣምላኽ ይኹን። ፓስተር ግርማ እግዚኣብሔር ይመስገን። ነዊሕ እዋን ዘይረኣኽዎ መንፈሳዊ ኣቦ እዩ። ሕጂ ኣብ ቅድሚኡ ኮይነ ከገልግል ከለኹ ደስ ይብለኒ። ኣብዚ ዓዲ ካብ ዝመጽእ ብሓንሳእ ኢና ኣብቲ ኣገልግሎት ነገልግል። ኣዝዩ ጽቡቅ ግዜ፣ ጽቡቅ ዝኾነ ስራሕ ንሰርሕ ኣለና ኢልና ንኣምን። ንሕና ንስኻትኩም ትብሉ፣ ንሕና ግና ከምኡ ንብል። ከምኡ ድዩ? ምስክር ኣለኹምና ዲኹም? ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ብቐጥታ ናብ ቃል እግዚኣብሔር ክንሓልፍ ኢና። እግዚኣብሔር ይመስገን። ክብሪ ንጎይታ ይኹን። ከም እግዚኣብሔር ዝበለ ማንም የለን። እግዚኣብሔር ይባረኽ። ሎሚ ተዋሂብና ዘሎ ኣርእስቲ፣ እግዚኣብሔር ይመስገን፣ ንእሽተይ ቃል ኣምላኽ ተማሂርና ድሕሪኡ ናብ ጸሎት ክንኣቱ ኢና። እግዚኣብሔር ይመስገን። ክንጽሊ ኢና። ብዛዕባ ሕሙማት ክንጽሊ ኢና። ብዛዕባ ካልእ ነገር ክንጽሊ ኢና። እግዚኣብሔር ከ እንታይ ክገብር እዩ? ተኣምር ክገብር እዩ። ወይ ኣሜን እባ። እንድሕር ዘይኣሚንኩም ከም ዘይኣመንኩም ክትወፁ ኢኹም። እንተ ኣሚንኩም ግና ከውደልኩም እዩ። መጽሓፍ ቅዱስ ንዝኣምን ዘበለ፣ እቶም ብኣይ ዝኣመኑ ኢሉ ናይ እግዚኣብሔር ቃል፣ እዚ ተኣምራት እዚ ክስዕቦም እዩ። ብስመይ ኣጋንንቲ ከውፅኡ እዮም፣ ብሓድሽ ልሳን ክዛረቡ እዮም፣ ኣእዳዎም ኣብ ሕሙማት ከንብሩ እዮም፣ ንሳቶም ከዓ እንታይ ክኾኑ እዮም? በቃ። ሕማም እንተሎ ሎሚ ከዓ ንሰጎ ኢና። ኣሜን። ብምንታይ ኢና ንሰጎ? ብሽም የሱስ። ማእሰርቲ እንተሎ ከዓ ክንሰጎ ኢና። ብምንታይ? ብሽም የሱስ። ኣሜን፣ ኣሜን። ኣምላኽና ስሙ ካብ ስም ኩሉ ዝለዓለ ስም ዘለዎ ኣምላኽ እዩ። ኣሜን። ኣብ ሰማይ፣ ኣብ ምድሪ፣ ኣብ ትሕቲ ምድሪ ሓደ ኣፍልጦ ዝተዋህቦ ስም ናይ መን ስም እዩ? ናይ የሱስ ክርስቶስ ስም እዩ። ኣብዚ ስም እዚ ምልኣት ኣሎ፣ መለኮት ኣሎ፣ ሓይሊ ኣሎ። ኣብዚ ስም እዚ ተኣምራታዊ ዝኾነ ናይ እግዚኣብሔር ኣሰራርሓ ኣሎ። ክብሪ ንየሱስ ይኹን። ሃሌሉያ። ስለዚ ከዳልወኩም እየ ሎም ምሸት። ቅድሚ ናብ ቃል ኣምላኽ ምኻደይ እቲ እምነትኩም ዝሓፍ ከብሎ ደልየ ኣለኹ። እግዚኣብሔር ይባረኽ። እግዚኣብሔር ሲ ታሪኽ ኣምላኽ ኣይኮነን፣ ህያው ኣምላኽ እዩ ተብለካ ኣለኹ ኣነ። ንሕና ናይ ታሪኽ መማህራን ኣይኮናን። ታሪኽ ክንምህረኩም ኣይመጻናን። ህያው ዝኾነ ጎይታ፣ ሎሚ ኸዓ ዝሰርሕ ጎይታ፣ ሎሚ ኸዓ ቀንበር ዝሰብር፣ ሎሚ ኸዓ ኣርዑት ዝሰብር፣ ሎሚ ኸዓ ኣጋንንቲ ዘውፅእ። ክብሪ ንኣምላኽ ይኹን። ስለዚ ብእምነት ክንከውን ኢና። ንጽበዮ ጎይታ ኸዓ ኣብ ማእኸልና ተኣምራት ክገብር እዩ። ትንቢት ኢሳያስ ምዕራፍ 60፣ ትንቢት ኢሳያስ ምዕራፍ 60 ኣብቲ ናይ ብሉይ ኪዳን መጽሓፍ ቅዱስና ኣብ 739 እዩ ዘሎ። ትንቢት ኢሳያስ ምዕራፍ 60 ኣብቲ ብሉይ ኪዳን መጽሓፍ ቅዱስ 739 ከምዚ ዝብል፣ ብርሃንኪ መጺኡ፣ ክብሪ እግዚኣብሔር ከዓ ወፂልኪ እሞ፣ ተንስኢ፣ እንታይ ግበሪ? ብርሂ። ተንስኢ፣ እንታይ ግበሪ? ብርሂ። እንታይ መፂልኪ እዩ? ተዛረቡ ባኒ። ብርሃን መፂልኪ እዩ። ክብሪ እግዚኣብሔር ከዓ ወፂልኪ እሞ፣ ተንስኢ፣ እንታይ ግበሪ? ብርሂ። ተንስእኪ ብርሂ። እዚ ምዕራፍ እዚ ንዓና ከም ትንቢት ጌርና ተቐቢልናዮ ኣለና። እግዚኣብሔር ይመስገን። ክብሪ ንኣምላኽ ይኹን። ትንቢታዊ ቃል እዩ። ብርሃን መፂ ኣሎ፣ ክብሪ እግዚኣብሔር ከዓ ወፂልኪ ኣሎ። ካባኺ ግና ክልተ ነገር ይድለ ኣሎ ኢሉ። ሓደ ምትንሳእ። እስኪ ምትንሳእ በሉ። እስኪ ነቲ ኣብ ጥቓኹም ዘሎ ትንክፍ ኣብሎ እሞ ተስእ በልዎ እስኪ። እቲ ክብሪ ተዳልዩ ኣሎ፣ እቲ ብርሃን መፂ ኣሎ። ግና እንታይ የድሊ ኣሎ? ኣታ ምትሳእ በለይ። ምትሳእ ይድለ ኣሎ። እታ ቀዳመይቲ እግዚኣብሔር ካባና ዘልያ ዘሎ ምትንሳእ፣ ክንትስእ። ካብ እንታይ ኢና ክንትስእ? ካብቲ ወዲቕናዮ ዘለና። ካበይ ከም ዝወደቅካ ዘክር እሞ፣ እንታይ ግበር ኢልዎ? ሕጂ ወዲቕና ኢና ዘለና። እቲ ክብሪ ተዳልዩ እዩ። እቲ ጸጋ ተዳልዩ እዩ። እቲ ብርሃን ኩሉ ሻዕ ድልው እዩ። ክርስቶስ ኩሉ ግዜ ድልው እዩ። ሎሚ ግና ኣነ ንስኻትኩምን እንታይ ክንገብር ድሌና ኣሎ? ክንትስእ። እስኪ ክንትስእ በሉ። ተንስኢ ኢልዎ። ተንስኢ። ካብ ዘይምሕባር ክንትስእ፣ ካብ ውድቀት ክንትስእ፣ ካብ ምፍልላይ ክንትስእ፣ ናተይ ናትካ ካብ ምባል ክንትስእ፣ ናበይ ክንመጽእ? ናብ ሕብረት፣ ናብ ሓድነት። ቤተ ክርስቲያን ናይ ሓድነት ደንበ እያ። ኣሜን እባ። ምፍልላይ በሉ፣ ካብ ሰይጣን እዩ በሉ። ስለዚ ሓደ ክንትስኣሉ ዝግባኣና ካበይ እዩ? ካብ ናይ ጽልኢ ቦታ፣ ካብ ናይ ቅርሕንቲ ቦታ፣ ካብ ናይ ምፍልላይ ቦታ፣ ካብዚ እንታይ ክንገብር ይግባኣና? ክንትስእ ይግባኣና። ኣድራሻ ክንቅይር ይግባኣና። እስኪ ነቲ ኣብ ጥቓኹም ሎሚ ኣድራሻ ቅይር እየ በልዎ። ኣታ በልዎ እንደ ደሓናቸኹም። ካብ ምድቃስ ናብ ምትሳእ ኣድራሻ ቅይር እየ በሉ። እንታይ ግበር ኢልዋ? ተንስኢ፣ ተንስኢ። ካብቲ ደቂስክዮ ዘለኺ፣ ካብቲ ንዘመናት እዚ ቦታ እዩ ኢልኪ ሒዝክዮ ዘለኺ ቦታ እንታይ ግበሪ? ተንስኢ። ክብሪ ንኣምላኽ ይኹን። እቲ ብርሃን እንታይ ኮይኑ እዩ? በሪሁ እዩ፣ መፂኡ እዩ። እቲ ክብሪ ኸ እንታይ ኮይኑ እዩ? ተዳልዩ እዩ። ኣበይ ደኣ ኢና እሞ ጠፊእና ዘለና? ኣይተሳእናን። ብዙሕ ግዜ እንታይ እዩ ሽግርና? ነገራት ናብ ፓስተራት ኢና ነላግበሎም። ፓስተራት ኣይተስኡን፣ ኣገልገልቲ ኣይተስኡን፣ ሽማግለታት ኣይተስኡ። ኖ፣ ኖ፣ እስኻ ከይተሳእኻ፣ እስኻ ከይተሳእኻ፣ እስካ ኣነ ተሳእኹ በሉ። ምሳይ ኣለኹም ቅዱሳን ኣሕዋተይ? እንታይ ኢሉ ሕጂ? ተንስኢ። እግዚኣብሔር ክሓተና ከሎ ብዛዕባ እታ ዝነበርናያ ቤተክርስትያን ዘይኮነስ ብዛዕባ እቲ ብግልና ኣብ ቅድሚ ጎይታ ዝገበርናዮ ኢና እንታይ ንገብር? ጸብጻብ። ወይ ምሳይ ኣለኹም ዲኹም? ናይ ግልኻ ጸብጻብ እግዚኣብሔር ጽበየካ ሕጂ። ኣሜን። ፓስተር ሓወይ እንተ ደኣ ተሲኡ፣ እዛ ሓፍተይ ከዓ እንተ ደኣ ተሲኣ፣ እዛ ሓፍተይ ከዓ እንድሕር ተሲኣ፣ ተሓባቢርካ እንታይ ይኸውን ሽዑ? ይመውቕ። ተንሲእኪ ብርሂ። ተንሲእኪ ብርሂ። ክርስቶስ እቲ መለኮታዊ ክብሩ ንዓና እንታይ ገይሩልና እዩ? ኩሉ እንታይ ገይሩልና እዩ? ሂቡና እዩ። ቆሎሴ ክዛረብ ከሎ ኣብኡ ብዘሎ ምልኣት መለኮት ብስጋ ሓዲርዎ እዩ ኢሉ። ንሱ ከዓ ርእሲ ኩሉ ሕልቅነትን ስልጣናትን እዩ ምስ በለ፣ እስኻትኩም ከዓ ብእኡ ተመሊእኩም ኣለኹም። ወይ ኣሜን እባ። ተመሊእካ ኣለኻ ብክርስቶስ ክብለካ ዘለኹ። ክርስቶስ ኣባኻ ኣሎ። እቲ ክብሪ ኣባኻ ኣሎ። እቲ ህይወት ኣባኻ ኣሎ። እቲ መለኮታዊ ናይ እግዚኣብሔር ስራሕ ኣብ ውሽጥኻ ኣሎ። ተሲኻ ብራህ። ናይ ጸልማት ጸላእ መን እዩ? ብርሃን እዩ። ኣብ ገዛኹም ጸልማት ምስ ጸንሐ ከይድኩም ነታ ስዊች ውልዕ ምስ ኣበልኩማ፣ እዚ ዝነበረ ጸልማት ኣበይ ይኸይድ? ብርሃን ናይ ጸልማት እንታይ እዩ? ጸላይ እዩ። ኣሜን እባ። እቲ ብርሃን ካብ መን እዩ ዘሎ? ኣባና እዩ ዘሎ። እስኻትኩም እንታይ ኢኹም ኢልና? ብርሃን ዓለም ኢኹም። ክብሪ ንኣምላኽ ይኹን። እስከ ኣነ ብርሃን ዓለም እየ በሉ። ክንበርህ እንተኾይንና መጀመርያ እንታይ ክንገብር ኣለና? ክንትስእ ኣለና። ክንትስእ ኣለና። ካብ ደቂስናዮ ዘለና፣ ካብቲ ወዲቕናዮ ዘለና፣ ካብቲ ሒዙና ዘሎ፣ ካብቲ ኣሲሩና ዘሎ እንታይ ክንገብር ይግባኣና እዩ? እግዚኣብሔር ኣምላኽ ዝተባረኸ ይኹን። ትንሳኤ፣ እቲ ናይ ትንሳኤ መንፈስ ኣባኻትኩም ሓዲሩ እንተሎሲ ኢሉ፣ እግዚኣብሔር ይመስገን። ናይ ትንሳኤ መንፈስ ኣለና። ኣምላኽና ስሙ ይባረኽ። ክንትስእ ኣሕዋተይ፣ ብዙሕ ዕዮ፣ ብዙሕ ኣገልግሎት፣ ብዙሕ ብጸበባ ብተግዳሮት ዝሓልፍ ዘሎ ህዝቢ እዩ ዘለና። ብዙሕ መከራን ብዙሕ ማእሰርትን ብዙሕ ማዕበላትን ዝሓልፍ ዘሎ ህዝቢ እዩ ዘለና። ንዓይን ንዓኻትኩምን ይጽበየና ዘሎ። ክንትስእ ኣለና። ተሲና ክንበርህ ኣለና። ኣብ ስራሕና ክንበርህ፣ ኣብ ሓዳርና፣ ኣብ ኣገልግሎትና፣ ኣብ ቤትና፣ ኣብ ስራሕና፣ ኣብ ኩሉ እንታይ ክንከውን? ክንበርህ። ወንጌል ዮሃንስ ቀዳማይ ምዕራፍ ከምዚ ኢሉ፣ ወንጌል ዮሃንስ ቀዳማይ ምዕራፍ ጥቕሲ 6፣ ዮሃንስ ስሙ ሰብኣይ ካብ ኣምላኽ ተላኢኹ ተንስአ። ኩሎም ብኡ ናብ ኣምላኽ ምእንቲ ክበጽሑ ብዛዕባ ብርሃን ክምስክር ንሱ ንምስክር መጸ። ብዛዕባ ብርሃን ደኣ ክምስክር መጸ እምበር ንሱስ ብርሃን፣ ጥቕሲ 9፣ እቲ ነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ። ኣብ ህይወትና ዘሎ ብርሃን ነቲ ኣብ ከባቢና ዘሎ ጸልማት እንታይ ክገብር ዝኽእል ብርሃን እዩ? ከጥፍእ ዝኽእል ብርሃን እዩ። ኣሕዋተይ፣ እቲ ምሳና ዘሎ ጎይታ፣ እቲ ምሳና ዘሎ ታቦት ኣምላኽስ ደንበር ዶ ተረዲእና ኣሎ እዩ? ምሳና ኣለኹም ዶ? እቲ ምሳና ዘሎ ብርሃን ንብዘሎ ጸልማት እንታይ ዘገብር እዩ? ዘብርህ እዩ። ክብሪ ንኣምላኽ ይኹን። ሃይማኖት ከዕብየና ከሎ ኣይትኽእልን ኢኻ፣ ልዕለኻ ሰባት ኣለዉ፣ ልዕለኻ ከምዚ ኢሉ እንዳበለ የዕብየና። ሕጂ እቲ ናይ ሃይማኖት ሽግር ገና ኣብ ኣተሓሳስባና ኣሎ። ጸሊና ከም ዘይስማዕ ኮይኑ ይስምዓና። ፓስተር ዳዊት ጥራሕ ተጸሊለየ ስማዕ ኢልና ንሓስብ። እቲ ብርሃን ግን ኣበይ ዘሎ? እስኪ ምሳይ ኣሎ በሉ። ናይ ጸጋ ፍልልይ ክህሉ ይኽእል እዩ። ግን እቲ ኣባና ዘሎ ጎይታ ግና እንታይ እዩ? ሙሉእ ብርሃን እዩ። ጸሊኻ ከተስምዕ ትኽእል ኢኻ። ኣታ ኣሜን በሉ። ጸሊኻ ክተስልጥ ትኽእል ኢኻ። ጸሊኻ ክተፍርስ ትኽእል ኢኻ። ኣብ መጽሓፍ ቅዱስ ዝገርመኒ ሰብ ኣሎ። ኩሉ ሻዕ ነግረኩም እየ፣ ምሽ? ዳዊት ዝበሃል ሰብ ብጣዕሚ ዝገርም ሰብ እዩ። ዳዊት እቲ ምስኡ ዘሎ ብርሃን፣ እቲ ምስኡ ዘሎ ጎይታ፣ እቲ ናይ ትንሳኤ ጎይታ፣ እቲ ምስኡ ዘሎ ኣምላኽ መን ምዃኑ ዝፈልጥ ሰብ እዩ ዳዊት። ሓደ እዋን ጎልያድ ዝበሃል ሰብኣይ ነታ ሃገር ከነዓባ ምስ ጀመረ፣ እወ፣ ነታ ሃገር ድማ ክጻረፍ ምስ ጀመረ፣ ካብዚ ኩሉ ሰብ፣ ካብ ንጉስ ጀሚርካ፣ ሓለቓ ሰራዊት በሉ፣ መራሕቲ በሉ፣ ጀነራላት በሉ፣ ኮሎኔላት በሉ፣ ኩላቶም እቲ ኣምላኽ እስራኤል ምስኦም ከም ዘሎ ዘንጊዖም፣ 40 መዓልትን 40 ለይትን መርገም እናተቐበሉ ንገዝኦም ይኸዱ። ንግሆ ይጽረፉ፣ ይኸዱ። ምሸት ይመጹ፣ ይጽረፉ፣ ይኸዱ። ሰብ ናይ እስራኤል ኣምላኽ ምሳና እዩ ዝብል ሰብ ተሳኢኑ። እስኪ እቲ ናይ እስራኤል ኣምላኽ ምሳይ እዩ ዘሎ በሉ። ኣሜን፣ ኣሜን። ሎሚ ምሸት ኣድራሻ ክትቅይር ኢኻ። ሎሚ ምሸት ዚፕ ኮድካ ቀይርካ ኢኻ ትኸይድ። ኣታ ኣሜን በል ኣጆኻ። ክትቅይር ኢኻ ብለካ ኣለኹ ኣነ። ሰፈር ክትቅይር ኢኻ። ናብ ናይ ትንሳኤ ቦታ ክትኣቱ ኢኻ። ምስቶም ተንሲኦም ዘለዉ ክትቀላቐል ኢኻ። ዳዊት መጺኡ። ዳዊት መጺኡ በሉ። እንታይ ደኣ ኮንኩም ተብሎስ፣ ተጸሪፎም ከዱ። ሓለቓ ሰራዊት በሉ፣ ንጉስ በሉ፣ ጓል ንጉስ በሉ፣ ኩላ ሰብ ተጸሪፋ ትኸይድ፣ ተረጊማ ትኸይድ። ቧእ፣ ኣቱም ሰባት ኢሉ በቃ። እዚ ምሳና ዘሎ ናይ ትንሳኤ ጎይታሲ፣ እዚ ምሳና ዘሎ ብርሃንሲ፣ እዚ ምሳና ዘሎ ናይ ኪዳን ኣምላኽሲ፣ ከመይ ገይሩ እዩ እዚ ኪዳን ዘይብሉ ሰብ ንህዝቢ ኣምላኽ እንታይ ዝገብር? ዘባጩ ዝጸርፍ ዘሎ። ኣታ እቲ ምሳኻ ዘሎ ብርሃን፣ እቲ ምሳኻ ዘሎ ኪዳን፣ እቲ ምሳኻ ዘሎ ጎይታ። ወይ ኣሜን እባ። ክብሪ ንየሱስ ይኹን። እግዚኣብሔር ከም ዳዊት ዝበሉ ጀጋኑ ካብዚ ትውልዲ እዚ እግዚኣብሔር ከልዕል እዩ። ከም ዳዊት ዝበሉ ጀጋኑ ኣምላኾም ዝፈልጡ፣ ኣምላኾም ዝርድኦም። ኣሜን። ቤተክርስትያን ምምኻድ ኣይኮነን ኣሕዋት፣ ቁም ነገር፣ ቁም ነገር ኣምላኽካ ምፍላጥ እዩ። እቲ ኣምላኹ ዝፈልጥ ህዝቢ ክብርትዕን እሞ እቲ ብርሃን ተዳልዩ ኣሎ፣ እቲ ክብሪ ኸዓ ኣሎ። ስለዚ ንስኻ ግና እንታይ ግበር እዩ ዘሎ? ተንስእ። ኣብ ቅድመና መርገም ኣሎ። ንዘበናት ኣይትሓልፉን ኢኹም ዝበለና፣ ትውልድና ዝኸልከለ፣ ህዝብና ዝኸልከለ መርገም ኣሎ። ነዚ መርገም እዚ ኣሕዋተይ፣ ተንሲና እቲ ኣምላኽ ኣብ ውሽጥና ብዘሎ ሓይሊ ተንሲእና ክንሰብሮ ንኽእል ኢና። እስኪ ክእል እየ በሉ። ተንስኢ ብርሂ። ኩላ ሰብ ደቂሳ፣ ኩላ ሰብ ደቂሳ፣ ኩላ ሰብ ተተረጊማ ትኸይድ። ሓደ ዝተስአ ሰብ ተረኺቡ። ዳዊት፣ እግዚኣብሔር ይመስገን። ሓደ ዝተስአ ሰብ፣ ሓደ ኣምላኹ ዝፈልጥ ሰብ፣ ሓደ ኣምላኹ ዝርድኦ ሰብ፣ ሓደ እቲ ኣብ ውሽጡ ዘሎ ብርሃን ዝርድኦ ሰብ። ኣንተ በይ ሓፍትና ክትጸልየና ከሎ ለውጢ ብሓደ ሰብ እዩ ዝመጽእ። ኣሜን። ለውጢ መን ዝመጽእ? ብሓደ ሰብ። ብኣኻ ክመጽእ ይኽእል እዩ። ንየማንካ ጸገምካ ኣይትጸበ። እስኪ ኣይንጠማመት በሎ እቲ ጥቓኻ ዘሎ ሰብ። እንደገና በሎ እስኪ ኣይንጠማመት። ነናትና ንግበር። ኣሜን። ሃሌሉያ። ኣሜን፣ ኣሜን። ብራዘር፣ ምጥማት ኣየድልየካን እዩ። ንኽሊልካ ኢኻ ትዓዪ። ነቲ ናትካ ጽዋዕ ኢኻ ትዓዪ። ኣሜን። ፓስተር ዳዊት እንታይ ገይሩ ኣየገድሰኒ። ፓስተር ግርማይ እንታይ ይገብር ኣሎ ኣየገድሰኒ። ኣነ ዘገድሰኒ ነቲ ኣነ ተጸዋዕኽዎ ጽዋዓ፣ ነቲ ንዓይ እግዚኣብሔር ተስኢሉ ዘብርሃለይ ብርሃን እነብር ዶ ኣለኹ? ወይ ኣሜን እባ። ትነብር ዶ ኣለኻ? እሱ እዩ በቃ ሕቶ። ሎሚ ሰባት ትሓትዎም፣ ተኾንካ ቤተክርስትያን ዘይትመጽእ ትብሎም ሲ፣ ኣንታ እቶም በዓል ክስቶ እንድዮም ከምዚ ዝገብሩ ዘለዉ፣ ኣንታ እንታይ ገደሰካ ናትካ እንደ ግበር። ዋይ። ዋ። መን ጸብጸባይ ገይሩካ? ንስኻ ግና ንእምነተይ፣ ንፍቓደይ፣ ንጽድቀይ፣ ንቅድስናይ እንታይ ግበር ኢልዎ? ሰዓብ። ንስኻ ግና በቃ ናትካ ግበር። እስኻ ጥራይ ተስእ። እስኻ ጥራይ ተለዓል። እስኻ ጥራይ ጸሊ። እስኻ ጥራይ ጹም። እስኻ ጥራይ ብእምነት ዕሽርካ ሃብ። እስኻ ጥራይ ንሕብረት ተጋደል። እስኻ ጥራይ ውጻእ። እግዚኣብሔር ብኣኻ ኸዓ ይብለካ ኣለኹ ኣነ። ክንጠማመት ዘመንና ኣይንወዳእዮ። ዋ፣ እንታይ ገደሰና? ኣሜን። እስኪ ክጠማመት ዘመነይ ኣይውድኦን እየ በሉ። ተስኤ ክበርህ እየ በሉ። ክጠማመት ዘመነይ ኣይውድእን እየ በሉ። ዋ፣ ጽባሕ እኮ ክንሕተት ኢና ብሩኻት። ጽባሕ ክንጥየቕ ኢና። እግዚኣብሔር ኣምላኽ ዝተመስገነ ይኹን። እዚ ምሳና ዘሎ ብርሃን ክነስርሖ ከይነስርሖ ናትና ምርጫ እዩ። በቃ። እቲ ብርሃን ተዋሂብካ ኣሎ፣ እቲ ጸጋ ተዋሂብካ ኣሎ፣ እቲ ሓይሊ ምሳኻ ኣሎ። ክተስርሖን ከይተስርሖን ግና ናትካ ምርጫ እዩ። በቃ። ኣነስ ሃይማኖታዊ ኮይኑ ክነብር እየ ተልካ ክትነብር ትኽእል ኢኻ። ሰንበት ሰንበት ከይድካ ተሳሊምካ ክመጽእ እየ ተልካ ይከኣል እዩ። ምንም ሽግር የለን። ኣነስ ለውጢ ከምጽእ እየ ተልካ ግና ክተምጽእ ትኽእል ኢኻ። ወይ ኣሜን እባ በሉ። ለውጢ ክተምጽእ ትደሊ ዲኹም? ለውጢ ብኣይ ክኸውን ደልየ ትብሉ ዲኹም? ለውጢ ክመጽእ እንተ ደኣ ኮይኑ ንስኻ ክትስእ ኣለካ። ኣሜን። ክብሪ ንኣምላኽና ይኹን። ኩላ ሰብ ደቂሳ ኣብትላ፣ ዳዊት ግና ኖ፣ ኖ፣ ኖ ኢሉ። ኖ፣ ኖ፣ ፍጹም ኖ ወይ ኢሉ። ኖ ወይ። እዚ ዘይተገዝረ ፍልስጤማዊ፣ እወ፣ ንህዝቢ ኣምላኽ ክጸርፍ ኣነ ኣይፈቅድን ኢሉ። ከብቅዕ ኣለዎ ኢሉ። ኣምላኽና ስሙ ይባረኽ። ሰባት ክስሕቁኻ ክእሉ እዮም። ሰባት ከባጭውልካ ክእሉ እዮም። ባይ ዘ ወይ፣ እግዚኣብሔር እኮ ዓቕምና ርእዩ ድዩ ጸዊዕና? ኖ። እግዚኣብሔር ክእለቱ ተኣማሚኑ ጸዊዕና። እስኪ ንእግዚኣብሔር ጣቕዒት ሃብዎ። እግዚኣብሔር ክእለቱን ጸግኡን ተኣማሚኑ እዩ ሰብ ዝጽውዕ። ናትና ድሕሪ ባይታ፣ ናትና ኣተዓባብያ፣ ናትና ዘለና ዘበለ ኩሉ እግዚኣብሔር ክእለቱ ተኣማሚኑ፣ ኢዱ ተኣማሚኑ፣ ጸግኡ ተኣማሚኑ። ኣሜን። ንስኻስ ኪድ ኣብቲ ኣባጊዕ ኣቦኻ ጓስ ኢሎሞ። ኖ፣ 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 ኢሎ። ኖ፣ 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 ኖ። ቧ፣ ቧ። ንስኻትኩም ቧ። ኣምላኸይ ክጽረፍ፣ ዘይተገዝረ ፍልስጤማዊ ሓደ ተሲኡ። እስኪ ሓደ ተሲኡ በሉ። ሓደ። ኣብቲ ዘለኹሞ ቤተ ክርስቲያን ተሲእኹም ክትዓዩ ትኽእሉ ኢኹም። ኣብቲ ዘለኹሞ ሕብረት ተሲእኹም ለውጢ ክተምጽኡ ትኽእሉ ኢኹም። ኣታ ኣሜን በሉ። ሓደ ዓርከይ ኣሎ፣ ሸውዓተ ቤተክርስትያን በጺሑ። ኣታ ብራዘር፣ ሸውዓተ ቤተክርስትያን ምብጻሕ ኣየድልየካን ኢለዮ ኣነ። ዋ፣ እንታይ ኢኻ ትብል? ናብቲ ሓደ ቤተክርስትያን ክኸይድ፣ ኣነ ኢለካ፣ ኣየድልየካን ኢለዮ። ናበይ ኢኻ ትከይድ ሽዑ? ናብ ማርስ ዲኻ ትከይድ? ንዓብ ዘለኻዮ ቦታ ስራሕ። ዋ፣ ኣሜን እባ። ቤተክርስትያን ብምልውዋጥ ትንሳኤ ኣይመጽእን እዩ። ትንሳኤ እስኻ ኣብኡ ኮንካ ብምዕያይ እዩ ዝመጽእ። እውይ ኣሜን። የሱስ ክርስቶስ ወዲ ኣምላኽ እዩ። ንሕና ብምትሳእ ግና ንኻልኦት እንታይ ክንገብር ንኽእል ኢና? ኣብ መጽሓፍ ቅዱስ ኩሎም ረኣይዎም። ካብ ዘፍጥረት ጀሚርኩም ረኣይዎም። ሙሴ ረኣይዎ። ድሓር እያሱ ኺዱ። ኩሎም ረኣይዎም። ኩላቶም ረኣይዎም። ዳዊት ረኣይዎ። ኣብርሃም ረኣይዎ። ሓደ ሰብ። እስኪ ሓደ ሰብ በሉለይ። ሓደ ዝተስአ ሰብ ታሪኽ ሃገር ክልውጥ ይኽእል እዩ። ታሪኽ ቤተ ክርስቲያን ክልውጥ ይኽእል እዩ። ታሪኽ ትውልዲ ክልውጥ ይኽእል እዩ። ታሪኽ ሃገር ክልውጥ ይኽእል እዩ። ታሪኽ ወለዶ ክሰብር ይኽእል እዩ። ኣሜን። ሓደ ሰብ፣ ሓደ ሰብ ተንሲእኪ ብሪ፣ ተንሲእካ ብራ፣ ተንሲእኪ ብርሂ። ከምቲ ዓንተቦ ዝበልኩኹም፣ ጸልማት ዝሃድም ብምንታይ እዩ? ብብርሃን እዩ። በቲ ኣባኻ ዘሎ ብርሃን፣ እወ፣ ኣብ ቤተሰብካ ዘሎ ጸልማት ክሃድም ይኽእል እዩ። በቲ ኣባኻ ዘሎ ብርሃን ኣብ ቤተክርስትያንካ ዘሎ ጸልማት ክሃድም ይኽእል እዩ። በቲ ኣባኻ ዘሎ ብርሃን ኣብ ሃገር ዘሎ ጸልማት ክሃድም። ሓደ ኣገልጋሊ ከምዚ ኢሉ፣ ትዕቢት ኢሉ፣ ክልተ ዓይነት ትዕቢት እዩ ዘሎ ኢሉ። ከምቲ ቃል እግዚኣብሔር ዝበለካ ዘይምዃን ወይ ድማ ዘይምእማን ንባዕሉ ትዕቢት እዩ ኢሉ። ቃል እግዚኣብሔር ትኽእል ኢኻ እንዳበለካስ ኣነ ኣይክእልን እየ ትብል ተለኻ ኾንካ ኣንጻር ቃል ኣምላኽ ኢኻ ትስለፍ ዘለኻ። ምሳይ ኣለኹም ዶ? ቃል ኣምላኽ ትኽእል ኢኻ ተይሉካ፣ እቲ ቃል እንታይ እዩ? እሙን እዩ። እቲ ቃል ባዕሉ እኹል እዩ። በቃ ጠጠው ዝበለ ቃል እሱ። ሰማይ ክሓልፍ ኣለዎ ኣሕዋተይ። ዋ፣ እንታይ ኮንኩም ኢኹም? ምድሪ ክትሓልፍ ኣለዋ። ነቲ ቃል ንሓዞ። ነቲ ቃል ንእመኖ። ኣሜን። እስከ ኣነ ከምቲ እግዚኣብሔር ዝብለኒ ከምኡ እየ በሉ ሕጂ። ተንሲእካ ብራ። ናይ ትውልድና መርገም ጸዓዱ ይሰብርዎ ድዮም? ኩሉ ሻዕ ነግረኩም እየ ምሽ? ናይ ትውልድና መርገም ጸዓዱ ኣብዚ ዘለዉ ገለ ይኮኑ ዝሰብርዎ፣ ኣነን ንስኻትኩም ኢና። ወይ ኣሜን እባ። ብኣኻ ይስበር። ኣምላኽ ኣብዚ ዘበን እዚ ንዓኻ የልዒሉካ ዘሎ። ኣምላኽ ኣብዚ ዘበን እዚ ንዓኻ ይጸዊዑካ። ኣምላኽ ኣብዚ ዘበን ንዓኺ ይጸዊዑኪ። ክንደይ ዘመን ኮይና ካብ ካልኦት ክትጽበ ዘመን ወዲእናዮ። ካብ ካልኦት ክንጽበ። በዓል ቦንኪ እሞ ክንደይ ኣፍሪቃ ኣገልጊሎም እሞ ክውድእዎ እዮም። ንዓባ ተስእ እስኻ። ንዓባ ኣነ ክትስእ። ኣሜን፣ ኣሜን። ንዓይን ንዓኻትኩምን እዩ ትውልድና ዝጽበ ዘሎ። ንዓኻ እዩ ትውልድኻ ዝጽበ ዘሎ። ተንሲእኻ እንታይ ኩን? ብራ። ኣምላኽና ስሙ ይባረኽ። ኣሜን። ሓደ ዳዊት ታሪኽ ናይ እስራኤል እንታይ ገይርዎ? ለዊጥዎ። እግዚኣብሔር ይመስገን። ሓደ ዳዊት በቃ እኹል እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። እቲ ምርዳእና እዩ ክዕረ ዘለዎ። ኣሜን። እቲ ኣባና ዘሎ ጎይታ እዩ ሓያል ምዃኑ፣ ይኽእል ምዃኑ እንታይ ክንገብር ዝግባኣና? ክንኣምኖን ክንርድኦን ዝግባኣና። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። ኣምላኽና ስሙ ይባረኽ። ኣሜን። ተንሲእኪ ብርሂ። እዚ ናህና ራእይ ወይ ድማ እዚ ናህና ተልእኾ እንታይ እዩ? እንታይ ኢና ንብል ዘለና? ተንሲእና ኣብ ዘለናዮ ቦታ ተንሲእና እንታይ ክንገብር? ክንበርህ። ንምድርና ንበረኸት ክንከውን፣ ንህዝብና ንበረኸት ክንከውን፣ ነታ ፋሕ ኢላ ዘላ ናይ ኤርትራ ቤተ ክርስቲያን እንታይ ክንከውን? ንበረኸት ክንከውን። እግዚኣብሔር ይመስገን። መርገም ክንሰብር፣ ትውልዲ ክነምልጥ እንታይ ክንገብር ይግባኣና? ደወል እዩ ሎሚ ምሸት። እስኪ ደወል ይበሉ። ናይ ትንሳኤ ደወል እዩ ዝድወል ዘሎ። ናይ ትንሳኤ ደወል። ተንስእ! ተንሲእኻ ብራህ! ተንሲእኻ ተረአ! ከምቲ ዓንተቦይ ዝበልናዮ እግዚኣብሔር ክእክበና ከሎ ነዚ ደወል እዚ ከስምዓና ኢሉ። እግዚኣብሔር ይመስገን። ክብሪ ንየሱስ ይኹን። ኣኣብ ንኸዶ ቦታ፣ ኣኣብ ዘለናዮ ሕብረታት፣ ኣኣብ ዘለናዮ ቦታ ተንሲእና እንታይ ክንገብር? ክንበርህ ኣሕዋተይ። ክርስቶስ እኹል እዩ። ኣባና ዘሎ ጎይታ እኹል እዩ። ኣምላኽና ስሙ ይባረኽ። ሃይማኖት ይኣኽለና። ኣሜን። ሃይማኖት ይኣኽለና። ሃይማኖት ይኣኽለና ኣሕዋተይ። ካብ ሓደ ገዛ ናብ ሓደ ገዛ፣ ካብ ሓደ ቴሌኮንፈረንስ ናብ ሓደ ቴሌኮንፈረንስ፣ ካብ ሓደ ቦታ ናብ ሓደ ኮንፈረንስ ይኣኽለና ንሱ። ሕጂ እንታይ ክንገብር ይግባኣና ግናና? ተሲእና። እግዚኣብሔር ህያው እዩ። ኣባይ ዘሎ ጎይታ ይኽእል ኢልና እንታይ ክንገብር? ክንበርህ። እግዚኣብሔር ይመስገን። ሓደ እዋን ጳውሎስ ከምኡ ኢልዎም ሰብ ዕብራውያን፣ ካብ ብዝሒ ዓመታትኩም ምምላስኩም እንታይ ክትኮኑ ምተገባእኩም ኢልዎም። ኣሕዋተይ፣ ንለውጢ ንተስእ ዶ? ንለውጢ ንበገስ ዶ? ንለውጢ ንለዓል ዶ? ኣሜን፣ ኣሜን። ሎሚ ኣተሓሳስባና ይቀየር። ለውጢ በሉ፣ ብኣይ ዝመጽእ በሉ። ለውጢ በሉ፣ ብኣይ ዝመጽእ በሉ። ብጎረቤት ኣይኮነን ዝመጽእ ለውጢ። መጀመርያ እስኻ ኢኻ ክትስእ ዘለካ። መጀመርያ እስኻ ኢኻ ክትልወጥ ዘለካ። መጀመርያ ፓስተር ኣይኮነን ክልወጥ ዘለዎ። መጀመርያ እስኻ ኢኻ ክትልወጥ ዘለካ። ሎሚ ንፓስተራት ኣይኮንኩን ክጣበቀሎም ደልየ። ግና እቲ ሽግር ኣብ መን እዩ ዘሎ? ንሕና ኢና። ንሕና ክንልወጥ ኣለና፣ ክንትስእ ኣለና። ኣሜን። ኣምላኽና ስሙ ይባረኽ። ብኣኺ፣ ብኣኻ፣ ብኣይ ናይ ሃገር፣ ናይ ቤተ ክርስቲያን፣ ናይ ትውልዲ ለውጢ ክመጽእ ይኽእል እዩ። ሃሌሉያ። ተንሲእኪ ብርሂ። እስኪ ሎም ምሸት ተንሲኤ ክበርህ እየ በሉ። ካብ ሎም ምሸት ጀሚረ ኣድራሻ ክቕይር እየ በሉ። ኣሜን። ካብ ናይ ዝደቀሱ ሰፈር ተበራቢረ ናብ ዝነቕሑ፣ ናብ ዝተስኡ ሰፈር ክቀላቀል እየ በሉ። ካብ ናይ ዝደቀሱ ሰፈር ተሲእና፣ እወ፣ ናበይ? ናብቶም ዝነቕሑ። ናብኡ ክንጻና፣ ምስቶም ዝጎዩ ክንጎይ፣ ምስቶም ዝኸዱ ክንከይድ። ኣምላኽና ስሙ ይባረኽ። እቲ ዘመን ተወዲኡ እዩ፣ እቲ ግዜ ተወዲኡ እዩ። እቲ ክመጽእ ዘለዎ ክመጽእ እዩ። ሎሚ ህዝቢ ኣምላኽ ነግረካ ኣለኹ፣ ተሲእካ ብራህ፣ ተሲእኪ ብርሂ። ክብሪ ንኣምላኽ ይኹን። ኣሜን። ኣምላኽ ብዘይካይን ብዘይካኹምን ሕጂ መላእኽቲ ጸዊዑ እንታይ ኣይገብርን እዩ? ኣይሰርሕን እዩ። እቲ ስራሕ ናይ መን እዩ? እስኪ ናተይ ይበሉ። ንክትስእ ድልው ዲኻ? በቃ ምስ በሎ፣ ንመን ፓስተር ክስቶ ኣሎ ድዩ? ንዓይ ለኣኸኒ። እስኪ ንዓይ ለኣኸኒ በሉ። ከማና ገይሩ ኣገልገልቲ ሃበና ኢሉ ዝጸለየ ህዝቢ የለን። ኣነ እግዚኣብሔር ኣገልገልቲ ኣይህብን እዩ። እስኻ ተስእ። እስኻ ክሰርሕ፣ እስኻ ክትመሃር፣ መን ከገልግለልካ? ከምኡ ዝበሃል የለን። ከማና እኮ ሰልፊሽ ህዝቢ እኮ የለን። ንሕና ክንሰርሕ፣ ንሕና ክንመሃር፣ ካልኦት ከገልግሉልና፣ ከምኡ ዝበሃል ታሪክ የለን። ተስእ። ኣታ ኣሜን በሉ። እዋ፣ ንኣምላኽ ምግልጋል እኮ ዕድል እኮ እዩ። ኣነ ጸሎተይ ቀይረ እየ፣ ንዓያ ተስኣኒ እየ ዝብሎ ጎይታ። ዋ፣ እንታይ ገደሰኒ ናይ ካልእ? በቃ። ንዓያ ተስኣኒ። መን ክትስኣልካ ደሊኻ? ኣይተስኣልና እባ ኣገልገልቲ። እስኻ ደቅኻ ክትዕቢ፣ እስኺ ደቅኻ ክትዕቢ፣ ክትመሃሪ፣ ካልኦት ከዓ ከገልግሉልኪ፣ ከምኡ ዝበሃል የለን። ተስእ እስኺ። ተስእ እስኻ። እግዚኣብሔር ንዓኻ ይጽበየካ ዘሎ። እግዚኣብሔር ንዓኻ ይጽበየኪ ዘሎ። እግዚኣብሔር ንዓኻ ይጽበየካ ዘሎ። ንዓይ ለኣኸኒ ኢልዎ። ዋ፣ ጎይታይ መዓረይ ንዓይ ለኣኸኒ። ኣነ ኣለኹ እንዶ ኢልዎ። ዋ፣ ንዓይ ለኣኸኒ። ቅድሚ ሕጂ ሓሙሽተ ምዕራፍ ስቕ ኢለ የገልግለካ። ሕጂ ግና ብሓድሽ ትንሳኤ ከገልግለካ ኢልዎ። ብሓድሽ ክብሪ ከገልግለካ እየ። ብሓድሽ ትንቢት፣ ብሓድሽ ጸጋ፣ ብሓድሽ ጽዋዓ ንዓይ ለኣኸኒ። መን ኣሎ ምሸት ሎሚ ክለኣኽ ዝደሊ? መን ኣሎ ምሸት ክትስእ ዝደሊ? ኣነ ክለኣኽ እየ ዝብል ዘለኒ። ኣሜን። ኣሕዋተይ፣ ናይ ማለተይ ኮይነ እየ ዝብለኩም ዘለኹ። ብሓቂ እየ ዝብለኩም ዘለኹ። ከማና ገይሩ ኣገልገልቲ ሃበና፣ ቅቡኣት ኣተስኣልና። ኣንታ ካበይ እዮም ክትስኡ? ዋ፣ ኣነ ሕቶ ኮነኒ፣ ካበይ እዮም ክትስኡ እዞም ቅቡኣትሲ? ካበይ እዮም ክመፁ? ካብ ጣሻ ድዮም ክመፁ? ከምኡ ቀደም ከምኡ ኢልና ንፅሊ ነርና። ኣነ ጎይታ ለዊጥኒ ሕጂ። ኣተሓሳስባ ኢለ። ከምኡ ሕቡኣት ኣምፅእ፣ ድቡቓት ካበይ እዮም ክመፁ? ዋ፣ ኣበይ እዮም ድቡቓት ዘለዉ? እዚ ሳዋ ድዩ? መንፈሳዊ ዓለም ሳዋ ድዩ? ድቡቓት ዶ የለን ከምኡ ዝበሃል፣ እስኻ ኢኻ። ኣብ መጽሓፍ ቅዱስ እቶም ዝተሓብኡ ኤዛቤል ከይተሓርዶም ጥራሕ እዮም ተሓቢኦም ነይሮም። በቃ ኤዛቤል ስለ ትቐትል ነበረት፣ እንታይ ኮይኖም ንሳቶም? ንሳቶም ሓደ ሰብ፣ ሓደ ነቢ ሓቢእዎም ነይሩ። ሕቡኣት ዝበሃል የለን፣ እስኻ ኢኻ ተስእ። ኣታ ኣሜን በሉ። ሕቡኣት ዶ ድቡቓት ዶ? ካበይ ኢና እቲ ቃላት ነምፅኦ እኮ ይገርመኒ እኮ እዩ። ዋ፣ መን ዝሓብኦም እዮም? መን ዝደበቖም? ኣይገርመኩም? ኣሜን። ጎይታ ይባርክ። በቃ ጸሎት ቀይሩ። ኣሜን። ንዓይ ለኣኸኒ። እንድሕር ክትለኣኹ ዘይለኹም ከዓ ሱቕ በሉ። በቃ። እግዚኣብሔር ይመስገን። መንግስቲ ኣምላኽ ብዝተስኡ ሰባት እያ ትግልገል። ብዝጨከኑ ሰባት እያ ትግልገል። ብዘይጠላለፉ ሰባት እያ ትግልገል። ብዝወሰኑ ሰባት፣ ብዝተስኡ ሰባት፣ ኣምላኸይ ህያው እዩ ብዝብሉ ሰባት፣ ብዝሓለኑ ሰባት፣ ኣይንሸግርና ብዝብሉ ሰባት፣ ፍትወት ዓለም ኣይሕዘናን እዩ ብዝብሉ ሰባት እያ ትግልገል። ሓሙሽተ ምዕራፍ ብኻልእ ምርዳእ መፂና ክንከውን ንኽእል ኢና። ብኻልእ ኣተሓሳስባ መፂና ክንከውን ንኽእል ኢና። ኣብ ሻድሻይ ምዕራፍ ግና እንታይ ክንገብር ኣለና? ክንልወጥ ኣለና። እወ፣ ለውጢ ክንኣምን ኣለና። ኣነ ከምዚኣ እየ ዝኣምን፣ ከምዚኣ እየ ትርዳእና ኣይበሃልን። ንለውጢ እንታይ ክንገብር ኣለና? ክንትስእ ኣለና፣ ክንኣምን ኣለና። ለውጢ ከም ዘሎ ክንኣምን ኣለና። እግዚኣብሔር ይባረኽ። እዋ፣ ንዓይ ለኣኸኒ ኢልዎ። ንዓይ ለኣኸኒ። ንዓይ ተስኣኒ። ኣነ ክለኣኸካ እየ። ጎይታ ምሕረት ይግበረልና። ኣሜን። ካብዚ ስእልካ ከም ናይ ደቂ ዘብዴዎስ ዓይነት ጸሎት እግዚኣብሔር የውፅኣና። ኣሜን። በቃ ስእልካ በቃ ንዓይ ንዓይ ጥራይ ዝብል ጸሎት። እግዚኣብሔር ይባረኽ። እስኪ ክትስእ ኢና በሉ። እስኪ ክትስእ እየ በሉ። ክትስእ እየ በሉ። ተስእ ክበርህ እየ በሉ። ክብሪ ንኣምላኽ ይኹን። እግዚኣብሔር ይመስገን። ህዝብና ንመን ይጽበ ዘሎ? ትውልድና ንመን ይጽበ ዘሎ? እግዚኣብሔር ይመስገን። ንዓይን ንዓኻትኩም። ንሕና ኢና ሰቡ። እግዚኣብሔር ሕሉቡን ንጽፉን ኣነ ንስኻትኩምን ኢና። ኣሜን። ኣታ ኣሜን ባ። እግዚኣብሔር ካልእ ሰብ የብሉ። እግዚኣብሔር ካልእ ሰብ የብሉ። ንሕና ኢና በቃ። እግዚኣብሔር ይመስገን። ንዓና ይጽበየና ዘሎ እግዚኣብሔር። እግዚኣብሔር ንመን ይጽበ ዘሎ? ንዓና። እግዚኣብሔር ይመስገን። እንታይ ክንገብር? ክንትስእ። ካብ ናይ ምፍልላይ መንፈስ ወፂና ናብ ናይ ሕብረት ክንትስእ። ካብ ናይ ጉጅለይ ጉጅለይ ወፂና ናብ ሕብረት፣ ናብ ሓድነት ክንትስእ። ሓደ ጎይታ፣ ሓንቲ እምነት፣ ሓንቲ ጥምቀት። በቃ ክብሪ ንኣምላኽ ይኹን። ንእግዚኣብሔር ጣቕዒት እልልታ ክንቦ ኢና። እግዚኣብሔር ይባረኽ። ሃሌሉያ። ኩላትና ኣብ ዘለና ክንጽሊ ኢና። ኮፍ ኢልና ከለና ኣብ ርእስና እናቢልና ክንጽሊ ኢና። ምናልባት ንመጀመርያ ግዜኹም ዝመጻኹም እንተለኹም ኣብዚ ጉባኤና፣ ንጎይታ የሱስ ክርስቶስ ከዓ ከም ናይ ግሊ መድሓኒኹም ዘይተቐበልኩሞ ሰባት እንተለኹም፣ ሎሚ ነዚ ጎይታ ዝቕበሎ ደሊ እየ። ነዚ ጎይታ እዚ ድማ ናይ ህይወተይ ንጉስ ክገብሮ ደሊ እየ። ነዚ ጎይታ እዚ ድማ ኣብ ህይወተይ ጎይታ ክገብሮ ደሊ እየ። ናይዛ መንግስቲ እዚ ኣባል ክኸውን ደሊ እየ። ምድሓን ክርዳእኒ እደሊ እየ ትብሉ ሰባት እንተለኹም፣ ኣእዳውኩም ኣርእዩኒ። እግዚኣብሔር ይመስገን። ንጎይታ የሱስ ክርስቶስ ከም ናይ ግሊ መድሓኒኹም ዘይተቐበልኩሞ፣ ምድሓን ዘይረኸብኩም፣ ንስሓ ዘይኣተኹም ሰባት እንተለኹም፣ ነዚ ጎይታ ዝቕበሎ ደሊ እየ። ነዚ ጎይታ እዚ ኣብ ህይወተይ ጎይታ ክገብሮ ደሊ እየ ትብሉ ሰባት እንተለኹም፣ ክብሪ ንኣምላኽ ይኹን። ሃሌሉያ። የሱስ ክርስቶስ። ምናልባት ብኦንላይን ትከታተሉና ዘለኹም፣ ጎይታ የሱስ ክርስቶስ ጥራሕ እዩ ጎይታ። ካልእ መገዲ የለን። ሓንቲ መገዲ፣ ሓደ ሓቂ፣ ሓደ ህይወት እዩ ዘሎ። ነዚ ጎይታ እዚ ኣብ ዘለኹምዎ ቦታ ክትቅበልዎ፣ እግዚኣብሔር ይባረኽ። ናይ ህይወትኩም ጎይታ ክትገብርዎ፣ ናይ ህይወትኩም መራሒ ክትገብርዎ፣ በዚ ምሸት እዚ ነተሓሳስበኩም ኣለና። ክብሪ ንእግዚኣብሔር ይኹን። ሃሌሉያ። እንተ ደኣ ኣለኹም ኮንኩም ኣብዚ ጉባኤ ንጎይታ የተቐበልኩም ሰባት፣ ሃሌሉያ። ኣምላኽና ስሙ ይባረኽ። ሃሌሉያ። እስኪ ኩላትና ክንጽሊ ኢና። እግዚኣብሔር ይባረኽ። በዚ መንፈስ እዚ ክንጽሊ ኢና። ኢዮብ ሓወይ ናብዚ እናመጻኻ እግዚኣብሔር ይመስገን። ሃሌሉያ። ሃሌሉያ። ኣነ እዚ ሓሳብ እዚ፣ እዚ መንፈስ እዚ ክረኽበኒ ደሊ እየ። በዚ ናይ ትንሳኤ መንፈስ እግዚኣብሔር ክራኸበኒ ይደሊ እየ። በቃ ክትስእ ደሊ እየ። ኣተሓሳስባይ ክቕየር ደሊ እየ። ኣረኣእያይ ክቕየር ደሊ እየ። በዚ ጸሎት እዚ ክጽለየለይ ይደሊ እየ ትብሉ ሰባት እግዚኣብሔር ይመስገን። ቀልጢፍኩም ንቕድሚት ክትመጹ ኢኹም። ክንጽልየልኩም ኢና። እግዚኣብሔር ይባረኽ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ሃሌሉያ። ክትስእ ደሊ እየ ዝብል ሰብ በቃ ሓድሽ ኣተሓሳስባ ኣብ ህይወተይ ክመጽእ ደሊ እየ ትብሉ ሰባት፣ ሃሌሉያ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። እግዚኣብሔር ይመስገን። ክብሪ ንኣምላኽ ይኹን። ክለኣኽ ደሊ እየ። ክጽለየለይ ይደሊ እየ ትብሉ፣ እግዚኣብሔር ይመስገን። ክጽለየለይ ይደሊ እየ። ሃሌሉያ። ሃሌሉያ። ማራ ባጋና ማጋላ ባጋና ማጋንዶ ሰፔሬሌ ቤጋና ማጋራ ባጋንዶ ማሮ ባጋና ማገለረ ቤግላ ባዲነ ሜግራ ባሰፑነ መግራዲያ። ትንሳኤ፣ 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 ትንሳኤ። ናይ ትንሳኤ ጎይታ፣ ሃሌሉያ። ናይ ትንሳኤ ንጉስ፣ ናይ ትንሳኤ መንፈስ። ራባጋላ ባጋና ማጋራ ቤግሎ ዲነ ሜግራ ባጋላ ባጋና ማጋንዶ ሬቤግላ ባጋና ማጋዲያ ሬቤሌቤስያ። ሴፑረ ቤግላ ዲና ማራላ ባጋና ማካራ ባጋንዶ ሰፒረ ለቤጋና ማራላ ባጋንዶ ረቤግላ ባዲና ማጋስያ። ሬቤገለ ደሌበ ሻፑረ ቤግላ ዳናናናና ማዲ ሌሌሌሌ ቦሳ ፑነ ነና ማግላ ዳላላ ባዳላ ባጋንዶ። ሃሌሉያ። ናይ ትንሳኤ ጎይታ፣ ናይ ትንሳኤ ንጉስ። ሃሌሉያ። እግዚኣብሔር ይመስገን። እስኪ ኣገልገልቲ ናብዚ እናወጻኹም፣ እግዚኣብሔር ይመስገን። ንዓ ፓስተር ግርማይ፣ ፓስተር ዳዊት ናብዚ እናመጻና እግዚኣብሔር ይመስገን። ኣገልገልቲ ናብዚ እናመጻኹም እግዚኣብሔር ይባረክ። ክንጽሊ ኢና። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ሃሌሉያ። ማራባጋና ማጋላ ዲና ማጋውንደ ሰፒነ ሜግላ ራባጋና ማጋራ ባጋና ባጋንዲያ። ኢየሱስ ክርስቶስ፣ ኢየሱስ ክርስቶስ። ናይ ትንሳኤ ጉልበት፣ ናይ ትንሳኤ ዓቕሚ፣ ናይ ትንሳኤ ሓይሊ ብኢየሱስ ክርስቶስ ስም። ሃሌሉያ። ጸልዩሎም፣ እግዚኣብሔር ይባረኽ። ሼፓሩ ባዳና ማጋላ ዲና ማንቱረ በደለ በጋና ማጋራ ባጋንዶ ፔንዶስ። ባላላባዲናናና ባላላባጋና ማግራ ባላላባጋና ማዲያ። ኢሴሞለረ ቤገላ ባጋና ማጋረ ቤግላ ባጋና ማጋንዶረ ቤግላ ባጋና ማጋንዶ ሴፔረ ቤግላ ባዲያ። ኢየሱስ፣ ሃሌሉያ። ማሲደለ ቤጋና ማግረ ቤደለ ቤጋና ናማላላ ማንዱረ ቤደለ ባጋና ማላላ ባጋና ማጋንዱረ ቤግላ ዳና ማግረ ባገላ ባዲያ። እስኪ ኣእዳውና ኣልዒልና ንጸሊ፣ እግዚኣብሔር ይመስገን። ቅንዕ ኢልና ንጸሊ እስኪ። ቅንዕ ኢልኩም ኣእዳውኩም ኣልዒልኩም ጸልዩ እስኪ፣ እግዚኣብሔር ይመስገን። ናይ ትንሳኤ ጎይታ ኢየሱስ ክርስቶስ ስም። ሼፓናማጋ የራባጋስያ። እግዚኣብሔር ናይ ትንሳኤ ዘበን ይኹነላ። ህይወታ ይተስእ፣ ሓዳራ ይተስእ፣ ናብራ ይተስእ። ኢየሱስ ክርስቶስ ንጽሊ ኣለኹ። ማራባጋንዶስ ኤፐረበደን ነጋራባዳላባጋንዶ። ትንሳኤ ይኹነላ። ትንሳኤ ይኹን እግዚኣብሔር። ትንሳኤ ይኹን እግዚኣብሔር። ብሽም ኢየሱስ ክርስቶስ እጽሊ ኣለኹ። ትንሳኤ ይኹነላ እግዚኣብሔር። በኢየሱስ ሓድሽ ዘይቲ፣ ብሓድሽ ዘይቲ ትቀባእ፣ ብሓድሽ ጸጋ ትቀባእ። ማራባዳላባጋና ባጋንዶ። ማራባጋና ማግረበዲላ ባጋና ማጋራ ባጋና ባጋንዶ ሴፒና ማግረበደለ በጋና ማግረበግለባዲያ። ማሩ ባጋላባዲኔ ሜሬለ በጋንዶ። ሓድሽ ቅብኣት፣ ሓድሽ ዘይቲ፣ ሓድሽ ዘይቲ፣ ሓድሽ ዘይቲ፣ ሓድሽ ዘይቲ፣ ሓድሽ ናይ ትንሳኤ ጉልበት ብሽም የሱስ ክርስቶስ እግዚኣብሔር ኣቦ ኣብ ህዝብኻ ይኹን። እግዚኣብሔር ኣምላኽ እጽሊ ኣለኹ። ኢየሱስ ክርስቶስ ስም፣ ኢየሱስ ክርስቶስ ስም። ማራባጋና ማጋራባ ዲነ ሜሬለ በገሎ በዶነ መግረባ ዳላባጋና ማጋንዶ። ኦ ኢየሱስ፣ ሓድሽ ቅብኣት፣ ሓድሽ ሓይሊ። ኢየሱስ። ሓድሽ ቅብኣት፣ ሓድሽ ቅኔ፣ ሓድሽ ቅብኣት፣ ሓድሽ ዘይቲ። ኤላ ፓንያ ማንቶሳ ፓራ ጀኔ መጋንዶ። ሊማዳሴ ፔራ ባያና ማጋራ ባጋና ማጋንዶ። ሜራ ባጋላ ባጋና ማጋራ ባጋንዶ። ሓድሽ ቅብኢ፣ ሓድሽ ጸጋ፣ ሓድሽ ሓይሊ። ሜርባዲያ። Yes! Yes! Rela batina matura baga. Ela ba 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 ba. ማሩማ። ሓድሽ። ቅድሚ ሕጂ ዘይነበረ። ሓድሽ ዘይቲ። ሓድሽ ቅብኣት። ማስካላ ባኖ። Yes, Lord. Yes, Lord. ሃሌሉያ። ተባረክ፣ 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 ተባረክ። ፍሉዩ ስራሕካ ምዃኑ ስራሕካ፣ ካብ ርሑቕ ናባኻ መጺአ ርእየ ተኣምርካ። ኣብቲ ዝገመትክዎ ዓጸፋ ኮይኑኒ፣ ውነይ ተመሲጡ ስራሕካ ማሪኹኒ። ፍሉዩ ተግባርካ ምዃኑ ስራሕካ፣ ኣብ ርሑቕ ናባኻ መጺአ ርእየ ተኣምርካ። ኣብቲ ዝገመትክዎ ዓጸፋ ኮይኑኒ፣ ውነይ ተመሲጡ ስራሕካ ማሪኹኒ። ኣሰራርሓ ኣዝዩ ዝገርመኒ፣ ኣዝዩ ዝገርመኒ፣ ተመስገን። ኣሰራርሓኻ ኣዝዩ ዝደንቀኒ፣ ኣዝዩ ዝደንቀኒ፣ ተባረክ፣ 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 ተባረክ። ተመስገን፣ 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 ተመስገን። ሰሎሞን ትበልጽ ትዓቢ ኣዚኻ፣ ምዕረጉ ካቤኻ ዓለባ ኣሉካ። ተግባር ናይ ኣእዳውካ ባህ እዩ ዘብለኒ፣ ክሓስቦ ከለኹ ይድነቕ ይገርመኒ። ካብ ሰሎሞን ትበልጽ ትዓቢ ኣዚኻ፣ ምዕረጉ ካቤኻ ሓለፋ ኣሉካ። ተግባር ናይ ኣእዳውካ ባህ እዩ ዘብለኒ፣ ክሓስቦ ከለኹ ይግረም ይደንቀኒ። ዘገርም እንተሎ ስራሕካዩ ዘገርም፣ ስራሕካዩ ዘገርም። ዘደንቕ እንተሎ ተግባርካዩ ዘደንቕ፣ ተግባርካዩ ዘደንቕ። ዘገርም እንተሎ ስራሕካዩ ዘገርም፣ ስራሕካዩ ዘገርም። ዝደንቕ እንተሎ ተግባርካዩ ዘደንቕ፣ ተግባርካዩ ዘደንቕ። ተመሊኤ ብምግራም ዘደንቕ ስራሕካ፣ ተመሲጠ ብምምሳጥ ዘደንቕ ተግባርካ። ክጥዕሞ መቕደስካ ንነፍሰይ ዝገበርካዮ፣ ክብል ትዝምር ኣላ። ሃሌሉያ፣ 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 ሃሌሉያ። ፍሉዩ ተግባርካ ምዃኑ ስራሕካ፣ ካብ ርሑቕ ናባኻ መጺአ ርእየ ተኣምርካ። ካብቲ ዝገመትክዎ ዓጸፋ ኮይኑኒ፣ ውነይ ተመሲጡ ስራሕካ ማሪኹኒ። ፍሉዩ ተግባርካ ምዃኑ ስራሕካ፣ ካብ ርሑቕ ናባኻ መጺአ ርእየ ተኣምርካ። እቲ ዝገመትክዎ ዓጸፋ ኮይኑኒ፣ ውነይ ተመሲጡ ስራሕካ ማሪኹኒ። ዘገርም እንተሎ ስራሕካዩ ዘገርም፣ ስራሕካዩ ዘገርም። ዘደንቕ እንተሎ ተግባርካዩ ዘደንቕ፣ ተግባርካዩ ዘደንቕ። ዝገርም እንተሎ ስራሕካዩ ዘደንቕ፣ ስራሕካዩ ዘደንቕ። ዘገርም እንተሎ ተግባርካዩ ዘደንቕ፣ ተግባርካዩ ዘደንቕ። ተመሊኤ ብምግራም ዘደንቕ ስራሕካ፣ ተመሲጠ ብምምሳጥ ዘደንቕ ተግባርካ። ክጥዕሞ መቕደስካ ንነፍሰይ ዝገበርካዮ፣ ክብሪ ትዘምር ኣላ። ሃሌሉያ፣ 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 ሃሌሉያ። ዘይትበልስ ትዓቢ ኣዚኻ፣ መዕረጉ ቃቤኻ ሓለፋ ኣሉካ፣ ተግባር ናይ ኣእዳውካ ባህ እዩ ዘብለኒ፣ ሓስቦ ከለኹ ይግረም ይደንቀኒ። ካብ ሰሎሞን ትበልስ ትዓቢ ኣዚኻ፣ መዕረጉ ቃቤኻ ሓለፋ ኣሉካ፣ ተግባር ናይ ኣእዳውካ ባህ እዩ ዘብለኒ፣ ሓስቦ ከለኹ ይግረም ይደንቀኒ። ዘገርም እንተሎ ስራሕካ እዩ፣ ስራሕካ እዩ ዘገርም። ዘደንቕ እንተሎ ተግባርካ እዩ ዘደንቕ፣ ተግባርካ እዩ ዘደንቕ። መሊኤ ብምግራም ዘገርም ስራሕካ፣ ተመሲጠ ብምምሳጥ ዘደንቕ ተግባርካ። ክጥዕመይ መቕደስካ ንነብሰይ ዝገበርካዮ፣ ዝበለጸ ዝምር ኣላ። ሃሌሉያ፣ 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 ሃሌሉያ። Glory be to you. ሃሌሉያ። እስከ ኣእዳው ይለዓል፣ ኣእዳው ይለዓል። እግዚኣብሔር ይመስገን። ሃሌሉያ። ብኢየሱስ ክርስቶስ ስም መርገም ዘበለ ሰብሮ ኣለኹ። በኢየሱስ ክርስቶስ ስም መርገም ይሰበር። ማእሰርቲ ዘበለ ይፈታሕ ብሽም ኢየሱስ። ብጎይታ ብኢየሱስ ስም እጽሊ ኣለኹ። ማንኛውም መርገም ብጎይታ ብኢየሱስ ስም ነቕሎ ኣለኹ። ብሽም ኢየሱስ ይነቐል። ካብ ዘርኢ ናብ ዘርኢ እናተመሓላለፈ ዝመጸ መርገም ዘበለ፣ ማእሰርቲ ዘበለ፣ ጸልማታዊ ኣሰራርሓ፣ ጸልማታዊ ምኽሪ ብሽም ኢየሱስ ይበተኽ። ራባጋናማጋንዶረቤግላባድያ ሴቦ ራባጋላባጋናማጋራባጋንዶ ሬቤግላዳላላላላባሱረቤለለ። ሃሌሉያ። ሕማም ይሰበር። ሓይሊ ሕማም ይነቐል። ካብ ትውልድና ይነቐል። ካብዚ ጉባኤ እዚ ይነቐል። ብጎይታ ብየሱስ ስም እጽሊ ኣለኹ። ኢናባና ማንዶስ እስኪ ብልሳን እንዳጸለኹም፣ ብልሳንኩም እንዳጸለኹም እስኪ። ናይ ርእሲ ሕማም ብሽም የሱስ ክርስቶስ ዝተፈወሰ ይኹን። ሕጂ ካንሰር ብሽም የሱስ ይፈወስ። ማሎሬ በገለበደነ ማገረ በጋንዶሬ በግለለ በገና ማዲያ። ኣብ ልቢ ዘሎ ብሽም የሱስ ይፈወስ። ሶሮ በገንዶ ለበገረ በለ በደረ ባና ሲዮራ ባዳና ባጋና ባጋንዶ። ሃንደበታዊ ዝኾነ ሕበጥ፣ ኣብ እግሪ ዘሎ ሕበጥ፣ ኣብ ኣእዳው ዘሎ ሕበጥ በኢየሱስ ስም ይፈወስ። በኢየሱስ ስም ይፈወስ። በኢየሱስ ስም ይፈወስ። በኢየሱስ ስም ይፈወስ። ሼባ ባባ ሶንዶ ሎሎ ቦሎ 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 ባጋንዶ። ኢላባን ሰረ በገላ ደና ባጋራ ባጋና ማዶለ በግረ በደለ ባጋና ማዶለ ባጋዲያ። ጽሌልካ። ኣብ ሕቖ ዘሎ ሕማም፣ ኣብ ሕቖ ዘሎ ሕማም ብሽም የሱስ ይፈወስ። ብሽም የሱስ ይፈወስ። ብሽም የሱስ ይፈወስ። ኣብ ሕቖ ዘሎ ሕማም ብሽም የሱስ ይፈወስ። ኢላባሶን ደለረ በገነ ማገረ በገነ ማጋንዲያ። እስኪ ንሕሙማት ክንጽሊ ኢና። እግዚኣብሔር ይመስገን። ዝተፈላለየ ሕማም ኣብ ስጋኹም ዘሎ ጽለየልኩም ትደልዩ ትኣምኑ ሰባት እግዚኣብሔር ይባረኽ። እግዚኣብሔር ይፍውስ ኢልኩም ትኣምኑ ሰባት ንዑ ናብዚ። እግዚኣብሔር ይመስገን። ሃሌሉያ። ዝኾነ ይኹን ሕማም፣ ካንሰር ይኹን ዝኾነ ይኹን ሕማም እግዚኣብሔር ይባረኽ። ሎሚ እግዚኣብሔር ካብ ልዕለኹም ክነቕሎ እዩ፣ ክነቕሎ እዩ እግዚኣብሔር። ሃሌሉያ። ይኽእል እዩ፣ ይኽእል እዩ እግዚኣብሔር። ኢየሱስ ክርስቶስ ጎይታ እዩ። ሃሌሉያ። እልልታን ጭብጨባን ንኢየሱስ። ሕማም ዘበለ እግዚኣብሔር ኣምላኽ፣ ሕማም ዘበለ ካብ ህዝብኻ ይነቐል። ሕማም ዘበለ ካብ ህዝብኻ ይነቐል። ሕማም ዘበለ ይነቐል። ብሽም የሱስ ይነቐል። ኣሰራርሓ ፍሉይ፣ ፍሉይ፣ ኣሰራርሓ ፍሉይ፣ ኣሰራርሓ ፍሉይ፣ ፍሉይ፣ ኣሰራርሓ ፍሉይ፣ ኣሰራርሓ ፍሉይ፣ ፍሉይ፣ ኣሰራርሓ ፍሉይ። ትራይ፣ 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 ኢየሱስ። ሮባ ጋለባ ዲና ማሳፑረ ቤግላ ባገና ማጂና ማረ ቤግላ ባዲና መግሮ በግሎ በገና ማጋራ ባጋንዶ የሳላ ባጋና ማረ በደለ በለ በረ በደለ ባጋና ማዳላ ባጋና ባዳላ ባጋን። እሳት፣ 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 እሳት። እስኪ ኣእዳውኩም ኣልዕሉ፣ ኣእዳውኩም ኣልዕሉ። እግዚኣብሔር ይባረኽ። ኢየሱስ ጎይታ እዩ። እስኪ ኢየሱስ በሉ። ኢየሱስ፣ ኢየሱስ። ፓሶሎ ቬገና ማጋራ። ተራእዩ፣ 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 ተራእዩ። ዝዝምረሉ ተራእዩ፣ ዘዕልለሉ፣ ዝናገፈሉ፣ ዘዕልለሉ፣ ዝትንስኣሉ፣ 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 ዝቕብኣሉ፣ ዝቕብኣሉ፣ ዝትንስኣሉ። ተራእዩ፣ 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 ተራእዩ። ዝትንስኣሉ፣ ዝቕብኣሉ፣ ዝለኣኸሉ፣ ዝቕብኣሉ። ተራእዩ፣ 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 ተራእዩ። ተራእዩ፣ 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 ተራእዩ። ተራእዩ፣ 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 ተራእዩ። ዝትንስኣሉ፣ ዝቕብኣሉ፣ ዝቕብኣሉ፣ ዝግለጸሉ፣ ዝለዓለሉ፣ ዝቕብኣሉ፣ ዝለኣኸሉ፣ ዝትንስኣሉ፣ መርገም ሰብረሉ፣ መርገም ሰብረሉ፣ ኣርዑት ሰብረሉ፣ ኣርዑት ሰብረሉ። ተራእዩ፣ ተራእዩ፣ ተራእዩ። ተራእዩ፣ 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 ተራእዩ። ዝለኣኸሉ፣ ዝለኣኸሉ፣ ጎይታ ዘኽብረሉ፣ ኣምላኽ ዘኽብረሉ። ተራእዩ፣ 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 ተራእዩ። ትሕት ዝብለሉ፣ ትሕት ዝብለሉ፣ ሓወይ ዘኽብረሉ፣ ሓፍተይ ዘኽብረሉ፣ ጸጋ ሓወይ ዝቕበለሉ፣ ኣምላኸይ ዘኽብረሉ። ተራእዩ፣ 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 ተራእዩ። ተራይ፣ ተራይ እዩ ተራይ፣ ተራይ። ዝለኣኸሉ፣ ዝለኣኸሉ፣ ትሕት ዝብለሉ፣ ትሕት ዝብለሉ፣ ትሕት ዝብለሉ፣ ትሕት ዝብለሉ፣ ዝጽልየሉ፣ ዝጽልየሉ። ተራይ እዩ ተራይ፣ ተራይ፣ ተራይ እዩ ተራይ፣ ተራይ፣ ተራይ እዩ ተራይ፣ ተራይ፣ ተራይ እዩ ተራይ፣ ተራይ። ዝለኣኸሉ፣ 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 ንጎይታ ዘኽብረሉ፣ ንኣምላኽ ዘኽብረሉ፣ ንኣምላኽ ዘኽብረሉ፣ ዝጽልየሉ፣ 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 ትሕት ዝብለሉ፣ ትሕት ዝብለሉ፣ ትሕት ዝብለሉ። ተራይ እዩ ተራይ፣ ተራይ፣ ተራይ እዩ ተራይ፣ ተራይ፣ ተራይ እዩ ተራይ፣ ተራይ፣ ተራይ እዩ ተራይ፣ ተራይ፣ ተራኻ እዩ ተራኻ፣ ተራኻ፣ ተራኺ እዩ ተራኺ፣ ተራኺ፣ ተራኻ እዩ ተራኻ፣ ተራኻ፣ ተራኺ እዩ ተራኺ፣ ተራኺ። ንኣምላኽ ተኽብረሉ፣ ንኣምላኽ ተኽብረሉ፣ ንኣምላኽ ትገዝኣሉ፣ ንኣምላኽ ትነብረሉ፣ ንርእስኻ ሞይትካ ንኣምላኽ ትነብር፣ ሎሚ ይኹን ናትካ ዘለዓለማዊ ውሳኔ። ንርእስኺ ሞይትኪ ንጎይታ ክትነብሪ፣ ሎሚ ይኹን ውሳነኺ። ተራይ እዩ ተራይ፣ ተራይ፣ ተራይ እዩ ተራይ፣ ተራይ፣ ተራይ እዩ ተራይ፣ ተራይ፣ ተራይ እዩ ተራይ፣ ተራይ፣ ተራኺ እዩ ተራኺ፣ ተራኺ፣ ተራኻ እዩ ተራኻ፣ ተራኻ፣ ተራኺ እዩ ተራኺ፣ ተራኺ፣ ተራኻ እዩ ተራኻ፣ ተራኻ፣ ተራይ እዩ ተራይ፣ ተራይ፣ ተራይ እዩ ተራይ፣ ተራይ። ግዜ እዩ ግዜ፣ ግዜ፣ ግዜ እዩ ግዜ፣ ግዜ። ናተይ እዩ ናተይ፣ ናተይ፣ ኣነ ዝጎየሉ ናተይ። ግዜ እዩ ናተይ ግዜ፣ ኣነ ዘኽብረሉ ግዜ፣ ንኣምላኽ ዝእዘዘሉ፣ ንንጉሰይ ዘኽብረሉ፣ ንኣምላኸይ ዘኽብረሉ፣ ንንጉሰይ ዝግዝኣሉ። ተራይ እዩ ተራይ፣ ተራይ፣ ተራይ እዩ ተራይ፣ ተራይ፣ ተራይ እዩ ተራይ፣ ተራይ፣ ተራይ እዩ ተራይ፣ ተራይ። ዝለኣኸሉ ተራይ፣ ዝለኣኸሉ ተራይ፣ ዝለኣኸሉ ተራይ፣ ዝለኣኸሉ ተራይ። ንኣምላኸይ ከምልኾ ኢለ ሓደ ምስ በልኩ፣ ክልተ ምስ በልኩ፣ ሰለስተ ምስ በልኩ፣ ኣርባዕተ ቁጽር፣ ሓሙሽተ ምስ በልኩ፣ ሽዱሽተ ምስ በልኩ፣ ሸውዓተ ምስ በልኩ፣ ኢያሪኮ ፈሪሱ፣ ኢያሪኮ ፈሪሱ፣ ኢያሪኮ ፈሪሱ፣ ኣቤት ኢያሪኮ በእምነት፣ ኢያሪኮ ፈሪሱ፣ ኣቤት ኢያሪኮ ፈሪሱ፣ ኢያሪኮ ፈሪሱ፣ ኣሜን፣ ኢያሪኮ ፈሪሱ፣ ትምክሕቲ ፈሪሱ፣ ትምክሕቲ ፈሪሱ፣ ትዕቢት ፈሪሱ፣ ኣሜን፣ ትዕቢት ፈሪሱ፣ ሽበት፣ ትዕቢት ፈሪሱ፣ ትዕቢት ፈሪሱ። ኣምልኽ፣ ኣምልኽ ጥራይ ንኣምላኽካ፣ ኢያሪኮ ፈሪሱ ክትሪኦ ኢኻ። ዘምር፣ ዘምር ጥራይ ንኣምላኽካ፣ ኢያሪኮ ፈሪሱ ክትሪኦ ኢኻ። ስገድ፣ ስገድ ጥራይ። ስገድ፣ ስገድ ጥራይ ንኣምላኽካ፣ ኢያሪኮ ፈሪሱ ክትሪኦ ኢኻ። ፈሪሱ። ፈሪሱ ክትሪኦ ኢኻ፣ ፈሪሱ ክትሪኦ ኢኻ። ኣቤት ይፍቀድ እዩ፣ እልልታ። ተራይ እዩ ተራይ፣ ተራይ፣ ተራይ እዩ ተራይ፣ ተራይ፣ ተራይ እዩ ተራይ፣ ተራይ፣ ተራይ እዩ ተራይ፣ ተራይ። ዝዝምረሉ ተራይ፣ ዝዕልለሉ ተራይ፣ ዝለኣኸሉ፣ ዝትስኣሉ። መርገም ዝሰብረሉ፣ መርገም ዝሰብረሉ፣ ዝቕበኣሉ፣ ዝግለጸሉ፣ ዝግለጸሉ። ተራእዩ፣ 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 ንኣምላኸይ ከምልኾ ኢለ ክልተ ምስ በልኩ፣ ሰለስተ ምስ በልኩ፣ ኣርባዕተ ምስ በልኩ፣ ሓሙሽተ ምስ በልኩ፣ ሽዱሽተ ምስ በልኩ፣ ሸውዓተ ምስ በልኩ፣ ያሪኮ ፈሪሱ፣ ያሪኮ ፈሪሱ፣ ያሪኮ ፈሪሱ፣ ያሪኮ ፈሪሱ፣ መርገም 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 ፈሪሱ። ተራእዩ፣ ተራእዩ፣ ተራእዩ። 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 ዘዕልለሉ፣ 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 ዘሸብሽበሉ፣ ዘሸብሽበሉ፣ ዝቕበኣሉ፣ ዝቕበኣሉ፣ ዝትስኣሉ፣ ዝትስኣሉ፣ ተራእዩ፣ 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 ተራእዩ። ፈትወካ፣ ንጉሰይ ኢኻ እሞ፣ ንጉሰካ፣ ክብረተይ ኢኻ እሞ። ኣምላኸይ ኢኻ እሞ፣ ንጉሰይ ኢኻ እሞ፣ እሰግደልካ፣ ፍትወይ ኢኻ እሞ፣ እፈትወካ፣ ክብረተይ ኢኻ እሞ፣ የኽብረካ፣ ኣምላኸይ ኢኻ እሞ፣ የምልኸካ፣ ንጉሰይ ኢኻ እሞ፣ እሰግደልካ፣ ፍትወይ ኢኻ እሞ፣ እፈትወካ፣ ክብረተይ ኢኻ እሞ፣ የኽብረካ። ሃሌሉያ፣ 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 ሃሌሉያ። ሃሌሉያ። እስኪ ዘየቋርጽ ጣቕዒት እልልታ ነዚ ጎይታ እዚ። እስኪ ጣቕዒት ክንሰማዕ፣ ጣቕዒት እልልታ ነዚ ጎይታ እዚ። ሃሌሉያ። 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 ኣሜን። እስኪ ሃሌሉያ። ዘየቋርጽ ጣቕዒት እልልታ። ነዚ ኣምላኽ እዚ ሃሌሉያ። ወያ ሰማይ። ኣምላኽና ስምካ ይባረኽ። ክብሪ ኩሉ ጠቕሊልና ንበካ ኣለና። ኣሜን። የሱስ ክርስቶስ ስም ተባረኽ። ክብሪ ንጎይታ ይኹን። ኣብ ዘለና ክፍል ክብሪ ንኣምላኽ ይኹን። ጎይታ ይባርኩም። ሓውና ብርሂን ናብዚ ክመጽእ እዩ። ክብሪ ንየሱስ ይኹን። ተባረኹ። ሃሌሉያ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ዕልልታ ክብሪ ንኣምላኽ ይኹን። ዕልልታ ክብሪ ንኣምላኽ ይኹን። የስ። ሃሌሉያ። የሱስ ጎይታ እዩ። ገና፣ እወ፣ ገና ክንጥሕስ ኢና። እግዚኣብሔር ይመስገን። በዚ ዝጀመረ ሎማዓንቲ እግዚኣብሔር። ኣሜን። ኣሜን፣ ኣሜን፣ ኣሜን። ክውስኽ እዩ ገና። እግዚኣብሔር ይመስገን። ገና ካብዚ መንፈስ እዚ ከይወፀና መልእኽቲ ኣሎ እግዚኣብሔር። ብዛዕባ ዝወለዶ እዚ፣ ብዛዕባና መልእኽቲ ኣሎ። ቅድሚ ናብቲ ናተይ መደብ ምሕላፈይ ናብቲ መንፈስ ቅዱስ በዛ መዓልቲ እዚኣ ዝተዛረቦ ነገር ክንሓልፍ ኢና። እግዚኣብሔር ይመስገን። ፓስተር ዳዊት ናብዚ ክዕድሞ እግዚኣብሔር ይባረኽ። መልእኽቲ ኣለና። እግዚኣብሔር ይመስገን። ነፍሲ ወከፍና ዝኸውን እግዚኣብሔር ዝተዛረቦ ነገር ኣሎ። እግዚኣብሔር ይባረኽ። ገና ክንስዕር ኢና። እግዚኣብሔር ይመስገን። እቲ ጠሓሲ ይጥሕስ፣ ንሕና ኸኣ ንጥሕስ። እግዚኣብሔር ይመስገን። እቲ ኣብ መሰውኢ ዘሎ ሓዊ እንታይ ይኹን? ይንደድ። እንታይ ኸኣ? ኣይጥፋእ። እግዚኣብሔር ይባረኽ። ክነድድ እዩ። ክብሪ ንኣምላኽ ይኹን። ንወለዶ ዝኸውን ክነድድ እዩ። ተንሲእና ኣለና። እግዚኣብሔር ይመስገን። ክንበርህ ኢና። ክብሪ ንኣምላኽ ይኹን። ንትውልድና፣ ንሕብረተሰብና፣ ንህዝብና፣ ንሃገርና ድማ ክንበርህ ኢና። እግዚኣብሔር ይመስገን። ብኹሉ መለክዒታት እግዚኣብሔር ይባረኽ። እግዚኣብሔር ይመስገን። ነዚ ወለዶ እዚ ኢና ተጸዊዕና ዘለና። ኖ ሞር ምፍልላይ። ኖ ሞር ምፍልላይ። እግዚኣብሔር ይመስገን። ብሓደ ኣልግብ ኣቢልና ንዓየሉ ግዜ ሕጂ እዩ። እግዚኣብሔር ይመስገን። ኣብቲ ኸፋት፣ ኣብቲ ነቓዕ ደው ንብለሉ ሰዓት ሕጂ እዩ። ክብሪ ንኣምላኽ ይኹን። ኖ ሞር ጽልኢ፣ ኖ ሞር ምድፍፋእ። ሃሌሉያ። ክንተስእ ኢና በቃ። እግዚኣብሔር ይመስገን። በዚ መንፈስ ከለና ንፓስተር ሓወይ ክዕድሞ እየ። ክብሪ ንኣምላኽ ይኹን። መንፈስ ጸሎት ክንግና ክንሰምዕ ኢና። እግዚኣብሔር ይመስገን። ጎይታ ካብ መጀመርያ ከምዚ ይብለኒ ነይሩ። እግዚኣብሔር ይባረኽ። እዚ ቃል ኣብ ኢሳያስ 55 ዘሎ ቃል ይብኒ። እሱ ድማ ቁጽሪ 11 ዘሎ ቢል ማለት፣ እቲ ካብ ኣፈይ ዝወፅእ ከምዚ ኢሉ፣ ናብቲ ኣነ ዝልእኾ ከስልጥ እምበር ከቕንዕ እምበር ብኸንቱ ናባይ ኣይምለስን እዩ። ደጊሙ ደጋጊሙ ጎይታ እዚ ይብለኒ ነይሩ። ድሓር መንፈስ ቅዱስ ከምዚ ኢለኒ፣ እግዚኣብሔር ይመስገን፣ ድምፂ ኣለኒ ኢሉ። እግዚኣብሔር ይባረኽ። እግዚኣብሔር ድምፂ ኣብዚ ቦታ እዚ ልኢኸ ኣለኹ ይብል እግዚኣብሔር። እዚ ድምፂ እዚ ድማ ይብል እግዚኣብሔር መንፈስ ቅዱስ፣ ሃሌሉያ፣ ዘይተለምደ ድምፂ ይብል እግዚኣብሔር መንፈስ ቅዱስ፣ ሃሌሉያ። ዘይተራእየን ዘይተሰምዐን ድምፂ ይብል እግዚኣብሔር መንፈስ ቅዱስ፣ ሃሌሉያ። እንሆ ሓድሽ ነገር ክኸውን ይብል እግዚኣብሔር መንፈስ ቅዱስ፣ ሃሌሉያ። እንሆ ድማ ይብል እግዚኣብሔር መንፈስ ቅዱስ፣ ሃሌሉያ፣ እዚ ዘይተለምደ ድምፂ ይብል እግዚኣብሔር፣ ሃሌሉያ። እንሆ ናብ ከከተማታት ክኸይድ ይብል እግዚኣብሔር መንፈስ ቅዱስ። እዚ ድምፂ እዚ ድማ ይብል እግዚኣብሔር፣ ሃሌሉያ፣ እቲ ኣነ ዝበልክዎ ከቕንዕን ከስልጥን ይብል። ንሱ ድማ ይብል እግዚኣብሔር መንፈስ ቅዱስ፣ ንህዝበይ ኣብ ቅድመይ ክገብሮ ዘለዎ ነገር ይብል እግዚኣብሔር መንፈስ ቅዱስ። ኣብ ቅድሜኻ ብዙሕ ነገር ኣሎ ህዝበይ ይብል እግዚኣብሔር መንፈስ ቅዱስ። ድምፀይ ሰሚዕኻ ተመላለስ ይብል መንፈስ ቅዱስ። እዚ ድምፂ የስምዓካ ኣለኹ ይብል እግዚኣብሔር መንፈስ ቅዱስ። ካብ ሰማይ ደሃይ ኣብዚ ቦታ እዚ ሎሚ ልኢኸ ኣለኹ ይብል መንፈስ ቅዱስ። በዚ ድምፂ እዚ ተመላለስ ይብል እግዚኣብሔር መንፈስ ቅዱስ። በዚ ሓድሽ ድምፂ እዚ ተመላለስ ይብል እግዚኣብሔር መንፈስ ቅዱስ። በዚ ሓድሽ ድምፂ ይብል እግዚኣብሔር መንፈስ ቅዱስ። ኣብ ስንጭሮን ኣብ በረኻታትን ዘስምዕ ድምፂ ሒዝካ ክትወፅእ ኢኻ ይብል እግዚኣብሔር መንፈስ ቅዱስ። ኣብዚ ቅንያት እዚ ይብል እግዚኣብሔር መንፈስ ቅዱስ፣ እቲ ዝደለየኒ ይብል እግዚኣብሔር ፍሉይ ድምፀይ ሒዙ ካብዚ ቦታ እዚ ክኸይድ። እቲ ዘለኒ ድምፂ እዩ ይብል እግዚኣብሔር መንፈስ ቅዱስ። እቲ ዘለኒ ኣዋጅ ድምፂ ይብል እግዚኣብሔር መንፈስ ቅዱስ። እቲ ዘለኒ ንዓኻ ድምፂ ይብል እግዚኣብሔር መንፈስ ቅዱስ። ሎሚ እዝንኻ እንተኸፈትካ፣ ሎሚ ልብኻ እንተኸፈትካ፣ ድምፀይ ሰሚዕኻ ክትወፅእ ኢኻ። እዚ ድማ ናብ ብዙሕ ከሳግረካ እዩ ይብል እግዚኣብሔር መንፈስ ቅዱስ። ናብ ብዙሕ ድማ ከቕንዕ እዩ፣ እቲ ዝበልክዎ ድማ ከስልጥ እዩ ይብል እግዚኣብሔር መንፈስ ቅዱስ። ኣሜን። ሃሌሉያ። እግዚኣብሔር ይዛረብ እዩ። ኣምላኽ ይባረኽ። ሓሳብናን ሓሳብ ኣምላኽን ከምቲ ሰማይ ካብ ምድሪ፣ ከምኡ እዩ። በቃ ሓሳብ ኣምላኽ፣ ሓሳብ ወለዶ ክህልወና። እቲ ኣብ ክርስቶስ ዘሎ ሓሳብሲ ኣብ መን ይኹን? ኣባኻትኩም ይኹን። እግዚኣብሔር ይባረኽ። ክብሪ ንእግዚኣብሔር ይኹን። እና ከመይ ጥዑም በዚ ዝጀመርናዮ እንተነምሲ፣ እንተንሓድር፣ በቃ ሰማያት ተኸፊቱ። ክብሪ ንእግዚኣብሔር ይኹን። ደገ ሰማያት ተኸፊቱ። ክብሪ ንእግዚኣብሔር ይኹን። ነዚ ምድሪ ዝኸውን ሰማያት ተኸፊቱ። ቃል ኣምላኽ ከምኡ እዩ ዝብል፣ ሰማያት ብመንፈስካ ይጸሪ፣ ኢድካ ኸኣ ነቲ በራሪ ገበል ወግኣቶ። እግዚኣብሔር ይመስገን። ከተማ ሎስ ኣንጀሎስ ትናወጸሉ ቅነ እዩ። እግዚኣብሔር ይባረኽ። ሰማያትና ዝጸርየሉ ምሸት እዩ። እግዚኣብሔር ይባረኽ። ሃሌሉያ። ደው ከብል ይሕሸኒ። እግዚኣብሔር ዝተመስገነ ይኹን። ኣብዚ ደይበ ዘለኹ፣ መጀመርታ እንቋዕ ደሓን መጻኹም። ኩላትኩም ገያሾ ካብ ዝተፈላለየ ከተማታት ናይዛ ሃገር፣ ካብ ዝተፈላለየ ከተማታት ናይዚ ስፍራ ዝመጻኹም፣ መጀመርታ እንቋዕ ደሓን መጻኹም ክብል ፈቱ። እግዚኣብሔር መመሊሱ ይባረኩም። ብርግጽ ነዊሕ ጉዕዞ ተጓዒዝኩም ዋጋ የኽፍለካ እዩ። ዋጋ ሓድነት ቀሊል ኣይኮነን። ነህምያ ካብቲ ስፍራ ክንቀሳቐስ ከሎ ከኽፍሎ ዘለዎ ምኽፋል ናይ ቤት ንጉስ ዋጋ እዩ ነይርዎ። ነታ ቤት፣ እወ፣ ነታ ቤት፣ ነታ ዝፈረሰት ቤት ንኽሃንጽ ዋጋ ክኸፍል ነይርዎ። ጥዑም ምቾት፣ ንዑ ጥዑም ስፍራ እዩ ነይሩ። ግን ክሓድጎ ዝግብኦ ነገር ሓዲጉ። ህዝብኹም፣ ወለዶኹም ኣበየናይ ኩነታት ከም ዘሎ ተረዲእኩም፣ ነቲ እግዚኣብሔር ዝሃበና ራእይ፣ ነቲ እግዚኣብሔር ዝሃበና ተልእኾ ክንፍጽም ሎሚ ተኣኪብና ኣለና። ክብሪ ንኣምላኽ ይኹን። ስለዚ እቲ ብኣየራት ዝካየድ ዝነበረ መደብ ፕሮግራማት እንሆ ብኣካል ንረኣየሉ ግዜ ሰዓትን ሎሚ ኮይኑልና። ክብሪ ንኣምላኽ ይኹን። ክብሪ ንእግዚኣብሔር ይኹን። ስለዚ ክንዓዪ ኢና፣ ክንሰርሕ ኢና። ክብሪ ንኣምላኽ ይኹን። ስለዚ እዚ መንፈስ እዚ ክቕጽል እዩ። በቃ እቲ ባና ተኸፊቱ ዘሎ ደገ ሰማያት ክቕጽል እዩ። ብርሃንና ክበርህ እዩ። እግዚኣብሔር ይመስገን። ክደምቕ እዩ። እግዚኣብሔር ይባረኽ። ደጊም ናይ ኤርትራ ኩነታት ዘብቅዓሉ ሰዓት እዩ። እግዚኣብሔር ይመስገን። ሃሌሉያ። ዘመን ስደት፣ ዘመን ውግእ፣ ዘመን ምብታን ዘብቅዓሉ ዘመን እዩ ሕጂ። በረኸትና እንዓጽደሉ ግዜ እዩ። እግዚኣብሔር ይባረኽ። ከምቲ ዝተባሃለላ ብዛዕባ ወለዶና፣ ብዛዕባ ህዝብና እንታይ ክኸውን እዩ? ክፍጸም እዩ። እግዚኣብሔር ዝተባረኸ ይኹን። ስለዚ በዚ እምነት እዚ ኮይንና ኢና ክንትስእ። ስለዚ ነዚ ድማ ኢኹም ዋጋ ከፊልኩም። ገሊኹም ክልተ ኮኔክሽን ፍላይት ሒዝኩም፣ ገሊኹም ድለይ ክንደይ ናይ ፍላይት ካንስሌሽን ዘጋጠመኩም፣ ግን ኣይደኸምኩምን። እንቋዕ ደሓን መጻኹም። እግዚኣብሔር ይባረኩም። ክብሪ ንኣምላኽ ይኹን። እና እግዚኣብሔር ይመስገን፣ ከምቲ ዝተዋሃበና መደብ፣ እዚ መደብ ናይ ዘለና ግዜ፣ ሓውና ዳኒ፣ ሓውና ኢሳያስን በብጎኑ ክሰዱልኩም እዮም። ኩላትኩም ኣብ ኢድኩም ክሕዝዎ ኢኹም። ክሳዕ ንውድእ እዚ መደብ እዚ፣ እዚ ስኬጁል ናይ ኣገልግሎትና ኣብዚ መደብ እዚ እንታይ እንታይ ኣሎ፣ እንታይ ክንገብር ንደሊ፣ ክትረኽቦ ኢኹም ማለት እዩ። እግዚኣብሔር ዝተባረኸ ይኹን። ሓውና ኢሳያስ፣ ኦኬ፣ ዝበጽሓኩም እንተሎ ኣሎ፣ ጽቡቕ። ዘይበጽሓኩም እንተሎ ዳኒ። እሺ፣ ናይ ሎሚ መደብ ከምቲ ብመንፈስ ቅዱስ ዝጀመርናዮ ክቕጽል እዩ ጽባሕ እውን። እግዚኣብሔር ዝተመስገነ ይኹን። ብመጀመርታ ነዚ ደገ ኣገልግሎት ክኸፍቱልና ከይደኸሙ፣ ከይሰልከዩ፣ ብምቕሉል ልቢ፣ ብትሕትና ልቢ፣ ነዚ ሎሚ ተኣኪብናሉ ዘለና ስፍራ ክኽፈተልና፣ ክንቅመጠሉ፣ ክንሞቐሉ፣ ክነምልኸሉ፣ ክንፍወሰሉ ምኽንያት ዝኾነና ቤተ ክርስቲያን ብስራት ወንጌል ከየመስገንኩ ኣይሓልፍን። እግዚኣብሔር ይባረኽ። ካብ ፓስተር ዳዊት ጀሚሩ ኩሎም ሽማግለታት፣ ዲያቆናትን ኣገልገልትን፣ ኩሎም ተገልገልቲ ኣባላት ናይዚ ቤተ ክርስቲያን ካብ መጠን ንላዕሊ ልብና ዓጊቡ። ጎይታ ኣብዚሑ ይባርኩም። እግዚኣብሔር ኣምላኽ ኣብ ወለዶ ክገብሮ ዘለዎ ጉዳይ እንተ ደኣ ኣሎ፣ ቸርች ማይንድድ ዘይኮነስ ኪንግደም ማይንድድ እዩ። ክብሪ ንኣምላኽ ይኹን። ናትና ዓንኬል ሒዝና ክንከይድ ዘይኮነስ ዝተዘርግሐ ዝተኸፍተ መገዲ ሒዝና ምኻድ እዩ። ኣብቲ ታሪኻዊ ኣኼባና ኣብ ታሪኻዊ ቦታ ክንገብሮ ብመጀመርታ ልቦም ኣፍቂሮም ነዚ ቦታ እዚ ደገ ኣገልግሎቶም ክህቡና ብጣዕሚ ንዓና ኣዝዩ ኣዝዩ ብሉጽ ነገር እዩ። ክብሪ ንእግዚኣብሔር ይኹን። ክብሪ ንኣምላኽ ይኹን። መጀመርታ ምስቶም መተዓይይቲ ናይዚ መስመር እዚ ዝኾኑ ቦታ ክንመርጽ ኣብ ዝደለናሉ እዋን በቃ ኣብ ብዙሕ ስራሕ ተዋፊርና እናሃለና ዳርጋ 2016 ክንገብሮ በቃ መወዳእታ በጺሑ ንስገራ ኣብ ዝበልናሉ እዋን እዩ። ኣብቲ ናይ እግዚኣብሔር መደብን ኣብቲ ናይ እግዚኣብሔር ፍቓድን ክንህሉ ስለ ዝግባኣና ግን ሎሚ እዚ ቤተ ክርስቲያን ዕድል ስለዚ ብርሃን ኩም በቃ ኣዝየ እየ ዝሕጎስ። መን መስል ብርሃነ ዓብዪ ድዩ ቆልዓ ድዩ ሎሚ ርኢኹም ኣለኹም። እግዚኣብሔር ይባረኽ። ክርስቶስ ኣጸቢቑኒ ማእኸልኩም ኣለኹ። ክብሪ ንኣምላኽ ይኹን። ገና ክንዓዪ ኢና ኣይኮነን ድዩ? ነቲ ራእይ ኣብ ወለዶና ክሳዕ ዝበጽሕ ክንዓሊ ኢና። እግዚኣብሔር ይባረኽ። ናትኩም ኣብዚ እዋን እዚ ብዝተፈላለየ ምኽንያት ኣብ ሆቴል ሰፊርኩም ዘለኹም ኣሕዋት፣ ናይ ሆቴል ኩነታት መደቀሲኹም መብዛሕትኹም ሒዝኩም ኣለኹም ኢለ እየ ዝሓስብ። ሎማዓንቲ ናይ ስራሕ ግዜ ነይሩ። ነቲ ከይደኸሙ ከይሰልከዩ ትራንስፖርት ከባጻጽሑ፣ ከይጠምዩ ከይጸምኡ ዝጎዩ ኣገልገልቲ ናይ ኤሪ ፕሬየር ሚኒስትሪ ኦርጋናይዜሽን ኣገልገልቲ ጎይታ ይባርኩም እስከ በሉለይ። ብመዓልቲ ይኹን ብለይቲ ከይደቀሱ ገሊኦም 24 ሰዓት ናብ ዓራቶም ዘይከዱ ኣብ ማእከልና ኣለዉ። ክጽበቕ ዝቦ ክምዕረግ ምእንታን ክጥዕም ገጽኩም ብምርኣይ ምእንታን ክንባረኽ ከይደኸሙ በቃ ዝጎየ እዩ። እዋን ዘይብሉ ድውሉልካ እሞ ወላ ሓደ ተስእ ንዓ ተበገስ ትብሎስ ይብገስ። ክብሪ ንኣምላኽ ይኹን። እግዚኣብሔር እንድሕር ቀስቂሱ፣ እዚኣ ጎይታ እንድሕር ተንኪፉ ማንም ከልካሊ የብሉን እግዚኣብሔር ይመስገን። ስለዚ ካብ ቤት እግዚኣብሔር ይባርኾም ኣለኹ። ካብ ቤት ኣምላኽ ምቕናዕ ምስላጥ ኣብ ወለዶኦም ኣብ ዘመኖም ክኾነሎም እምነ። ክብሪ ንእግዚኣብሔር ይኹን። እግዚኣብሔር ዝተመስገነ ይኹን። እና እቶም ኣብ ሆቴል ተቐሚጥኩም ዘለኹም ኣሕዋት ገለ ምቅይያራት እንተ ደኣ ኣሎ፣ እቲ ሒዝኩሞ ዘለኹም ሩማት፣ ንዓና ኮንታክት ብምግባር ብፍላይ ድማ ሓፍትና ሰናይት እስከ ኩላትኩም እግዚኣብሔር ይባርኩም በልዋ። እግዚኣብሔር ይመስገን። ዘገርም ነገር እዩ። እግዚኣብሔር ይመስገን። ህያብ ይህበካ እየ ወለዶኻ ዝዓይ በቃ ዘይትደክም ከም ድላይና እንገብራ ሓፍቲ ኣብ ማእከልና ስለ ዝሃበና ሎሚ ኣብዚ ቦታ እዚ ክንርከብ ኣብቂዕና ኣሎ። እግዚኣብሔር ዝተባረኸ ይኹን። ስለዚ እግዚኣብሔር ይባርክ ሰብኒየይ። ስለዚ ናይ ገለ ምቅያራት መደቀሲ ክህልወና እዩ። ትማሊ ኣጋጣሚ ዝመጻኹም ዘይኮነ ከም ፍቓድ ኣምላኽ እውን ዝተራኸብኩም ኣብዚ ቦታ ናይ ምቅያራት እንተ ደኣ ኣሎ ኮይኑ፣ ሰኑላ ርኢኹም ኣለኹም ከመይ ትግህቲ ምዃና ክትረኽብዋ ትኽእሉ ኢኹም ማለት እዩ። ካልኣይ ካብ ሳንዲያጎ፣ ከምኡ ካብ ኦክላንድ፣ ዘገርም ነገር እዩ። ከይደኸሙ፣ ኣዝዩ ረሓቕ እውን ከይረሓቖም ከተባብዑና፣ ብጣዕሚ ድማ ኣብ ጎኑና ከም ዘለዉ የማናይ ኢዶም ክህቡና፣ ንዕዮ ጎይታ ድማ ክጎዩ ኣጆኹም ክብሉና ኣብ ማእከልና ዘለዉ ፓስተር ሲራክ፣ ፓስተር ጎይቶም፣ ከምኡ ድማ ፓስተር እሰይ፣ ከምኡ ኣገልጋሊት ዮርዳ ጎይታ ይባርኩም ክብል ፈቱ። ዘገርም እዩ። እግዚኣብሔር ይመስገን። ገና ክንወርስ ኢና። ገና ክንወርስ ኢና። እግዚኣብሔር ይመስገን። ደገ ሰማይ እንዳተኸፍተ እዩ። ነዚ መስመርና ብዙሕ ዕዮ እናደለየ እዩ። እግዚኣብሔር ይመስገን። እና ንብዙሕ ህዝቢ ክንበጽሕ ኢና። ኣብ ሕልፍኝ ዝኣቱ እዩ። እግዚኣብሔር ይባረኽ። ስለዚ እዚ መስመር እዚ ሓያል መስመር እዩ። ደው ድማ ኣይክብልን እዩ። ንኤርትራ ክሳዕ መዕረፊ ዝገብራ ጎይታ መመስገኒ ክሳዕ ዝገብራ ኣይክንዓርፍ ኢና። እግዚኣብሔር ይባረኽ። ኣይክንዓርፍ ኢና። እግዚኣብሔር ይመስገን። ስለዚ፣ ጽባሕ ንግሆ እቶም ኣብ ሆቴል ዘለኹም ቅዱሳን ልክዕ ካብ 7 ክትወርዱ ክንደሊ ኢና። ካብቲ ዘለኹሞ መደቀሲ ሎማዓንቲ ቁሩብ ሰዓት ወሲድና ኢና። ምኽንያቱ ክንተኣኻኸብ ስለ ዘለና። ስለዚ ልክዕ እቶም ናይ ትራንስፖርት ሓለፍቲ ዘለዉ ናይዚ መስመር እዚ ኣብቲ ሆቴል ኣፍ ደገ ክጸንሑኹም እዮም። ቁርሲ ኣብዚ ክህልወና እዩ። ክብሪ ንኣምላኽ ይኹን። ስለዚ ነቶም ብቁርሲ ዘገልግሉ ንኣምላኽ ይባርኩም እስከ በልዎም። እግዚኣብሔር ዝተባረኸ ይኹን። ሕብረት ሳንዲያጎ ኣብዚ ሚኒስትሪ ዘለዉ፣ ከምኡ ኣገልገልቲ ካብ ኣሪዞና፣ ከምኡ ካብ ቬጋስ፣ ከምኡ ናይ ሎስ ኣንጀሎስ ማሚና ማማሽዋ፣ ከምኡ ድማ ካብ ሳን ሆዘ ዝመጹ ብናቶም ኣገልግሎት ናይ ቁርሲ ክንግልገል ኢና። እግዚኣብሔር ይመስገን። ስለዚ ጎይታ ይባርኩም። ስለዚ ካብ 7 ክሳብ ሰዓት 9 ኣብዚ ንተኣኻኽበሉ፣ ቁርሲ ድማ ንቆርሰሉ ግዜ ክኸውን እዩ። ከምቲ ተዋሂብኩም ዘሎ ወረቐት ድማ ካብ 9 ክሳብ 9:45 ከም ዝረኣኹሞም ብኣምልኾ ዘይደኽሙ፣ ኣምሊኾም ድማ ዘይስልክዩ፣ ኣብዚ ሚኒስትሪ ድማ ከገልግሉ ንብዙሕ እዋናት ካብቲ ንጅምር ጀሚሮም ድማ ዘይደኸሙ ኣገልገልቲ መዘምራን ካብ ቤተ ኣምላኽ ክባርኸኩም ኣለኹም። ተባረኹ። ካብዚ ብዝበለጸ ውህደት፣ ካብዚ ብዝበለጸ ሓድነት ከምልኹና እዮም። እግዚኣብሔር ይመስገን። ጽቡቕ ናይ ጸሎት ግዜ ክህልወና እዩ ኣብቲ ናይ ንግሆ። እግዚኣብሔር እናሰርሐ እዩ። ብዙሓት ዝተንከፈኩም ሎማዓንቲ ኣለኹም። ብዙሓት ተናገፍኩም ድማ ኣብዚ መዓልቲ ኣለኹም። እግዚኣብሔር ይመስገን። እግዚኣብሔር ክሰርሕ እዩ። ኣቦ ይሰርሕ ኣሎ። ኣነ እውን ክርስቶስ ኣብ ስራሕ እዩ እስከ ትብሉ። እግዚኣብሔር ይመስገን። ክርስቶስ ኣብ ስራሕ እዩ። ንኹላትና ከይተንከፈና ኣይንወፅን ኢና። ስለዚ ንግሆ ሰዓት 7 ክሳብ ሰዓት 9፣ ካብ 9 ክሳብ 45 ናይ ኣምልኾ ግዜ ክህልወና እዩ። ሽዑ ብኣገልጋሊ ክመፀና እዩ። ናይ እንቋዕ ከመይ ሓዲርኩም ዝብል ናይ ሰላምታ። ሽዑ ቃል ኣምላክ ክህልወና እዩ። ሽዑ ኣምልኾ ናይ ፈውሲ ግዜን ክህልወና እዩ። ሽዑ ናብ ምሳሕ ክንሓልፍ ኢና። ክብሪ ንኣምላኽ ይኹን። ኣይንገድፈኩም ኢና። ቁርስኹም፣ ምሳሕኹም፣ ድራርኩም። ሎስ ኣንጀሎስ ብምቕባል ኣጋይሽ ኣዝዮም ብሉጻት እዮም። እግዚኣብሔር ይባረኽ። ስለዚ ነዞም ዝመፁ ኣጋይሽና ካብ ርሑቕ ይኹን ካብ ቀረባ ብኩሉ ዓይነት ኣገልግሎት ናይ እግዚኣብሔር ቃል ይብል። እግዚኣብሔር ዝተባረኸ የተመስገነ ይኹን። እቶም ዝኣመኑ ድማ ብሓደ ነበሩ ይብል። እግዚኣብሔር ይመስገን። እቲ ከንብሮም ከሎ ብኣርባዕተ ነገራት ነይሮም። ስለዚ ምናልባት ካልኦት ማሕበራት ይኹን ኦርጋናይዜሽን ዘይጀመርኦ ክኾና ይኽእላ እየን። ሎሚ ግን ኤሪ ፕሬየር ሚኒስትሪ ነዚ ሓድነት እዚ ጀሚራቶ ኣላ። እግዚኣብሔር ዝተባረኸ ይኹን። ከምዚ ድማ ይብል፣ ብስም ጎይታ ከንብቦ እየ። እቶም ሽዑ ዘረብኡ ባህ ኢልዎም እተቐበሉ ተጠመቑ። በታ መዓልቲ እቲኣ ኣስታት 3000 ነፍሳት ናብታ ማሕበር ተወሰኻ። ብትምህርቲ ሃዋርያትን ብሕብረትን ብምቑራስ እንጌራን ብጸሎት ጸኒዖም ነበሩ ይብል። እግዚኣብሔር ይመስገን። ብትምህርቲ ሃዋርያት ሓደ፣ ብሕብረት ዘለናዮ ኩነታት ሕጂ ብምቑራስ እንጌራ፣ ብቁርሲ፣ ብምሳሕ፣ ብድራር ኣይኮነን ድዩ? ኣምላኽ ይባረኽ። ከምኡ ድማ ብጸሎት ጸኒዖም ነበሩ። እዘን ኣርባዕተ እዚአን ፈጺምናየን ክንወጽእ ኢና። ክብሪ ንእግዚኣብሔር ይኹን። ከም ቃሉ በቃ እዚ ምስ ተባህለ ሃዋርያት ወፂኦም እዮም። ብትምህርቲ ሃዋርያትን ብምቑራስ እንጌራን ብሕውነት ብሕብረትን ከምኡ ድማ ብጸሎትን ጸኒዖም ነበሩ። በዚ ኣርባዕተ መንገድታት ክንወፅ ኢና። እግዚኣብሔር ይመስገን። ስለዚ ናይ ምሳሕ ግዜ ክህልወና እዩ። ስለዚ ናይ 2 ሰዓት ብሬክ ክህልወና እዩ ኣብቲ ኣብ መንጎ ናይ ኣፍተርኑን ፕሮግራምናን ከምኡ ድማ ናይ ላንች ግዜ ክህልወና እዩ ማለት እዩ። ስለዚ ብልዑልና ይብሉ። ሕጂ ድማ ናብ ድራር ምስ ከድና በቃ ጻድቕ ክሳዕ እንታይ ይኸውን? ዝጸግብ እዩ ዝበልዕ። ኣብዚ ግንባርና ሲ ጽገቡ ኢሉና። ክብሪ ንኣምላኽ ይኹን። ጻድቕ ክሳዕ ዝጸግብ እዩ ዝበልዕ። ስለዚ ክትጸግቡ ንደሊ ኢና። እግዚኣብሔር ይመስገን። ስለዚ ድራር ተዳልዩልና ኣሎ። ናብ ድራር ክንሓልፍ ኢና። እግዚኣብሔር ዝተባረኸ ይኹን። ሓበሬታ ንትደልዩ ሓውና ሚልክያስ ኣብ ማእከልና ኣሎ። ከምኡ ሓውና ተኽለ ናይ ትራንስፖርት ኣብ ማእከልና ኣሎ። ከምኡ ሓውና ኣገልጋሊ ተመስገን እውን ኣብ ማእከልና ኣሎ። ብፍላይ ናይዚ ከተማ ኣገልገልቲ ሓውና ዳኒ ሓወይ ድማ ኣብዚ ኣሎ። እግዚኣብሔር ይመስገን። ካብ ትማሊ ኣይደቀሰን። 24 ሰዓት ክሳብ እዚ ዘሎ። እግዚኣብሔር ይባርካ ዳንየ። እግዚኣብሔር ይመስገን። እና እግዚኣብሔር ዝተባረኸ ይኹን። እቲ ካልእ ናይ ፓርኪንግ ካብ ሳንዲያጎ፣ ካብ ኣሪዞና፣ ከምኡ ድማ ካብ ቬጋስ ድራይቭ ጌርኩም ዝመጻኹም፣ ኣብቲ ሆቴል ክትኣትዉ ከለኹም ኤክስትራ ገንዘብ ከየኽፍልኹም ቮልቸር ተሰሪሕልኩም ኣሎ። ስለዚ ካብ ሰኑ ሓፍተይ ክትረኽብዎ ኢኹም ማለት እዩ። ስለዚ ማኪና ድራይቭ ጌርኩም ንዝመጻኹም ንሰናይት ሓፍትና ክትረኽብዋ ትኽእሉ ኢኹም ማለት እዩ። እና ኩላትና በዚ ድሕሪ ድራር ሩም ክህልወና እዩ። ክንዕልል፣ ክንጻወት፣ ክንላለ፣ ክትዕርፉ ኢና ንደልየኩም። እንታን ኣንጊኹም ክትስኡ። ምናልባት ፌሎሺፕ ክንገብር ኢና ትብሉ ኣሕዋት ግን ኣብ ታሕቲ ሩም ኣለና፣ ኣብኡ ክንሓድር ኢና። እግዚኣብሔር ይመስገን። ክሳዕ ፍርቂ ለይቲ ዝኾን ግዜ ናይ ዕላል ግዜ፣ ናይ ምስክርነት ግዜ፣ ናይ እግሪ ምትሕጻብ ግዜ ክህልወና እዩ። ክብሪ ንእግዚኣብሔር ይኹን። ሃሌሉያ። ንሓድሕድና ድማ ንፋቐረሉ ግዜ ክህልወና እዩ። ስለዚ እቶም ኣብ ሆቴል ዘለኹም ኩላትኩም እዚ መደብ እዚ ክህልወና እዩ። ስለዚ ሕጂ ደኺምኩም ስለ ዘለኹም፣ ንዝመጽእ ጽባሕ ንግሆ ዘለና መደባት ኩሉ ኣብ ወረቐት ድሕሪ ኣንቢበ ግዜኹም ክወስድ እየ። ኦልሬዲ ኩላትኩም በጺሕኩም ዘሎ በዚ መስመር እዚ ኢና ክንከይድ ማለት እዩ። እሺ፣ ስለዚ እግዚኣብሔር ዝተባረኸ ይኹን። ካብ ዝገርመኩም ድማ እተ ናይ መወዳእታ ሓበሬታ ክልተ ሓበሬታ ኣለዋኒ። ኩላትኩም ኣብዚ መስመር፣ ኣብዚ ቦታ እዚ ዘለኹም ቲሸርት ረኣይዎ፣ እንታይ ይብል? ኣንብቡለይ እስከ። ክብሪ ንኣምላኽ። ኣብቲ ጽሕፈት ተጻሒፉ ዘሎኸ? እሺ፣ ከንብበልኩም እየ። እታ ዝኣመን ዝተባህለ ትንቢታዊ ቃል ኣሎ፣ ኣይኮነን ድዩ? ሸሞንተን ኣብቲ ኣዝዩ ጽንኩር እዋናት ዝነበረሉ ኩነታት ጎይታ ዝተዛረባ ንቤተ ክርስቲያን ኣሎ። ዝተዛረባ ነገር ኣሎ። እግዚኣብሔር ይባረኽ። እዚ ክፍጸም እዩ፣ ክፍጸም እዩ። እግዚኣብሔር ዝተባረኸ ይኹን። ስለዚ ነፍሲ ወከፍና ኣብ ድሕሪት ኣለና። ዋጉ ብጣዕሚ ተጻሒፍዎ ዘሎ ኸብር ተሸኪምናዮ ክንወጽእ፣ ክንጥሕስ፣ ክንወርስ ምእንታን እና ነዚ ሚኒስትሪ ዝኸውን ንሓገዝ ክኸውን ኢሎም እዮም ኣዳልዮሞ ቅዱሳን ኣሕዋት። ነዚ ከይደኸመት በቃ ብጣዕሚ እዩ ዝገርመኒ። ጎይታ ይባርካ እየ ዝብል። ካብ መጀመርታ ነዚ ህልውና ናይዚ ክህሉ ዝገበረት ሓፍቲ በቃ ሽማ ክጽዋዕ ኣይደልን ስለ ዝበለትኒ እግዚኣብሔር ይባርካ ክብል ፈቱ። እግዚኣብሔር ዝተባረኸ ይኹን። ስለዚ ነፍሲ ወከፍና እዚ በብተዓቐና ተዳልዩልና ኣሎ። ሎሚ ክትወስዱ ኢኹም። እዚ ድማ ጽባሕ ኣፍተርኑን ድሕሪ ናይ ትምህርቲ እዚ ክንለብስ ኢና። ብዛዕባ ሕውነት፣ ብዛዕባ ሓድነት፣ ብዛዕባ ተልእኾና ሓደ ትምህርቲ ስለ ዝህልወና ነፍሲ ወከፍና እዚ ማልያ እዚ ዝተፈላለየ ሕብርን ዓቐንን ኣሎ። ክትወስዱ ዋግኡ 10 ቅርሺ እዩ። ናይ ግድን ሎሚ ክትከፍሉ ኣይንደልየኩም ኢና። ከምቲ ዘለኩም ህያብ ክትህቡ ትኽእሉ ኢኹም ማለት እዩ። ስለዚ ኣብቲ ዘለዉ ከምዚ ምስ ታክስ ዘኽፍሉ ይኮኑን። እግዚኣብሔር ዝተባረኸ ይኹን። ጽባሕ ንግሆ ኣፍተርኑን ድሕሪ እቲ ትምህርቲ ቲሸርት ጌርና ኢና ክንመጽእ ኩላትና። ናይ ሓድነትና፣ ናይ ምስማርና፣ ኣብቲ ኸፋት፣ ኣብቲ ነቓዕ ናይ ሓወይ ደው ምባለይ ዘርእየሉ ምሸት እዩ። እግዚኣብሔር ዝተባረኸ ይኹን። ሓደ እኳ ኢሉ ጎይታ፣ በቃ ኣብቲ ምንቃዕ ደው ዝብል ኣይረኸብኩን ኢሉ። ሎሚ ኣለና። ክብሪ ንኣምላኽ ይኹን። ኣለና ኣብቲ ነቓዕ ናይ ሓወይ፣ ኣብቲ ድኻም ናይ ሓወይ፣ በቃ ኣብኡ ደው ክብል እየ። እግዚኣብሔር ዝተባረኸ ይኹን። ስለዚ ኣብዚ ቦታ እዚ ብምሉኣትና ስእሊ ክንህብ ኢና። ብዘላ ዓለም በዚ ትርእይዎ ዘለኹም ሜድያ ዝከታተሉና ዘለዉ ናይ ኤሪ ፕሬየር ሚኒስትሪ ኣብ ዓለም ሙሉእ ዘለዉ ይርእዩና ስለ ዘለዉ ኣጆኹም ኣለናኩም ንብለሉ። ተበጊስና ኣለና፣ ተሲና ኣለና፣ በቃ ክንዓዪ ኢና፣ እግዚኣብሔር ይመስገን እንብለሉ ምልክትና እዩ። እግዚኣብሔር ይመስገን ናትና ኣይደንቲቲ እዩ። በቃ ብዛዕባ ኤርትራ ዝተባህለላ ማፕ ናይ ኤርትራ ሒዝና ኢና ክንኣቱ። እግዚኣብሔር ዝተባረኸ ይኹን። ሃሌሉያ። ስለዚ ክብሪ ንእግዚኣብሔር ይኹን። ሎም መዓንቲ ሒዝኩም ክትከዱ ኢኹም ማለት እዩ። ስለዚ ኣብቲ ቅድሚት ኣለኩም። ጎይታ ይባርኩም ኩላትኩም። ህይወተይ፣ ባንዴራ ህይወተይ፣ የሱስ ኢኻ ባንዴራ ህይወተይ፣ ባንዴራ ህይወተይ፣ የሱስ ኢኻ ባንዴራ ህይወተይ፣ ባንዴራ ህይወተይ፣ የሱስ ኢኻ ባንዴራ። ልዕልና፣ ልዕልና ህይወተይ፣ የሱስ ኢኻ ልዕልና ህይወተይ፣ ልዕልና ህይወተይ። ልዕልና ህይወተይ፣ የሱስ ኢኻ ልዕልና ህይወተይ፣ ልዕልና ህይወተይ፣ የሱስ ኢኻ ልዕልና ህይወተይ። ሰላም ናይ ህይወተይ፣ የሱስ ኢኻ ሰላም ናይ ህይወተይ፣ ሰላም ናይ ህይወተይ፣ የሱስ ኢኻ ሰላም ናይ ህይወተይ። በረኸት ህይወተይ፣ የሱስ ኢኻ በረኸት ህይወተይ፣ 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 በረኸት ህይወተይ፣ የሱስ ኢኻ በረኸት ህይወተይ። ይተዓለለሉ፣ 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 ንሞት ይተዓለለሉ፣ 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 ንሞት ይተዓለለሉ፣ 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 ንሞት ይተዓለለሉ፣ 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 ንሞት ስዒሩ ይተዓወጀሉ፣ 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 ንሞት ስዒሩ ይተዓለለሉ፣ ይተዓለለሉ፣ ይተዓለለ፣ ንሞት ስዒሩ ይተዓለለሉ፣ ይተዓለለሉ። ኣበሎ፣ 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 ኣበሎ። ይተዓለለሉ፣ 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 ንሞት ስዒሩ ይዘመረሉ፣ ይተዓወጀሉ፣ ይዘመረሉ፣ ንሞት ስዒሩ ይዘመረሉ፣ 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 ንሞት ስዒሩ። እንካ ምስጋና፣ እንካ ምስጋና፣ እንካ ምስጋና እግዚኣብሔር። እንካ እልልታይ፣ እንካ እልልታይ፣ እንካ እልልታይ፣ ኢየሱስ ንጉሴ። እንካ ምስጋና፣ እንካ ምስጋና፣ እንካ ምስጋና ንኽብሪ ጎይታ። እንካ ኣምልኾ፣ እንካ ኣምልኾ፣ ንስኻ እኮ ጎይታ። እንካ ኣምልኾ፣ እንካ ኣምልኾ። እንካ እልልታ፣ እንካ እልልታ፣ ኢየሱስ በይንኻ ናይ ጎይቶት ጎይታ። እንካ እልልታ፣ እንካ እልልታ፣ እንካ እልልታ፣ ክብሪ ጎይታ። እንካ እልልታ፣ እንካ እልልታ፣ ኢየሱስ ኢኻ ናይ ጎይቶት ጎይታ። እንካ እልልታ፣ እንካ እልልታ፣ እንካ እልልታ። እንካ እልልታ፣ እንካ እልልታ፣ እንካ እልልታ፣ ናይ ጎይቶት ጎይታ። እንካ እልልታ፣ እንካ እልልታ፣ እንካ ኣምልኾ፣ እንካ ኣምልኾ፣ እንካ ኣምልኾ ናትካ እዩ እኮ። እንካ ኣምልኾ፣ እንካ ኣምልኾ፣ እንካ ኣምልኾ፣ እንካ ኣምልኾ፣ እንካ ኣምልኾ፣ እንካ ኣምልኾ ናትካ እዩ እኮ። እንካ ኣምልኾ፣ እንካ ኣምልኾ፣ እንካ ኣምልኾ፣ እንካ እልልታ፣ እንካ እልልታ፣ ኢየሱሰይ ናይ ጎይቶት ጎይታ። እንካ እልልታ፣ እንካ እልልታ፣ ኢየሱስ ኢኻ ናይ ጎይቶት ጎይታ። እንካ እልልታ፣ እንካ እልልታ፣ ኢየሱስ ኢኻ ናይ ጎይቶት ጎይታ። ኣምልኾ፣ እንካ ኣምልኾ፣ በይንኻ ኢኻ ዝግባእ እኮ። እንካ ኣምልኾይ፣ እንካ ኣምልኾይ፣ እንካ ኣምልኾይ፣ እንካ ኣምልኾ፣ እንካ ኣምልኾ፣ ኢየሱሰይ በይንኻ ውሰዶ። ኣምልኾይ፣ ኣምልኾይ፣ ንዓኻ ጥራይ እዩ ስግደት ኣምልኾና፣ በይንኻ ውሰዶ የሱስ መድሓኒና። ንዓኻ ጥራይ እዩ ስግደት ኣምልኾና፣ በይንኻ ውሰዶ የሱስ መድሓኒና። ንዓኻ ጥራይ እዩ ስግደት ኣምልኾና፣ በይንኻ ውሰዶ የሱስ መድሓኒና። ንዓኻ ጥራይ እዩ ስግደት ኣምልኾና፣ በይንኻ ውሰዶ ኢየሱስ መድሓኒና። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ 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 ሃሌሉያ። እንካ ኣምልኾ፣ እንካ ኣምልኾ፣ ንዓኻ ይግባእ እኮ። እንካ እልልታ፣ እንካ እልልታ፣ የሱስ በይንኻ ናይ ጎይቶት ጎይታ። ይተዓለለሉ፣ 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 ንሞት ይስዕሩ። የምልኸካ። ይዳው ይልዓል እስኪ ቅድሚ ሕጂ። ሃሌሉያ። የምልኸካ እናረኤኹ ንጽባቄኻ፣ እናረኤኹ ንጽባቄኻ። ይዳው ይልዓል ኣብ ቅድሚኡ። እምልኸካ፣ እምልኸካ እናረኤኹ ንጽባቄኻ፣ እናረኤኹ ንጽባቄኻ። እምልኸካ፣ እምልኸካ እናረኤኹ ንጽባቄኻ፣ እናረኤኹ ንጽባቄኻ። ዓቢኻ እብለካ፣ ዓቢኻ ይብለካ፣ እናረኤኹ ዕቤት ግርማኻ፣ እናረኤኹ ዕቤት ግርማኻ። ህያው ኢኻ እብለካ፣ ህያው ኢኻ እብለካ፣ እናረኤኹ ዕቤት ግርማኻ፣ እናረኤኹ ዕቤት ግርማኻ። መን እዩ ቅዱስ ዝብሎ? ቅዱስ ኢኻ እብለካ፣ ቅዱስ ኢኻ እብለካ፣ እናረኤኹ ቅድስናኻ፣ እናረኤኹ ቅድስናኻ። መን እዩ ዓቢ ዝብሎ? ዓቢ ኢኻ እብለካ፣ ዓቢ ኢኻ እብለካ፣ እናረኤኹ ሓይሊ ግርማኻ፣ እናረኤኹ ሓይሊ ግርማኻ። ህያው ኢኻ እብለካ፣ ህያው ኢኻ እብለካ፣ ሎሚ ንሱ ህያው እዩ። እናረኤኹ ሓይሊ ግርማኻ፣ ኤንያሞስ ካዳቫዲያ ላቦራ፣ እናረኤኹ ሓይሊ ግርማኻ። እምልኸካ፣ እምልኸካ፣ እናረኤኹ ጽባቄኻ እናረኤኹ ጽባቄኻ። እቲ ትደልይዎ፣ እቲ ተፍቅርዎ፣ እቲ ትፈትዎ ኣብ መቕደሱ ብጽባቄኡ እምልኸካ፣ እምልኸካ እናረኤኹ ጽባቄኻ እናረኤኹ ጽባቄኻ ዓብዪ ኢኻ እብለካ፣ ዓብዪ ኢኻ እብለካ እንዳረኤኹ ዕቤት ግርማኻ። ኣብ ቅድሚ ዕቤቱ ጠጠው ዝብል ሽግር የለን። ኣብ ቅድሚ ዕቤቱ ጠጠው ድብል ሕቶ የለን። ኣብ ቅድሚ ዕቤቱ ጠጠው ድብል ሕማም የለን። ኦ ዓብዪ ኢኻ እብለካ፣ ዓብዪ ኢኻ እብለካ እናረኤኹ ዕቤት ግርማኻ እናረኤኹ ዕቤት ግርማኻ የሱስየ። ኣይምልሶን ኣላፍ ምስጋና ሒደት እዩ ምዚናት እና ልበይ ፈትዩ ዘንእዶ ማለተይ ኮይኑ ዘርዮ። እምጥዕም ሽቶ መደስካይቶ መደስካይቶ መደስካዮ መደስካይቶ ኣምላኸይ ኢኻ ኣብ ዘለኣለም ዝመስለካ ሓደ እኳ የለን። ብዘሎ ጽቡቕ ዝገበርካ ጎይታ የሱስ እስኻ ኢኻ። ኣብ ልብና እንፍትወካ እንካ ምስጋና፣ እንካ ምስጋና፣ እንካ ምስጋና። ኦሪያ እንካ ኣምልኾ፣ እንካ ኣምልኾ፣ እንካ ኣምልኾ፣ እንካ ኣምልኾ። ተመስገን፣ ተመስገን። ንገሮ፣ ንገሮ፣ ንገሮ። ተመስገን። 2016 እናሓሰብካ ተባረኽ፣ ተባረኽ፣ ተባረኽ። ልዕል በል፣ ልዕል በል፣ ልዕል በል። ኣምላኽ ኢኻ በሎ። ኣምላኽ ኢኻ ካብ ዘለኣለም ዝመስለካ ሓደ እኳ የለን። ብዘሎ ጽቡቕ ዝገበርካ ጎይታ የሱስ በይንኻ ኢኻ። ካብ ልብና እንፈትወካ እንካ ምስጋና፣ እንካ ምስጋና፣ እንካ ምስጋና፣ እንካ። ኣዋልድ በይንኽን ኣምላኽ ኢኻ። ኣዋልድ ኣምላኽ ኢኻ። ኣምላኽ ኢኻ። ኣዋልድ፣ ኣዋልድ፣ ኣዋልድ። ሓደ እኮ የልቦን ብዘሎ ጽቡቕ ዝገበርካ ጎይታ ኢየሱስ በይንኻ ኢኻ። ካብ ልብና ልብና ንፈትወካ። እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ። ኣዋልድ መሊስክን ኣምላኽ ኢኻ ካብ ዘለኣለም ዝመስለካ ሓደ እኳ የልቦን። ብዘሎ ጽቡቕ፣ ብዘሎ ጽቡቕ ንሱ ጽቡቕ ገባሪ፣ ንሱ ጽቡቕ ገባሪ፣ ንሱ ጽቡቕ ገባሪ። በይንኻ ኢኻ ካብ ልብና ልብና ንፈትወካ። እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ። ወዳይ ኣምላኽ ኢኻ ኣብ ዘለኣለም ዝመስለካ ሓደ እኳ የለን። ብዘሎ ጽቡቕ ዝገበርካ ጎይታ የሱስ ንስኻ ኢኻ። ካብ ልብና ንፈትወካ። እንካ ምስጋና፣ እንካ ምስጋና፣ እንካ ምስጋና፣ እንካ ምስጋና። ተመስገን፣ ተመስገን። ላዲ ባባ። ተመስገን ኣምላኽ፣ ኩሉ ዝጸበቐስ ብኣኻ እዩ የሱሰይ፣ ብኣኻ እዩ የሱሰይ። ክብሪ ንኣኻ ይኹን ኣምላኸይ። ሃሌሉያ፣ ሃሌሉያ። ኦ፣ ሪያላ ቦሮሮሮሮሮሮሮሮሮሮሮቦስ። እግዚኣብሔር ህያው እዩ። እግዚኣብሔር ህያው እዩ። ኣሜን። መጽሓፍ ቅዱስ ክዛረብ ከሎ፣ ኣሜን፣ ተተጣቒዑ ጽቡቕ ጌርካ ንእግዚኣብሔር። ተተጣቒዑ ጽቡቕ ጌሩ ነቲ ልዑል፣ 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 ልዑል። ሃሌሉያ። መጽሓፍ ቅዱስ ከምዚ ኢሉ፣ ብቓሉ መናፍስቲ እንታይ ገበረ? ኣታ ዓው ኢልካ በሎ ባ። ብቓሉ መናፍስቲ እንታይ ገበረ? ኣሜን። ንኹሎም ድማ እንታይ ገበሮም? ኣሕወዮም እያ ትብል እታ ቃል። ኣሜን ዶ? ኣብዚ ቅንያት እዚ ምሕዋይ ክኾነልካ እዩ። ኣብ ህይወት ምሕዋይ ክኸውን እዩ። ኣብ ናብራ ምሕዋይ ክኸውን እዩ። ኣብ ጥዕና ምሕዋይ ክኸውን እዩ። ኣብ ሕቶኻ ምሕዋይ ክኸውን እዩ። ተመስገን፣ ተመስገን፣ ተመስገን ኣምላኽ፣ ኩሉ ዝጸበቐስ ብኣኻ እዩ የሱስ። ደስ ዝብለኒ እግዚኣብሔር ምሳይ ምህላው፣ ባህ ዝብለኒ እግዚኣብሔር ምሳይ ምህላው፣ ምህላው ጥራይ ንሱ ይኣኽለኒ፣ ምህላው ጥራይ ንሱ ይኣኽለኒ፣ ምህላው ጥራይ ንሱ ይኣኽለኒ፣ ምህላው ጥራይ ንሱ ይኣኽለኒ። ደስ ዝብለኒ እግዚኣብሔር ምሳይ ምህላው፣ ባህ ዝብለኒ እግዚኣብሔር ምሳይ ምህላው፣ ምህላው ጥራይ እሱ ይኣኽለኒ፣ ምህላው ጥራይ እሱ ይኣኽለኒ፣ ምህላው ጥራይ እሱ ይኣኽለኒ፣ ምህላው ምህላው ጥራይ ንሱ ይኣኽለኒ፣ ምህላው ጥራይ ንሱ ሽብሸባ። ደስ ዝብለኒ እግዚኣብሔር ምሳይ ምህላው፣ ባህ ዝብለኒ እግዚኣብሔር ምሳይ ምህላው፣ ምህላው ጥራይ እሱ ይኣኽለኒ፣ ምህላው ጥራይ እሱ ይኣኽለኒ፣ ምህላው ጥራይ እሱ ይኣኽለኒ፣ ምህላው ጥራይ እሱ ይኣኽለኒ፣ ህላውነቱ እሱ የዕግበኒ፣ ህላውነቱ እሱ የዕግበኒ፣ ምህላው እሱ ምህላው ጥራይ፣ ምህላው ጥራይ እሱ ይኣኽለኒ፣ ምህላው ምሳኺ እሱ ይኣኽለኒ፣ ምህላው ምሳኻ እሱ ይኣኽለኒ። ደስ እዩ ዝብለኒ እግዚኣብሔር ምሳይ ምህላው፣ ባህ እዩ ዝብለኒ እግዚኣብሔር ምሳይ ምህላው፣ ምህላው ጥራይ እሱ ይኣኽለኒ፣ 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 ምህላው ጥራይ እሱ ይኣኽለኒ። ንስኻ ኢሉ ኣብ ቅድሚ ገጽ ጸላእተይ መኣዲ እንታይ ትገብረለይ? ንስኻ ኢልዎ ኣብ ቅድሚ ሕማም ፈውሲ ትዘርዓለይ፣ ኣብ ቅድሚ ድኽነት ሃብቲ ትዘርዓለይ፣ ኣብ ቅድሚ ጸለማት ብርሃን ትዘርዓለይ፣ ኣብ ቅድሚ ሕማም ፈውሲ ትዘርዓለይ። ምህላው ጥራይ እሱ ይኣኽለኒ፣ ምህላው ጥራይ እሱ ይኣኽለኒ። የሱስ ጎይታይ። እንታይ ኢላቶ ይብል መጽሓፍ ቅዱስ? ማይ ጋድ፣ ማይ ጋድ። መጽሓፍ ቅዱስ ከምዚ ይብል፣ እዚ ኣብ ቅድሚኡ ክትንብርከኽ ጀሚርካ ዘለኻ እንታይ እንተኾይኑ፣ ኣይሁዳዊ እንተኾይኑ፣ ወዲ ኪዳን እንተኾይኑ፣ ወዲ ጎይታ እንተኾይኑ፣ እናሰገድካ ክትሰግድ ኢኻ። ምህላው ጥራይ ንሱ ይኣኽለኒ፣ ምህላው ጥራይ ንሱ ይኣኽለኒ፣ ምህላው ጥራይ ንሱ ይኣኽለኒ፣ ምህላው ጥራይ ንሱ ይኣኽለኒ። ሃሌሉያ! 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 ብራዘር፣ የፍቅረኩም እየ፣ ኣጸቢቐ የፍቅረካ እየ፣ የፍቅረኩም እየ። ኮንፈረንስ ስርዓት ክትገብር መጺኻ እንተኾንካ ኣይተሓዘለይ፣ ኣይተሓዘለይ። መጽሓፍ ቅዱስ ግን ከም ስኹራት ኮኑ እዩ ዝብለካ። ኣሜን ዶ? ምህላው እግዚኣብሔር ተዘየስኪርካ፣ ምህላው ናይ እግዚኣብሔር ተዘየስኪሩኪ፣ ምህላው ጥራይ እሱ ይኣኽለኒ፣ ምህላው ጥራይ እሱ ይኣኽለኒ፣ ምህላው ጥራይ እሱ ይኣኽለኒ፣ ምህላው ጥራይ እሱ ይኣኽለና። እግዚኣብሔር ጓሳየ እዩ፣ ዝጎድለኒ የብለይን። ኣብ ልሙዕ ሻኻ የውዕለኒ፣ ኣሜን። ናብ ዝዓርፈሉ ማይ ይመርሓኒ። ኣሜን። ንሱ ንነፍሰይ ላሃ ላሃ ሱካ ዘየህድእ ነገራት ስለ ዘሎኪ እዩ። ንሱ ንነፍሰይ በትርኻን ምርኩስካን ኢልወን ሸ። ኣሜን ዶ? የጸናንዓኒ እሞ ብሩባ ሩባ ድነሞት፣ ኣታ ሩባ ሩባ ድነሞት ኣይፈርሃካን። ንምንታይ ተተባህለ? እግዚኣብሔር ምሳይ ስለ ዝኾነ። ምህላው ጥራይ ንሱ ይኣኽለኒ፣ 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 ምህላው ጥራይ ንሱ ይኣኽለኒ። ኩሉ ኢላቶ ደሓን እዩ። ኩሉ እንታይ እዩ? ደሓን እዩ። ኩሉ እንታይ እዩ? ዋይ ምህላው ጥራይ ንሱ ይኣኽለኒ፣ ምህላው ጥራይ ንሱ ይኣኽለኒ። ነገራት ከምዚ ምስ በሉ፣ ምህላው ጥራይ ንሱ ይኣኽለኒ፣ ምህላው ጥራይ ንሱ ይኣኽለኒ። ኣቲ ሰበይቲ ናብ ንጉስ ዶ ድሕተት ነገር ኣለኪ? እወ የብለይ። ግናኸ ውሽጣ ሕቶ ነይርዋ። ወዲ ኣምላኽ ግና ህያው እዩ። ብቓል ተስፋ ድማ እቲ ቆልዓ ተወልደ። ግናኸ ንዓኺ ክወግእሉ እተሰርሐ መሳርያ ኣታ ዓው ኢልካ በሎ በጃኻ። ኣይሰርሕን። ኣታ ዓው ኢልካ በሎ በጃኻ። መሳርያ የለን ኣይበለን። ንዓኺ ክወግእሉ እተሰርሐ መሳርያ ንፍርዲ ንትስኣክ ልሳን ድማ ኣሜን። ኣይለዓልን ይበለካን ይለዓል። ክብሪ ንእግዚኣብሔር ይኹን። ምህላው ጥራይ እሱ ይኣኽለኒ። ሓፍተይ ምህላው ጥራይ ንሱ ይኣኽለኒ። ምህላው ጥራይ ንሱ ይኣኽለኒ። ምህላው ጥራይ ንሱ ይኣኽለኒ። ህላውነቱ ንሱ ይሃበኒ። ህላውነቱ ንሱ የዕግበኒ። ደስ እዩ ዝብለኒ እግዚኣብሔር ኣቦይ ብምዃኑ። ባህ እዩ ዝብለኒ እግዚኣብሔር ኣቦይ ብምዃኑ። ምህላው ጥራይ እሱ ይኣኽለኒ። ምህላው ጥራይ እሱ ይኣኽለኒ። ኦ፣ ምህላው ጥራይ እሱ ይኣኽለኒ። ምህላው ጥራይ እሱ ይኣኽለኒ። ኦ፣ ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። የኽብረካ እግዚኣብሔር፣ የኽብረካ እግዚኣብሔር፣ የኽብረካ እግዚኣብሔር። ኣሜን። ስምካ እስኩን ኣብ ኩላ ምድሪ እንደ ይዓብዩ። ስምካ እስኩን ኣብ ኩላ ምድሪ እንደ ይዓብዩ። ኢየሱስ ስምካ ድፍውስ። ኣሜን። ቅብኢ ኣለዎ ስምካ ህይወት ዝህብ ሓይሊ ኣለዎ ስምካ ቅንዕ ዘብል ሓይሊ ኣለዎ። ስለዚ ፍትው ፍትው ዘብልካ ኣብ ኩሉ ኣብሊጽ ዝርይካ። ስለዚ ስለዚ ፍትው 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 ዘብለካ ኣብ ኩሉ ኣብሊጸ ኣብሊጸ ዝርእየካ። ስለዚ ፍትው ፍትው ዘብለካ ኣብ ኩሉ ኣብሊጸ ዝርእየካ። ኦ፣ ስለዚ ፍትው ፍትው ዘብለካ ኣብ ኩሉ ኣብሊጸ ዝርእየካ ኢየሱስ፣ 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 ማዲያናሞ ኢየሱስ፣ ኢየሱስ፣ ኤንያማ ካንያሞ ራዲያናማ ኢየሱስ፣ ኢየሱስ፣ ኢየሱስ። ስምካ እስኮን ኣብ ኩላ ምድሪ ክንደይ ክንደይ ዓብዩ። ስምካ እስኮን ኣብ ኩላ ምድሪ ክንደይ ክንደይ ዓብዩ። ስምካ ዝፈስስ ሕጂ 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 ቅብኢ ሃሌሉያ። ኣለዎ። ስምካ ዝፍውስ ሓይሊ ኣለዎ። ስምካ ዘናግፍ ስልጣን ኣለዎ። ስለዚ ፍትው ፍትው ዝብለካ ካብ ኩሉ ኣብሊጸ ዝርእየካ። ስለዚ ስለዚ ፍትው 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 ዝብለካ ኣብ ኩሉ ካብ ኩሉ ኣብሊጸ ኣብሊጸ ዝርእየካ። የድልየካ። የንያ ናናናናናናናና የንያ ናናና ቦዳና ይተዓለለሉ፣ ይተዓለለሉ፣ ይተዓለለሉ። ንሞት እዩ ስዒሩ። ይተዓለለሉ፣ ይተዓለለሉ፣ ይተዓለለሉ። ጸልማት እዩ ኣብሪሁ። ይተዓለለሉ፣ ይተዓለለሉ፣ ይተዓለለሉ። ንሞት እዩ ስዒሩ። ሃሌሉያ። We worship you, ኣባ። ተባረኽ። ኣብ ቅድሚ እግዚኣብሔር ጠጠው ዝብል ሽግር የለን። ኣሜን ዶ? ኣኽራን ከይፈለጡ ኣሜን። ኣግዓዝካዮም። ኣሜን ዶ? ኣታ ኣሜን ዶ? ነዚ ክትዕልል ይተዓለለሉ፣ ይተዓለለሉ፣ ይተዓለለሉ። ሲኦል እዩ ስዒሩ። የሱሰይ ንሲኦል ስዒሩ። ብሓይሊ፣ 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 ብሓይሊ ኣጽዋሮም ገፊፉ፣ ብግልጺ ኣስተሓፊሩ። ኣብ የማን ግርማ፣ ኣሜን ዶ? ንዓይን ንዓኻን ሒዙ ኮፍ። ኣሜን ዶ? ስግደትካ፣ ኣምልኾኻ፣ እልልታ፣ ኩሉ ንመን? ኣታ ንመን? ሽዱሽተ ሰባት ዘለና ንመስል። ሽዱሽተ ሰባት ጥራይ ዘለና ንመስል። ይጣቓዓሉ እምበር፣ ሃሌሉያ! ሃሌሉያ። እስኪ እንደገና ንእግዚኣብሔር ጣቕዒት እልልታ ሂብና ይባረኽ። ኢየሱስ ጎይታ እዩ። ኣብ ዘለኹም ተቐመጡ፣ እግዚኣብሔር ይባርኩም። ሃሌሉያ። ነቲ ጥቓኹም ዘሎ ሰብ ኣምላኽ ኣብ ማእኸልና ኣሎ በልዎ። ሃሌሉያ። ኢየሱስ ክርስቶስ ጎይታ እዩ። ብቐጥታ ሓውናን ከይድና። እግዚኣብሔር ይመስገን። እግዚኣብሔር ይባርኩም። የሱስ ጎይታ እዩ። ጎይታ ይባርኩም። ኣነ ክልተ ነገር፣ 2 ደቂቃ ክወስድ ሰላም ክብለኩም ስለ ዘለኹ እየ። እንታይ ኮይኑ ይስምዓና ኣነሲ፣ ክልተ ዓይነት ወረቐት ኣሎ። እቲ ሓደ ዓይነት ወረቐት፣ ሰሪሕኻ ምስ ደኸምካ ምስ ጸዓርካ ዝወሃበካ ነገር ኣሎ። ንሱ ኸኣ እንታይ እዩ? ደሞዝ ዝበሃል ወይ ከኣ ፔቸክ። መቸም ኩላትና ፔቸክ ኣለና፣ ንኽፈል ኢና። ምናልባሽ ፔቸክ ኣብ ጋርቤጅ ዝድርብዮ ወይም ከኣ ኣብ ገዝኡ ዝገድፎ ኣሎ ድዩ ዋላ ባንክ ይደቐምጦ? ስለዚ እቲ ሓደ ዓይነት ከኣ ቸክ ኣሎ፣ ዘይኮነ ከም ዝግዛእ ዶ ኣድቨርታይዝ ዝብሉኻ ኣለዉ። ንሱ ካበይ ተእትዎ? ናብ ጋርቤጅ ተእትዎ። የሱስ ክርስቶስ ጎይታ እዩ። ስለዚ ኣብዚ መኣዲ ብዙሕ መኣዲ ኣሎ፣ ትምህርቲ ኣሎ፣ ቃል ኣምላኽ ኣሎ፣ መዝሙር ኣሎ፣ ምስክርነት ኣሎ። ክቡራት ስለ ዝኾንኩም ዋጋ ከፊልኩም፣ ናይ ቤተሰብ ግዜ፣ ገንዘብ ከፊልኩም መጺኹም ኣለኹም ምሽ? እቲ ሕቶ ግን ኣብ ባንክ ልብኻ ዲኻ ተቐምጦ ወይስ ከም ልምዲ ኮንፈረንስ ኮይኑ ክሓልፍ እዩ ማለት እዩ። ስለዚ ብዙሕ ዓይነት ኮንፈረንስ ንርኢ ኢና፣ ሙሉእ ዘመንና እውን ኮንፈረንስ ዝኸድና ክንህሉ ንኽእል ኢና። እግዚኣብሄር ግን ሓደ ነገር ዝዛረበና፣ ከምቲ ፔቸክ ምስ ሃቡና ኣብ ባንክ ተሰሪዕና ነእትዎ፣ ሕጂ ኸኣ ብዝመጸና ዝተፈላለየ መኣዲ፣ ብዝተፈላለየ ኣሕዋት ኣሓት ክመጸና ከሎ፣ በቃ ኣብ ልብና ነእትዎ። የሱስ ክርስቶስ ጎይታ እዩ። ከምኡ እንድሕር ጌርና ኸድና፣ ኣብ ደስ ዝበለና ትዕግስቲ ከድልየና ከሎ፣ ከድና ካብቲ ልብና እንታይ ክንገብር ኢና? ትዕግስቲ ክነውጽእ ኢና። የሱስ ክርስቶስ ጎይታ እዩ። ኣብ ባንክ ገንዘብ እንድሕር ኣቐሚጥካ ጸኒሕካ ሽግር የለን። መኪና ተባላሻ ወይም ከኣ ገለ ሓገዝ ስድራ ደልዮም ኣብ ባንኪ ኢኻ ትኸይድ። ደቐመጥካዮ ነገር ስለ ዘሎ። የሱስ ክርስቶስ ጎይታ እዩ። ስለዚ ብዝተፈላለየ ኣሕዋትና መኣዲ ክመጸና እንድዩ። ብዝተኻእለ መጠን ኣብ ልብና ከነዕቑሮ ብጎይታ ሓተኩም። ሰላም ክብሎም እዩ ዳዊት ሓውና ሂብኒ። እቲ ግዜ ከቑርቱ ጎይላ መስለኒ። እንታይ ኢሎም ነይረ መጀመርያስ ኣብቲ ቅድሚትሲ በቲ ድሕሪ ንስኹም ዘይትርእይዎ ማለት እዩ። ከምዚ ሴማፎሮ ቀይሕ፣ ብጫ፣ ቀጠልያ ከምኡ ግበሩልና ኢኹም። ንኹሉ ዘገልግል ድዩ ወላ ዘምልኽ ድዩ እምበር ሓደ ሓደ ግዜ እዚኣ ምስ ሓዝካያ ትሰክር ኢኻ መስለኒ። ስለዚ ኣብዚኣ ሽግር ኣሎ ማለት እዩ። ስለዚ ንዝመጽእ ግን እንታይ ክንኮይንና ምስቲ ወረቐት ሂብናኩም ዘለና ምስኡ መታን ክንከይድ ማለት እዩ። እዚ ሓዊ ቁሩብ ከቢዱ ከይትብሉኒ ምስ ፓስተር ኮፍ ኢለ ዝተጸናሕኩ እየ። ኣብርሃም ምበሃል። ጎይታ ይባረኽኩም። ተባረኹለይ። ሓውና ጣዕመ፣ ሓውና ጣዕመ ክመጸናይ ንእሽተይ ከፋልጠናይ ማለት እዩ። የሱስ ክርስቶስ ጎይታ እዩ። ተባረኹ፣ ተባረኹ። የሱስ ንዘለኣለም ንጉስ እዩ። ክብሪ ንኣምላኽ ይኹን። I think ከባቢ 50 ደቂቃ ኣለ፣ 40 ደቂቃ፣ 10 ደቂቃ ወሲኸ። ዝኾነ ነገር ሓሲበ ነይረ፣ ግን ኣይተመቸአናን እቲ ናይ ፕሮጀክተር ኩነታት። ብዝኾነ እግዚኣብሔር ሰናይ እዩ። ክንጽሊ ኢና እሞ፣ ሽመይ ኦረዲ ነጊሮምኹም ኣለዉ። ሓጺር ጸሎት ክንጽሊ ኢና። ጎይታ ክምህረና፣ ጎይታ ክዛረበና፣ ጎይታ ከጸናንዓና፣ ጎይታ ቅንኣትና ክመልስ፣ ጎይታ ሓይልና ክመልስ፣ ጎይታ ራእይታትና ክመልስ። ጎይታ ኣለኻ በልዎ። ሃሌሉያ። እሱ ዘላለማዊ መድሓኒ እዩ። እሱ ዘላለማዊ ተበጃዊ እዩ። እሱ ዘላለማዊ መናገፊ እዩ። ሓብሓቢ ኣቦይ። ሃሌሉያ። ጎይታ ተራኸበኒ ብቓልካ። ቃሉ ልኢኹ ፈወሶም። ሃሌሉያ። ጎይታ ነመስግነካ ኣለና ስለ ዘላለማዊ ምሕረትካ፣ ስምካ ብሩኽ ይኹን። ኣብዚ ዘብጻሕካና ንስኻ ኢኻ። ኤቨንኤዘር ኢሎም ጎይታ ከም ዘመስገኑኻ ኣብዚ ብጺሕካና ኢኻ እሞ ስምካ ይባረኽ። ጽባሕ እውን ስለ ትሽከመና፣ ጽባሕ እውን ስለ ትጸረና፣ ጽባሕ እውን እግዚኣብሔር ናብ ምሉእ ፍቓድካ ስለ ትእትወና ስምካ ንዘለኣለም ይባረኽ። ጎይታ ብነገር ኩሉ ስልጡን ኣምላኽ ኢኻ። ብነገር ኩሉ ዓቢ ኣምላኽ ኢኻ። ብነገር ኩሉ ዘለኣለማዊ ረዳኢ ኢኻ እግዚኣብሔር። ወኣምላኽ ነዚ ንእሽቶይ ጀሚርናዮ ዘለና ናብ ዓቢ ነገር ስለ ተብጽሖ፣ ንኽብርኻ ስለ ትጥቀመሉ፣ እግዚኣብሔር ኣምላኸይ ወንጌል ናትካ ስለ ዝሰፍሓሉ ብጎይታ ብየሱስ ክርስቶስ ስም ክብሪ ኩሉ ንዓኻ ይኹን። እግዚኣብሔር ኣምላኸይ መጀመርታና እካ ንእሽቶይ እንተኾነ መፈጸምታና ግን ስለ ተዕብዮ፣ ራእይታትና ስለ ተዕብዮ፣ መንገድታትና ስለ ተዕብዮ፣ ሓሳባትካ ኣባና ክቡር እናገበርካ ስለ ተድምቖ ጎይታ ነመስግነካ ኣለና። እግዚኣብሔር ኣምላኸይ ብኣጋጣሚ ኣይኮንናን ኣብዚ ዘለና፣ ልቢ ነፍሲ ወከፍና ሓደ ክትገብሮ ብየሱስ ክርስቶስ ስም ብልቢ ከተጣብቐና፣ ብየሱስ ክርስቶስ ስም ሓላፍ ዘባል ከይህሉ፣ ብየሱስ ክርስቶስ ስም ንነፍሲ ወከፍና እግዚኣብሔር ኣምላኸይ መንገድኻ ከተላምደና እጽሊ ኣለኹ። ሓሳባትካ ከተላምደና እጽሊ ኣለኹ። እግዚኣብሔር ኣምላኸይ ዓቢኻ፣ ስምካ ንዘለኣለም ይባረኽ፣ ስምካ ንዘለኣለም ይቀደስ፣ ብነገር ኩሉ ስምካ ይባረኽ። የሱስ ንዘለኣለም ጎይታ ኢኻ። ኣሜን። ክብሪ ንኣምላኽ ይኹን። ሰላም ጎይታ ይብዝሓልኩም። ናይ ኤለ ኣሕዋት ኣብዚ ዘለኹም ድማ ብጣዕሚ ነመስግነኩም። ጽቡቅ ጌርኩም ተቐቢልኩምና ኢኹም። ስቲል ተቐበሉና ኣለኹም። ግን እቲ ኦርጋናይዝ ኣገባብራኹም ወይ ድማ እቲ ትግሃትኩም ግን ጎይታ ይባርኩም። ምናልባት ኣባና እንተዝኸውን ነይሩስ ብዙሕ ሽግር መጋጠመ ነይሩ ክኸውን ይኽእል ማለት እዩ። ስለዚ መዝሙር ዳዊት 103 እሞ ንገንጽል። 103 ጥቕሲ 7። ምናልባት ኣብ ላይን እውን ሓደ መዓልቲ ንእሽተይ ትንክፍ ኣቢለዮ ነይረ እዚ ነገር። ካብ 6 ጀሚረ ከንብቦ እየ ምስቲ ግዜና። እግዚኣብሔር ንኹሎም ጥቑዓት ጽድቅን ፍትሕን ይገብር እዩ። መንገድታቱ ንሙሴ፣ ግብርታቱ ንደቂ እስራኤል ኣፍለጠ። እግዚኣብሔር ርሕሩሕን መሓርን እዩ፣ ንኹራ ደንጓዪ ብሳህሊ ድማ ምሉእ እዩ። ኩሉ ግዜ ኣይገንሕን፣ ንዘለኣለም ከኣ ኣይቅየምን እዩ። ሎሚ ቀንዲ ሓሳባትና እንሪኦ እንታይ እዩ? ብዛዕባ ናይ እግዚኣብሔር መንገዲ። ሙሴ ከመይ ገይሩ እዩ ናይ እግዚኣብሔር መንገዲ ሒዝዎ? ከመይ ኢሉ እዩ ናይ እግዚኣብሔር መንገዲ ተለማሚድዎ? ብጣዕሚ ኣብ መጽሓፍ ቅዱስ መርሚርና መርሚርና ክንርኢ ከለና፣ ከም ሙሴ ገይሩ ናይ እግዚኣብሔር ሓሳብ ዝተረድኦ የለን። ቅድሚ ሙሴ ዝነበሩ እቶም ኣቦታት ዝበሃሉ ብሕልና እዮም ንእግዚኣብሔር ብምፍራህ እንታይ ይገብሩ ነይሮም? ይመላለሱ ነይሮም። እግዚኣብሔር ንመጀመርያ ግዜ በቲ ዘለኣለማዊ ሓሳቡ፣ በቲ ዘለኣለማዊ መደቡ ንዓለም ዝተረኸባ መኣስ እንተልና ኣብ ሲናይ፣ ምስ መን ኢኻ? ምስ ሙሴ ማለት እዩ። ብጣዕሚ ናይ ሙሴ ነገር ክንሪኦ ከለና፣ ሕጋጋት ብምሉእ ከነንብቦ ከለና፣ ከመይ ገይሩ ኣብ ኣእምሮኡ ተሸኪሞ፣ ከመይ ገይሩ ኣብ ኣእምሮኡ፣ ወላ ትማል ምሸት ሃይላይት ንገብሮ ዝነበር ነገር እንተነርኩም ኣብቲ ኣኼባ ዝነበርኩም፣ ከመይ ገይሩ ዘኪርዎ ክንብል ከለና፣ ዝርድኣና ወይ ድማ እንሓስቦ ነገር እንታይ እዩ? ናይ እግዚኣብሔር ጸጋ ጥራሕ እዩ ማለት እዩ። እግዚኣብሔር እዩ ኣብ ኣእምሮ ሙሴ ዝነጥቆ ነይሩ ነቲ ሓሳባቱ ማለት እዩ። ነዚ ሓሳብ እዚ ክንርኢ ኣብ ዘጸኣት ምዕራፍ 19 እንተኸድና እንሪኦ ነገር፣ ዘጸኣት ምዕራፍ 19 ካብ 18 ወይ ድማ ብምሉእ ዘጸኣት ምዕራፍ 19 ክንሪኦ ከለና እንታይ ኢና እንርኢ? እግዚኣብሔር ብሓይሊ ኣብ ሲና ወሪዱ ማለት እዩ። እግዚኣብሔር ብሓይሊ ኣብ ሲና ክግለጽ ከሎ ቀንዲ ክገብሮ ዝደለየ እንታይ እዩ? ቃሉ ኣብ ምድሪ ንመጀመርያ ግዜ እግዚኣብሔር ቃሉ የፍስስ ነይሩ። እቲ ተስፋ ነይሩ፣ እቲ ሓሳብ ነይሩ። ንኣብርሃም ተዋሂቦ እዩ፣ ንኻልኦት ድሕሪኡ ዝነበሩ እውን ተዋሂቦም እዩ። ግን እቲ መንገድታቶም እንታይ ነይሩ? ንጹር ብርሃን ኣይነበረን። እንዳነጸረ እዩ ዝኸይድ። ዝያዳ ሓድሽ ኪዳን ነጺሩ እዩ ምሽ? ግን ካብቲ ግዜ እቲ ጀሚሩ ክንሪኦ ከለና እግዚኣብሔር ሰብ ብህይወት ክነብር እንድሕር ኮይኑ፣ ሰብ ብጽድቂ ክነብር እንድሕር ኮይኑ፣ ሰብ ክጥዕሞ እንድሕር ኮይኑ፣ ሰብ ምስ እግዚኣብሔር ክመላለስ እንድሕር ኮይኑ፣ እቲ ትኽክል መንገዱ ዝገለጾ መኣስ እንተልና ኣብ ዘጸኣት ምዕራፍ 19 ብዓቢ ድምፂ እግዚኣብሔር ኣብ ከረን ሲና ምውራድ እዩ ማለት እዩ። ስለዚ እግዚኣብሔር ኣብ ከረን ሲና ክወርድ ከሎ ንሙሴ ድማ መንገድታቱ ከፍልጦ ከሎ ካብቲ ብምሉእ ህዝቢ መንገድታት ናይ እግዚኣብሔር ዝተረድአ ሙሴ ነይሩ። ሙሴ ንርእሱ ኣብቲ መንገድታት ናይ እግዚኣብሔር ጌጋ ስለ ዝገበረ ናብ ምድሪ ተስፋ ክኣቱ ኣይከኣለን። ስለዚ መንገድታት እግዚኣብሔር ማዕረ ክንደይ ብጥንቃቐ ክትሕዞን ማዕረ ክንደይ ድማ ብጥንቃቐ ሒዝካዮ ክትከይድ ከም ዘለኻ ኢና ንምሃር ማለት እዩ። 19 ካብ 17፣ ኣብቲ ልዕል ኢልና እንተሪእናዮ ከዓኒ ምናልባት ኣብ 8 ካብ 7፣ 19 ካብ 7፣ ሙሴ ድማ መጺኡ ንዓበይቲ ህዝቢ ጸውዐ፣ እቲ እግዚኣብሔር ዝኣዘዞ ኩሉ ቃላት ነገሮም። ኩላቶም ህዝቢ ኸዓ ብሓደ ኮይኖም እግዚኣብሔር ዝበሎ ኩሉ ንገብር ኢሎም መለስሉ። ሙሴ ድማ ቃል እቲ ህዝቢ ናብ እግዚኣብሔር መለሰ። እግዚኣብሔር ከዓ ንሙሴ ክዛረበካ ከለኹ እቶም ህዝቢ ምእንቲ ክሰምዑ ንሓዋሩ ድማ ክኣምኑኻስ እንሆ ኣነ ብጸሊም ደበና ክመጸካ እየ በሎ እዩ። ስለዚ ናይ እግዚኣብሔር ቃል ናብ ሙሴ ክመጽእ ከሎ ወይ ድማ መንገድታት እግዚኣብሔር ናብዛ ዓለም እዚ ክመጽእ ከሎ ንመጀመርያ ግዜ እቲ ሙሉእ ዝኾነ ሓሳብ ኣምላኽ ሰብ ክነብሮ፣ ሰብ ክመላለሶ ዝጀመረ ማለት እዩ። ዘይተወደአ ዝጀመረ ብክርስቶስ ግን ዝተፈጸመ ክመጽእ ከሎ ብቐሊል ነገር ኣይመጽን። ናይ ሓድሽ ኪዳን ድምፂ ክንሪኦ ከለና የሱስ ክርስቶስ ናብዛ ዓለም ክውለድ ከሎ፣ የሱስ ክርስቶስ ናብዛ ዓለም ክመጽእ ከሎ ኣብ መብልዕ ማል ተወሊዱ፣ ብኣድጊ ገይሩ ንየሩሳሌም ኣትዩ። ብጣዕሚ እቲ ነገራት ክንሪኦ ከለና ናይ ሓደ መስኪን ሰብ ኣመጻጽኣ ወይ ድማ ናይ ሓደ ኖርማል ሰብ ኣካይዳ ይመጽእ እዩ። ናይ ኣብቲ መጀመርያ ቃሉ ናብዛ ዓለም እዚ ክሰድድ ከሎ ግን እግዚኣብሔር ክመጽእ ከሎ ግን ብኸቢድ ደበና ኣበይ ወሪዱ? ኣብ ከረን ሲና ወሪዱ ማለት እዩ። ዳሕራይ 18 ንኺድ። እግዚኣብሔር ብሓዊ ናብኡ ስለ ዝወረደ ኩሉ ከረን ሲና ይተክኽ ነበረ። ትኪ ኸዓ ከም ትኪ እቶን ካብኡ ዓረገ። ኩሉ እቲ ኸረን ኣዝዩ ኣንቀጥቀጠ። ደሃይ መለኸት ከዓ ኣዝዩ እናበርትዐ ከደ። ሙሴ ተዛረበ፣ እግዚኣብሔር ድማ ብቓሉ መለሰሉ ይብል ማለት እዩ። ስለዚ ናይ እግዚኣብሔር ኣመጻጽኣ ኣብዚ ነገር እዚ ክንሪኦ ከለና ቅድሚኡ ኣይነበረን፣ ቅድሚኡ ኣይተሰምዐን። እግዚኣብሔር ብሓይሊ ኣብቲ ኸረን ስለ ዝወረደ፣ እቲ ኸረን እንታይ ይገብር ነይሩ? ብኸቢድ ደበና ስለ ዝወረደ እንታይ ይገብር ነይሩ? ይተክኽ ነይሩ። ብዓቢ ዝኾነ መለኸት እንፋሕ ነይሩ። የንቀጥቅጥ ከኣ ነይሩ። ጣቓን ግመን ኩሉ ጸልማት ወይ ሓዊ ብምሉእ ነቲ ኸረን ወሪድዎ ናይ እግዚኣብሔር ክብሪ እቲ ኸረን እንታይ ይገብር ነይሩ? የንቀጥቅጥ ነበረ ይብል። እዚ ማለት እንታይ ማለት እዩ? ኣብቲ ናይ እግዚኣብሔር ቃል ዘለዎ ኣብኡ እንታይ ክህሉ ኢና ንርኢ? ናይ እግዚኣብሔር ፍርሃት ክህሉ ከም ዘለዎ ኢና ንርኢ ማለት እዩ። ንእግዚኣብሔር ከነገልግል ከለና፣ ንእግዚኣብሔር ክንዝምር ከለና፣ ምስ እግዚኣብሔር ክንመላለስ ከለና፣ ኣብቲ ከባቢ ናይ እግዚኣብሔር ዘለዎ ህልውና፣ ብፍላይ ሓድሽ ኪዳን ድማ ዘመንና ብምሉኡ ህልውና ኣምላኽ መታን ክህልወና ስለ ዝተወለድና፣ እንታይ ክንከውን እዩ ጎይታ ዝደሊ? ብፍርሃት ክንመላለስ ይደሊ ማለት እዩ። እግዚኣብሔር ብኽብሪ ኣብቲ ከረን ምስ ወረደ ሲ፣ ከረን ኣንቀጥቂጡ ክትብሎ ከለኻ ንሓደ ናይ ኣእምሮ ሰብ ሕሰብዎ ሕጂ። ማዕረ ክንደይ ይቕበሎ? ስለዚ ሙሴ እቲ ቀዳማይ ምስ እግዚኣብሔር ምስ ተዘራረበ፣ እግዚኣብሔር ምስ ሃቦ፣ እንደገና ግን ክንሪኦ ከለና ሙሴ ናይ እግዚኣብሔር ሓሳብ ሙሉእ ዕላማ ክርዳእ ክንደይ ከም ዝገበረ ኣብ ከረን ሲና ይዛረበና መጽሓፍ ቅዱስ። 40 መዓልቲ፣ 40 ለይቲ ኣብ ቅድሚ እግዚኣብሔር ከም ዝጸለየ፣ ከም ዝተማህለለ መጽሓፍ ቅዱስ ይዛረበና ማለት እዩ። እዚ እንታይ ማለት እዩ? ሙሉእ ናይ እግዚኣብሔር ፍቓድ መታን ክርዳእ፣ ኣብ ቅድሚ እግዚኣብሔር ነገራት ኩሉ ከምቲ ናይ እግዚኣብሔር ስራሕ መታን ክኸውን፣ ሙሴ መንገድታት እግዚኣብሔር ብዝግባእ መታን ክርዳእ፣ 40 ለይቲ፣ 40 መዓልትን ኣብ ከረን ሲና እግዚኣብሔር ተንበርኪኹ ማለት እዩ። ሶሪ፣ ሙሴ ተንበርኪኹ። ኣበየናይ? ኣብቲ እግዚኣብሔር ብሓይሊ፣ ብሓዊ፣ ብግመ፣ ብጣቓ፣ ብብዙሕ ምንቅጥቃጥ፣ ብብዙሕ መለኸት ዘለዎ እግዚኣብሔር ክወርድ ከሎ፣ እቲ ህዝቢ ክዛረብ ከሎ፣ ብዓቢ ድምፂ እግዚኣብሔር ይጭድር ነይሩ። እቲ ህዝቢ ኸዓ ከም ዝፈርሐ መጽሓፍ ቅዱስ ይዛረበና ማለት እዩ። ናይ እግዚኣብሔር መንገዲ ብትኽክል፣ ብፍላይ ኣገልገልቲ ብትኽክል ናይ እግዚኣብሔር መንገዲ ክንርዳእ ጎይታ ደልየና እዩ። ብትኽክል ሓሳባቱ፣ ብትኽክል ዕላምኡ፣ ብትኽክል መደቡ እንታይ እዩ? ስለዚ እግዚኣብሔር እንታይ ኢልዎ ንሙሴ? ከምቲ ኣብቲ ኸረን ጌርካ ዝርአኻዮ ንምስራሕ እንታይ ግበር? ኣስተውዕል ወይ ድማ ተጠንቀቕ ኢልዎ ማለት እዩ። ኣብቲ ሓድሽ ትርጉም ክንሪኦ ከለና ማለት እዩ። ናይ እግዚኣብሔር ነገር ሲ ብፍላይ እታ ድኳን ቤት መቕደስ ኣምላኽ ክስራሕ ከላስ፣ እታ ድኳን ኣምላኽ ክስራሕ ከላ፣ እታ ድኳን ካብ ኣጸድ፣ ካብቲ ቅድስተ ቅዱሳን ክሳብ ቅድስቲ ብምሉኡ ሲ እንታይ ክኸውን? ከመይ ገይሩ ከም ዝስራሕ፣ ካህን ከመይ ከም ዝኽደን፣ ከመይ ገይሩ ከም ዘገልግል፣ ብምሉኡ ናይ እግዚኣብሔር መንገዲ ክፈልጥ ክኽእል ኣለዎ። እቲ ማስተር ወይ ድማ እቲ ኢንጂነር ኮይኑ ናይቲ ነገር ዝርኢ መን እዩ? ሙሴ። እቲ ኣሎ ምሽ፣ እቲ እግዚኣብሔር ዘርኣዮ ብምሉኡ ክስራሕ፣ ብምሉኡ ክኸውን፣ ጎደሎ ዘይብሉ ክኸውን ዝከታተል ንሱ እዩ። እንደገና ድማ ነቶም ዝሕግዝዎ መንፈስ እግዚኣብሔር ምስ ወረዶም ከዓኒ ምስኣቶም ኮይኑ ልክዕ ከምታ ናይ እግዚኣብሔር እታ ቀዳማይቲ ቤት መቕደስ ኮይና ተሃኒጻ ማለት እዩ። ልክዕ ምስ ተወደአት ደበና እግዚኣብሔር ሓዊ እንታይ ገይሩ? ወሪዱ እንታይ ገይርዋ? ባሪኽዋ ማለት እዩ። ክብሪ ንኣምላኽ። እዚ እንታይ እዩ? ምስክርነት። ብትኽክል ዓይኻ ከምቲ ዝበልኩኻ ጌርካ ፈጺምካዮ ኢኻ። ስለዚ ንኻ ምሳኻ ኮይነ ክዓይ እንታይ ገይረ ኣለኹ? ወሪደ ኣለኹ ኢሉ ግብረ ሃዋርያት ምዕራፍ 2 ከምኡ ከም ተፈጸመ ኢና ንርኢ ማለት እዩ። ክብሪ ንኣምላኽ ይኹን። ስለዚ ሙሴ ናይ እግዚኣብሔር መንገዲ ክርዳእ እንታይ ገይሩ እዩ? ክንደይ ግዜ ኣብ ከረን ሲና ጸልዩን ኣብኡ ተቐሚጡን እዩ ማለት እዩ። ክብሪ ንኣምላኽ ይኹን። መንገዲ እግዚኣብሔር ዘይተረድኡ እቲኦም ካልእ፣ ብምሉእ እቲ ህዝቢ ግን እንታይ ነይሩ? ኣብ መዝሙር ዳዊት ዘንበብናዮ እንታይ እዩ? ግብርታቱ ግን ተኣምራቱ ግን ንደቂ እስራኤል ኣፍለጠ ብለና ማለት እዩ። ስለዚ እቶም ተኣምራት ጥራሕ ዝፈለጡ፣ እቶም መንገድታት ኣምላኽ ብትኽክል ዘይፈለጡ ሰባት ግን እንታይ ከም ዝኾኑ ኢና ንርኢ? ኣብ ምድረ በዳ ከም ዝተረፉ መጽሓፍ ቅዱስ ዕብራውያን ምዕራፍ 2 ብፍላይ ክዛረበና ከሎ፣ መንገዲ ሓቂ ወይ ድማ መንገዲ ህይወት ክንብሎ ንኽእል ኢና ርእስትና። ዘላለማዊ መንገዲ ምዕራፍ 2 ዕብራውያን። ስለዚ ምእንቲ ከይትጠፍኡ ናብቲ ዝሰማዕናዮ ኣዚና ከነቕልብ ይግባእ እዩ። እቲ ብመላእኽቲ እተነግረ ቃል ካብ ዝጸንዕ፣ ኩሉ በደልን ዘይምእዛዝን ከዓ ቅኑዕ ፍርዱ ካብ ዝቕበል፣ ምስናይ እዚ ድማ ኣምላኽ ከም ፍቓዱ ብትእምርትን ብተኣምራትን በበይኑ ብዝኾነ ሓይልታትን ብምብዓል መንፈስ ቅዱስ እናመስከረ፣ ንሱ ኸኣ ብጎይታ ክንገር ዝጀመረ፣ ካብቶም ዝሰምዕዎ ኸኣ ኣባና ኣዝዩ ዝጸንዐ። ንሕና ግና ንኽንድዚ ዝኣክል ምድሓን ዕሽሽ ካብ ንብል ከመይ ጌርና ክንመሉቕ ከኣለና ይብል ማለት እዩ። ስለዚ እቶም ናይ እግዚኣብሔር ቃል ኣብቲ ምድረ በዳ ክወሃቦም ከሎ ብዛዕባ ማና፣ ብዛዕባ እቲ ዝብላዕ፣ ብዛዕባ እቲ ተኣምራት፣ ብዛዕባ እቲ ገለ ጥራሕ ዝርእዩ ዝነበሩ ሰባት እንታይ ኮይኖም እዮም? ኣብ ምድረ በዳ ተሪፎም እዮም። ስለዚ ሓድሽ ኪዳን እንታይ ዝብለና ዘሎ? ስለዚ ንሕና፣ ስለዚ ምእንቲ ከይንጠፍእ ናብቲ ዝሰማዕናዮ እንታይ ንግበር? ነቕልብ። ክብሪ ኣምላኽ ይኹን። የሱስ ጎይታ እዩ። የሱስ ንጉስ እዩ። የሱስ የድሕን እዩ። የሱስ ይብጆ እዩ። የሱስ ጽድቂ እዩ። የሱስ ቅድስና እዩ። የሱስ ኣቦና እዩ። ክብሪ ንኣምላኽ ይኹን። ስለዚ እግዚኣብሔር የኽእል እዩ ክብል ኢለ። ስለዚ ኣብቲ ዝሰማዕናዮ ንሱ ሓቂ ምዃኑ ኣሚንና ከነቕልብ ጎይታ ደልየና ኣሎ። ኣብቲ ካብ መጀመርያ ዝተነግረና ሓቂ፣ ኣብቲ ካብ መጀመርያ ዝተነግረና ብርሃን፣ ኣብቲ ካብ መጀመርያ ዝሰማዕናዮ እሞ ኸኣኒ ብሓጎስ ዝተቐበልናዮ ዝያዳ ከነቕልብ ይግብኣና ማለት እዩ። የሱስ ጎይታ እዩ። ስለዚ ከረንሲና እንታይ ከም ዝኾነ ብሓዊ ትኪ ዝዓርግ ትኪ እቶን ምንቅጥቃጥ እቲ ኸረን ብብርቱዕ ደበና ብመለኸት እግዚኣብሔር ኣብኡ ስለ ዝወረደ እዚ ኩሉ ከሎ ሙሴ ኣብዚ ነገር ኣትዩ ናይ እግዚኣብሔር ፍቓድ ተማሂሩ ማለት እዩ። ናይ እግዚኣብሔር ኣጀንዳ ኣስተውዒሉ። ስለዚ ጎይታ ዝደልዮ እንታይ እዩ? በቲ ናይ ቃሉ ብርሃን መጽሓፍ ቅዱስ ንኹላትና ተዋሂብና ኣሎ። በቲ ዝተረዳእናዮ መጠን ብግልና ምስ መጽሓፍ ቅዱስ ብዝህበና ብርሃን ክንመላለስ ደልየና እዩ። ብፍላይ ኣብ ዘመንና ማለት እዩ። ብፍላይ ኣብ ዘመንና ነብሲ ወከፍ ኣብዚ ዘሎ ማለት እዩ። ጎይታ ኣራኺብና ኣሎ። ኣነ እውን እዚ ኣገልግሎት ዳርጋ እግዚኣብሔር ዕላምኡ ስለ ዝኾነ ይኸውን ማለት እዩ። ግን መደብ ኣይነበረን ማለት እዩ። ግን ጎይታ ክዛረበና ከም ዝደለየ ግን ይርዳእኒ ማለት እዩ። ስለዚ ቸርች በታ ትኽክል መንገዲ እያ ትኸይድ ዘላ እንድሕር ኢልና ስቲል ክንስሕት ኢና ማለት እዩ። ቸርች ኣብ ጌጋ ከም ዘላ ክትመለሰሉን ክትከደሉን ዘለዋ መንገዲ ድማ ካልእ ምዃኑ እንድሕር ኣሚንና ድማ ሕጂ ምስ ቃሉ ዘለና ሕብረት ምስቲ መንገዲ ኣምላኽ ዘለና ራእይ ከነመዓራሪ ይግባአና ማለት እዩ። እግዚኣብሔር ይረድእ እዩ። ክብሪ ንኣምላኽ ይኹን። ስለ ሓደ ሰብ ኣብ መጽሓፍ ቅዱስ እስከ ንርአ፣ ናይ ሰሎሞን ህይወት ንርአዮ። ቀዳማይ ነገስቲ ምዕራፍ 3 ጥቕሲ 1። መንገዲ ናይ ሰሎሞን ብኸመይ ተበላሽዩ? ኩላትና ንፈልጦ እዩ ማለት እዩ። ቀዳማይ ነገስት ምዕራፍ 3:1። ሰሎሞን ድማ ምስ ፈርዖን ንጉስ ግብፂ ሕምነት ገበረ እሞ ይብል። ንመጀመርያ ግዜ ትእዛዝ ኣምላኽ ከፍርስ ጀሚሩ። ሰሎሞን ኣመጻጽኡ እንተሪእናያ፣ እግዚኣብሔር ሓርይዎ እዩ፣ ግን እታ መንግስቲ ካብኡ ክትውሰሲ ክገርመኩም maybe 2 hours, 3 hours ምሽ እታ መንግስቲ ካብኡ ክትውሰድ ቁሩብ ምስ ተረፋ እዩ እግዚኣብሔር እንታይ ገይሩሉ መሊስሉ ማለት እዩ። እምበር ሓዉ ክነግስ እንታይ ገይሩ እዩ? ካህን ሒዙ፣ መራሒ ሰራዊት ሒዙ፣ ንኢዮኣብ ሒዙ፣ ንኣብያትር ሒዙ እንታይ ገይሩ እዩ? ክቐብእዎ ወሪዱ እዩ ማለት እዩ። ምስ ወረደ፣ ብዙሕ ነገር ኮይኑ ገለገለ ዳሕራይ ኣዲኡ፣ ካህን መን ሽሙ መፂኦም ከዓኒ እንታይ ገይሮሞ? ንዳዊት ነጊሮሞ፣ እታ ነገር ናብኡ ተመሊሳ ማለት እዩ። ምክንያቱ ኣምላኽ እንታይ ሽሙ ስለ ግን ከይዳ ነይራ እያ ማለት እዩ። ሕጂ እዚ ነገር እዚ ምስ ኮነ፣ እንታይ ኢና ንርኢ? መጀመርያ ኣብ መንገድታቱ ክጋገ ዝጀመረ እንታይ እንተልና ምስ ንጉስ ግብፂ ሕምነት ጀሚሩ። ምክንያቱ ናይ ሰሎሞን ነገር ክትሪእዎ ከለኹም ምሳሌ ከይወፅእ ካብ መፅሓፍ ቅዱስ እምበር ከምዚ ዘይኩርም ተኻሲ ዝበሃል ነገር ከምኡ ዓይነት እዩ እቲ ነገራት ኮይንዎ ማለት እዩ። ምኽንያቱ ነታ ናይ እስራኤል መንግስቲ ከምፅኣ ኣብቲ ትኽክል ቦታኣ ድማ ክተኽላ ኣቦኡ ክንደይ መከራ ሓሊፉ እዩ። ዳሕራይካ ናይ እግዚኣብሔር ጸጋ ኸ ኣብኡ መጺኡ፣ ጥበብ ኣምላኽ ናብኡ መጺኡ። ስለዚ እታ መንግስቲ ኣብ ኢዱ እንታይ ገይራ? ጸኒዓ ማለት እዩ። ምስ ጸንዐት መጀመርያ ዝገበሮ ምስ ንጉስ ግብፂ ሕምነት ጀሚሩ ማለት እዩ። እተን ኣዋልድ እስራኤል ንዓይ ኣይብቑዓት እየን፣ ክላ እንታይ ክገብራለይ እሳተን ነገስታት ኣይኮናን ኩለን ደቂ እስራኤል። ስለዚ ምስ ነገስታት፣ ደቂ ነገስታት ዝኾነ እያ ምስኣተን እየ እንታይ ዝገብር? ሕምነት ዝገብር ገለ ኢሉ ካብ ደቂ ነገስታት ኣዋልድ ከምፅእ ጀሚሩ ማለት እዩ። ስለዚ ክንገር ዘይከኣል መንገዲ ስላይት ብዝኾነ ከምዚ ኣብዚ ዓዲ ድራይቭ ክትገብር ከለኻ ሃይወይ ከውፅእኻ ከለዉ ቀስ ኢሉ ደውፅእ ወፂ ማለት እዩ። ስለዚ ጓል ፈርዖን ኣምፂኡ እንታይ ገይሩ? ተመሪዕዋ ማለት እዩ። ሰለስተ ነገራት እግዚኣብሔር ዝኣዘዘን ግን ክንርኢ ከለና፣ ሰለስተ ነገራት ብፍላይ እተን ሰለስተ ነገራት እንርእየን ዘዳግም ምዕራፍ 17:16 እግዚኣብሔር እንታይ ኢሉ? ሓደ ንጉስ እንተንገስኩም ኢልዎም። 17:16 ሓንትስ ኣፍራስ ደኣ ኣየብዝሕ፣ ኣፍራስ ኣየብዝሕ፣ ኣፍራስ ምእንቲ ከብዝሕ ኢሉ ኸዓ ነቲ ህዝቢ ናብ ግብፂ ኣይምለሶ። እግዚኣብሔር ድሕሪ ደጊም ነዛ መንገዲ እዚኣ ኣይትመለስዋ ኢልኩም እዩ፣ ኢልኩም እዩ። ልቡ ከይዕበ ድማ ኣንስቲ ኣየብዝሕ፣ ወርቅን ብሩርን ኸዓ እምብዛ ኣየብዝሕ። ኣብቲ ጸሓፍ ከይተንብብ ዘለኹ 18 ይኸውን ድማ ኣብ ልዕሊ ዝፋን መንግስቱ ምስ ተቐመጠ ኸዓ ካብቲ ኣብ ቅድሚ ለዋውያን ካህናትን ዘሎ ሕጊ ንዕኡ ዝኸውን ቀዲሑ ካብ መጽሓፍ እንታይ ይግበር? ይጽሓፍ ይብል። እዚኣተን ኣብ ዘዳግም ኣለዋ ምሽ? ብሙሉአን ግን ክንርእየን ከለና፣ ሰሎሙን ኣብ ቀዳማይ ነገስቲ ምዕራፍ 10:26 ሰሎሙን ከዓ ሰረገላታትን ፈረሰኛታትን ኣከበ እሞ 1400 ሰረገላታትን 12,000 ፈረሰኛታትን ኣብ ከተማታት ሰረገላታትን ኣብ ኢየሩሳሌምን ንንጉስ ድማ ኣቐመጦም ይብል። ኦኬ፣ ቀዳማይ ነገስቲ 11፣ ጥቕሲ 1፣ ንጉስ ሰሎሞን ድማ ብዘይ ጓል ፈርዖን ድማ ብዙሓት ጓኖት ኣንስትን ሞዓባውያን፣ ኣሞናውያን፣ ኤዶማውያን፣ ሶዶማውያን፣ ሕታውያን ፈተወ። ካብኣታተን ድማ እግዚኣብሔር ንደቂ እስራኤል ብዛዕባኦም ንሳቶም ንልብኹም ብርግጽ ናብ ኣማልኽቶም ከዘንብልዎ እዮም እሞ ናብኣታቶም ኣይትኺዱ፣ ንሳቶም ከዓ ናባታትኩም ኣይምፁ ዝበሎም ህዝብታት ሰሎሞን ብፍቕሪ ምስኣተን ጠበቐ ይብል። ሰለስተ ነገራት፣ ብዛዕባ ወርቂ ክንርኢ ከለና ከዓኒ ወርቂ ኣብ ዘመን ሰሎሞን እንታይ ነይሩ? ኣብ ኩሉ፣ ብሩር ዳርጋ ከም ሓመድ እንታይ ኮይኑ ነይሩ ማለት እዩ። ወርቂ ከዓ ኩሉ ናይ ሰሎሞን ዘበለ ኮይኑ ነይሩ ማለት እዩ። ስለዚ መንገድታት ናይ ሰሎሞን ክንሪኦ ከለና ኣበይ ተባላሽዩ ዘሎ እንተልና፣ ኣብዚ ማለት እዩ። እተን እግዚኣብሔር ዝበለን ነገራት ብሙሉአን ኣብ መን ተፈጺመን? ኣብ ሰሎሞን ተፈጺመን ማለት እዩ። ብዙሓት ኣንስቲ ክእቱ ጀሚሩ፣ ብዙሕ ወርቂ ክገብር ጀሚሩ፣ ብዙሓት ኣፍራስ ክገብር ጀሚሩ ማለት እዩ። ስለዚ ሰሎሞን ክንሪኦ ከለና ካብቲ እግዚኣብሔር መጀመርያ ዝተገልጸሉ መንገዲ ቀስ ብቐስ እንዳወፀ እንዳወፀ ፍጹም ናይ ሰይጣን ኣገልጋሊ ኮይኑ ማለት እዩ። ንእስራኤል ካ እንታይ ገይርዎ? እስራኤል ካ ብሰንኪ ሰሎሞን ኣብ ክልተ እንታይ ኮይና? ተመቒላ ማለት እዩ። ስለዚ ክብርና ኣምላኽ ይኹን። ልቢ ናይ ሰሎሙን ብኸመይ ከም ዝተታሕዘ ንሪኦ ኣለና። ብገንዘብ፣ ፍትወት ኣንስቲ፣ ብወርቅን እንታይ ኮይኑ እዩ? ተታሒዙ እዩ። ምንም ነገር ገብር ኣይክእልን እዩ። ስለዚ ንሕና ከም ኣመንቲ፣ ንሕና ከም ደቂ ጎይታ፣ እዚ ጎይታ ወይ ድማ ብፍላይ የሱስ ክርስቶስ ኣብቲ ናይ ከረን ስብከቱ ተንኪፍዎ ኣሎ። ክብሪ ንመንፈስ ቅዱስ ይኹን። መንገዲ ኣምላኽ ብትኽክል ክንፈልጥ ጎይታ ደልየና እዩ። መንገዲ ኣምላኽ ብትኽክል ክንርዳእ ጎይታ ደልየና እዩ። ክንውስኽ ደልየና እዩ። እቶም ተረዲእና ዘለና ጽቡቅ ጌርና ክንርዳእ፣ እቶም ትሒትና ዘለና ድማ ዝያዳ ክንትስእ፣ ናይ እግዚኣብሔር መንገዲ ብትኽክል ክንፈልጥ ጎይታ ይደሊ። የሱስ ክርስቶስ ንዘለኣለም ንጉስ እዩ። ስለዚ ኣብ ፍቕሪ ገንዘብ፣ ኣብ ፍቕሪ እዚ ዓለም እዚ ኮንካ ማሕበር ኣምላኽ ክትሃንጽ ኣይትኽእልን ኢኻ። ማሕበር ኣምላኽ እትህነጽ ብምንታይ እዩ? ብትኽክል በታ ናይ ሙሴ መንገዲ እግዚኣብሔር ብዘርኣዮ ድማ ተመላሊሱ ድማ ነታ ቤት መቕደስ ኣምላኽ ዝሰርሐ። ሰሎሙን እውን ኣብቲ ቀዳማይ መንገድታቱ ብጣዕሚ ናይ ኣምላኽ ሰብ እዩ ነይሩ። ኣብቲ ቀዳማይ ግዜያት ናይ ሰሎሞን ክትርእይዎ ከለኹም፣ ሰሎሞን ብጣዕሚ ሃምብል እዩ ነይሩ። መጽሓፍ ቅዱስ ክንርኢ ከለና ኣብቲ ቀዳማይ ግዜያት ናቱ እንታይ ንርኢ? ሰሎሞን ኣብ ጊብዖን ክስውእ ከም ዝኸደ እሞ እግዚኣብሔር ብሕልሚ እንታይ ገበረሉ ይብል? ተገለጸሉ ይብል። ምስ ተገለጸሉ እንታይ ኮነ ኸዓ ይብል? ምስ ደቀሰ እግዚኣብሔር ካብ ሕልሚ እንታይ ገበሮ ይብል? ተራኸቦ ይብል። ቁሩብ ታሽሙ ኮይንና ኣለና፣ ክርዳእኒ ከኣለን፣ ግን ደሓን ስቲል ታሽሙ ክንገብር ኢና። ምስ ደቀሰ እግዚኣብሔር ተራኺቦ። እግዚኣብሔር እንታይ ክገብረልካ ኢልዎ ማለት እዩ። እንታይ ክገብረልካ ምስ በሎ ኸዓ እንታይ ኮይኑ? ሕጂ ራእይዎ። ሕራይ ማማ። እሺ፣ ክብሪ ንኣምላኽ ይኹን። ብድቅሱ ከሎ ንእግዚኣብሔር ተዛሪቡ፣ "ኣነ ከምዚ ከምዚ፣ ነቦይ ከምዝን ከምዝን ከምዚ ዝኣተኻሉ ንስኻ ኢኻ። ስለዚ ኣነ ድማ ንእሽተይ መንእሰይ እየ። ስለዚ ነዚ ህዝቢ ከመሓድሮ ኣይክእልን እየ። ምስትውዓል ሃበኒ። ነቲ ክፉእን ነቲ ጽቡቕን ፈልየ መታን ክፈልጥሲ ምስትውዓል ሃበኒ" ኢሉ ኣብ ቅድሚ እግዚኣብሔር ጸልዩ። ግን ኣብ ምንታይ ኩነታት እዩ? ኣብ ድቃስ እዩ ማለት እዩ። ኣብቲ ትኽክል ሕልናዊ ናይ ሰብ ምዝርራብ ኣይኮነን። ደቂሱ ከሎ እዩ ማለት እዩ። እግዚኣብሔር ብሕልሚ ተራኸቦ፣ እንታይ ክገብረልካ ኢልዎ ማለት እዩ። ሕጂ ኣብ ውሽጢ ናይ ሰሎሞን እቲ ቀዳማይ ግዜያቱ ንርኣዮ። እቲ ልቡሲ እግዚኣብሔር ድማ ፈተዎ ብለካ። ካልኣይ ድማ እቲ ልቡሲ እንታይ ዓይነት ልቢ ነይርዎ? ብጣዕሚ እግዚኣብሔር ከምዚ ዓይነት ልቢ እዩ ዝደሊ። ፊዚካል ከነገልግል ከለና ወይ ድማ ክንረኣኣ ከለና ወይ ከምዚ ኢለ ክዛረብ ከለኹ እንታይ ክንከውን ንኽእል ኢና? በቃ ኣነ ከምዚ፣ ኣነ ከምዚ ክንብል ንኽእል ኢና። ኣብ ድቃስካ እግዚኣብሔር ብሕልሚ ክረኸበካ ከሎ ግን እቲ ዝተሰወረ ወይ ድማ ዘይፈለጥካዮ ክቡር ነገር ወይ ድማ ዝተሓብአ ኣጀንዳኻ እንታይ ትገብሮ? እግዚኣብሔር ይዛረበካ ማለት እዩ። ስለዚ እቲ ክቡር ነገር እግዚኣብሔር ምስ ሓተቶ ኣብ ልቡ ዘሎ ክቡር ነገር ነቲ ህዝቢ ብትኽክል ከመሓድር እንታይ ገይርዎ? ገሊጹሉ ማለት እዩ። እዚ ብፍላይ ንዓና ከም ኣሕዋት፣ ከም ኤርትራውያን፣ ብፍላይ ኣገልገልቲ ድማ ብጣዕሚ፣ ብጣዕሚ ኣብ ልቢ ናይ ኤርትራውያን ኣገልገልቲ ኣነ ቅንዕና ክርኢ እደሊ እየ ማለት እዩ። ብጣዕሚ ቅንዕና፣ ብጣዕሚ ቅንዕና፣ ብጣዕሚ ቅንዕና፣ ብጣዕሚ ቅንዕና፣ ብጣዕሚ ትሕትና ክመጽእ እደሊ ማለት እዩ። ምኽንያቱ ፖለቲካዊ ዝኾነ ጉዕዞ፣ ጉርሒ፣ ኣብ ምንም ነገር ኣየብጽሓካን እዩ። ኣነ እዚ ቀደም ዳርጋ ኣብ ከምዚ ሲ እግዚኣብሔር ሲ ኣብ ህይወተይ ማለት እዩ፣ ኣብቲ ካልእ ህይወተይ ኣብ ከምዚ ምንም ምስ ሰብ ክራኸብ ከለኹ ዓው ኢለ ድምስክሮ ሓቂ ምንም ብጉርሒ ንሰብ ኣይቀርቦን እዩ። ምኽንያቱ ጎይታ ኣቐዲሙ ኣረዲእኒ። ምኽንያቱ እንድሕር ብጉርሒ ትኸይድ ኮይንካ እታ ሸበጥ ናይ ጎይታ ከባድ ምዃና I know። ስለዚ ናይ ሰሎሞን ህይወት፣ ቅንዕና ህይወት ክትርእይዎ ከለኹም፣ በቃ ደቂሱ ከሎ፣ "ኣነ ከምዚ እያ" ኢልዎ። "ከመሓድር እንታይ ይግበር?" ኢልዎ። "ጥበብ ሃበኒ" ኢልዎ። ስለዚ ጎይታ ባዕሉ ወይ ድማ ብምግላጽ ከርእየና ከሎ እቲ ህይወት ናትና ንሱ እቲ ትኽክል ዘለናዮ። እንድሕሪ ወይ ሸተት ኢልና ዘለና ወይ ድማ ኣብ ከመይ ኩነታት ኣለኹ ኢልና እንድሕሪ ታሽሙ ኮይንና ማለት። ስለዚ መንገዲ ኣምላኽ ልዕሊ ኩሉ ኣጥቢቐ ዝዛረቦ ዘለኹ ናይ እግዚኣብሔር መንገዲ እንታይ እዩ? ቃል እዩ። ብዛዕባ ቃል ኣምላኽ እየ ኣጥቢቐ ዝዛረብ ዘለኹ ማለት እዩ። ጎይታ የሱስ ክርስቶስ ወንጌል ማቴዎስ 5:17 እንታይ ኢሉ? "ንሕጊ ኾነ ወይስ ንነቢያት ክፍጽሞም እምበር ክስዕሮም ዝመጻእኩ ኣይምሰልኩም።" የሱስ ክርስቶስ ንሕግን ነቢያትን ክስዕሮም ከሎ፣ ሶሪ፣ ንሕግን ነቢያትን ክገብሮም ከሎ፣ ወይ ንሕግን ነቢያትን ክመላለሰሎም ከሎ፣ እቲ ጉዕዞ ናይ የሱስ ክርስቶስ ሰብ ዝኾነ ይኹን ሰብ ንሕጊ ክገብሮ ኣይተኻእለን። ክገብሮ ከሎ ኩሉ ግዜ የሱስ ክርስቶስ ዝመላለሰሉ መንገዲ እንታይ እዩ? ኣብተን ቃላት ጥራሕ ትመላለስ የሱስ ክርስቶስ። ነተን ቃላት ክገብረን ዝኽእል ሰብ ኣይተረኽበን። ስለዚ የሱስ ክርስቶስ ጉዕዙ ብምሉኡ በተን ቃላት ስሊኡ ዝተጻሕፈ፣ ስሊኡ ዝተባህለ ንምግባር የሱስ ክርስቶስ ዝኸይድ ነይሩ። ክብሪ ንኣምላኽ ይኹን። እስከ ዕብራውያን ምዕራፍ 5 ንኺድ። መንፈስ ቅዱስ ስምካ ይባረኽ። መንፈስ ቅዱስ ንዘለኣለም ልዕል በል። መንፈስ ቅዱስ ህያው እዩ። ዕብራውያን ምዕራፍ 5 ጥቕሲ 7። ንሱ ብዘመን ስግኡ ከሎ ብብርቱዕ ኣውያት ናብቲ ካብ ሞት ከድሕኖ ዝከኣሎ ጸሎትን ምህለላን ምስ ኣቕረበ፣ ብዛዕባ ንኣምላኽ መፍርሁ ድማ ተሰምዐ። ወዲ እኳ ክንሱ በቲ ዝተሰቀዮ ስቅያት እዛ ዝተማህረ ይብል። የሱስ ክርስቶስ ኣብዚ ምድሪ ክመላለስ ከሎ ን33 ዓመትን ፈረቓን የሱስ ክርስቶስ ኣብዚ ዓለም እዚ ክመላለስ ከሎ፣ እዚ ዓለም እዚ ከቢድ ዓለም እዩ ማለት እዩ። ዝውሕጥ ዓለም እዩ፣ ዘስጥም ዓለም እዩ፣ ንኹሉ ሰብ ዝስዕር ዓለም እዩ። የሱስ ክርስቶስ ግን ብዘይ ሓጢኣት ኣብቲ ስሊኡ ዝተጻሕፈ ቃል ኣምላኽ በን እዩ ዝመላለስ ነይሩ ማለት እዩ። ብቓል ኣምላኽ ክትመላለስ ከለኻ ብዝኾነ ይኹን ሰይጣን ኣክሰስ ኣብ ህይወትና ኣይርከቦን። ብቓል ኣምላኽ በቲ መንገዲ ኣምላኽ ክንከይድ እንድሕር ወሲና ሰይጣን ኣብ ህይወትና ዕድል የብሉን። ስለዚ ብዘመን ስግኡ ከሎ የሱስ ክርስቶስ፣ ክብሪ ንኣምላኽ ይኹን፣ የሱስ ክርስቶስ ንሱ ብዘመን ስግኡ ከሎ ብብርቱዕ ኣውያት ከም ቃል ኣምላኽ ኮይኑ ክርከብ፣ ከም ሓሳብ ኣምላኽ ኮይኑ ክርከብ፣ ከም ፍቓድ ኣምላኽ ኮይኑ ክርከብ የሱስ ክርስቶስ ብብዙሕ ገዓር ኣብ እግዚኣብሔር ይምህለል ነይሩ። የሱስ ክርስቶስ ለይትን መዓልትን ዝጽሊ ዝነበረ፣ ለይትን መዓልትን ኣብ ቅድሚ እግዚኣብሔር ከም ፍቓድ ኣምላኽ ዝመላለስ ዝነበረ ሲ ኣምላኽ ስለ ዝኾነ ወይ ድማ ብመለኮታዊ ሓይሊ ኣይኮነን። በቲ ናቱ፣ ሶሪ፣ በቲ መለኮታዊ ዝኾነ ናቱ ባህሪ እዩ፣ ኣምላኽነቱ ኣይኮነን ወክ ዝገብር ነይሩ። ብልክዕ ከምዚ ኸማና እንታይ ኮነ እዩ ዝብል? ሰብ ከም ዝኾነ እዩ መጽሓፍ ቅዱስ ዝዛረብ ማለት እዩ። ስለዚ ኢየሱስ ክርስቶስ ዝጽሊ ነይሩ። ስለዚ ኢየሱስ ክርስቶስ ከማና ዝመላለስ፣ ዝበልዕ፣ ዝሰቲ፣ ዝደክም ዝነበረ ማለት እዩ። ኢየሱስ ክርስቶስ ወዲ ክትወልዲ ኢኺ፣ ስሙ ኸዓ ኢየሱስ ክትሰምዮ ኢኺ፣ ንሱ ድማ ንህዝቡ ካብ ሓጢኣቱ ከድሕኖ እዩ ዝተባህለሉ ኢየሱስ ክርስቶስ ንሱ ህያው ኮይኑ ስለ ዝተረኽበ የድሕን እዩ። ክብሪ ንኣምላኽ ይኹን። ስለዚ ኢየሱስ ክርስቶስ ብዘመን ስግኡ ከሎ ከም ፍቓድ ኣምላኽ ኮይኑ ክርከብ፣ ከም ናይ እግዚኣብሔር ሓሳብ ኮይኑ ክርከብ፣ ኢየሱስ ክርስቶስ እንታይ ኮይኑ? ኣዝዩ ኣብ ቅድሚ እግዚኣብሔር እንታይ ይገብር ነይሩ? ይነብዕ ነይሩ፣ ይበኪ ነይሩ፣ ይሓዝን ነይሩ። ጎይታ ርድኣኒ እንዳበለ፣ ደው ኣብለኒ እንዳበለ፣ ኣዝዩ ኣብ ጌተሰመነ ኢየሱስ ክርስቶስ ክጽሊ ከሎ፣ ረሃጽ ደም ካብ ገጹ ክነጥብ ከሎ፣ ናይ እግዚኣብሔር ፍቓድ ሙሉእ ኣብ ህይወቱ ኮይኑ ክፍጸም ኢየሱስ ክርስቶስ እንታይ ይገብር ነይሩ? ይጽሊ ነይሩ። ነዚ ነገር እዚ ዝጸሓፈ ወንጌል ሉቃስ ጥራሕ እዩ። ሉቃስ ሓኪም ስለ ዝነበረ፣ ናይ ሰብ ኩሉ ገጸ ባህርያት ስለ ዝርዳእ፣ ኢየሱስ ክርስቶስ መወዳእታ መዓልትታቱ ክጽሕፍ ከሎ፣ ብፍላይ ድማ እቲ ጎይታ ኢየሱስ ክርስቶስ እዚ ነገር እዚ ኣብ ህይወተይ ኣይጥበቕ፣ እዚ ነገር እዚ ኣብ ህይወተይ ኣይኹን፣ ግን ከ ፍቓድካ ይኹን ዝበለሉ ግዜ፣ ምኽንያቱ ሓጢኣት ናይዚ ዓለም እዚ ክሽፈን፣ ሶሪ፣ ክጸውር ስለ ዝኾነ፣ ካብ ኣቦ ኸዓ ናይ ምፍልላይ ሰዓታት ክመጽእ ስለ ዝኾነ፣ ነዚ ነገር እዚ ኢየሱስ ክርስቶስ እንታይ ክገብሮ ኣይደለየን። ከቢድ ምዃኑ ርእዮ ስለ ዝነበረ፣ ካብ ገጹ ደም ክሳብ ዝውሕዝ ይጽሊ ነይሩ። ኣብ ቅድሚ እግዚኣብሔር ትሕት ኢሉ። ስለዚ መንገድታት ኣምላኽ ንኽትከዶ ብልክዕ በቲ ናይ እግዚኣብሔር መንገዲ በቲ ቃል ኣምላኽ ክትከይድ ከለኻ ጥዑም እዩ። ምኽንያቱ ኣብኡ ምጽንናዕ ኣምላኽ ኣሎ፣ ኣብኡ ሓይሊ ኣምላኽ ኣሎ፣ ኣብኡ ጸጋ ኣምላኽ ኣሎ፣ ኣብኡ ጥበብ፣ ኩሉ ሃብቲ ዝተሰወረ። ክርስትና ጥዑም ዘይከውን መዓስ እዩ? ካብቲ መንገዲ ውፅእ ምስ ትብል እዩ ማለት እዩ። የሱስ ክርስቶስ ናይ ከረን ስብከቱ ክውድእ ከሎ ክልተ ነገራት ብፍላይ ኣጥቢቑ ዝተዛረበን ብዛዕባ ክልተ መንገድን ብዛዕባ ክልተ መሰረትን እዩ ማለት እዩ። ምሽ ክልተ መንገዲ ከም ዘሎ ወይ ድማ ክልተ ኣፍ ደገ ከም ዘሎ ወይ ድማ ክልተ መሰረት ጥበበኛን ዓሻን ሰባት ድማ ከም ዘለዉ ገይሩ እዩ ነቲ ቃሉ ተዛሪቡ፣ ተዛሪቡ፣ ተዛሪቡ ሲ እንታይ ገይሩ? ብወዲኡ ማለት እዩ። ክብሪ ንኣምላኽ ይኹን። ስለዚ መንገድታት ኣምላኽ ሰናይ እዩ። ቸርች ወይ ማሕበር ኣምላኽ ኣብቲ ትኽክል ወንጌል ማቴዎስ 16 ጎይታ የሱስ ክርስቶስ ንማሕበረይ ደጌታት ሲኦል ኣይሕይልዋን እዮም ዝበሎ ከውሒ ንሱ ናታ እንታይ እዩ? መሰረት እዩ። ናታ ኸ ተስፋ እዩ ማለት እዩ። ክትነብሮ ዘለዋ ህይወት እዩ። ብጸጋ ኣምላኽካ ይከኣል እዩ ማለት እዩ። በዚ ናይ ዘመን እዚ ትኸዶ ዘላ ማሕበር ኣምላኽ ብፍላይ ድማ በዚ ናይ ኣሜሪካ ምንቅስቓስ ሙሉእ ዓለም እንታይ ኮይኑ እዩ? ይጽሎ እዩ ማለት እዩ። 100 ካብ 100 ግን ነዚ ናይ ኣሜሪካ ምንቅስቓስ ትኸዶ መንገዲ ኣብኡን ኣለና መጺእና ኣለና። ማዕረ ክንደይ ክትንክፈና እዩ፣ ማዕረ ክንደይ ትንክፈና ከም ዘሎ ተረዲእና። መንገድታት ኣምላኽ ብትኽክል ክንሰብኽን ክንመላለስን እንተዘይክኢልና ዝተኣከብካ እንተተኣከብካ ወላ ዝተፈላለየ ነገር ምፍራሱ ኣይተርፍ። ክፈርስ እዩ፣ ክንደክም ኢና፣ ክንሕለል ኢና፣ ብዙሕ ነገር ማለት እዩ። ብትኽክል ማሕበር ኣምላኽ ኣብቲ ናይ የሱስ ክርስቶስ ህይወት፣ ኣብቲ ናይ የሱስ ክርስቶስ መንገዲ፣ ኣብቲ ናይ የሱስ ክርስቶስ ሓሳብ ክንስርታ እንድሕሪ ወሲና ወይ ድማ እንድሕሪ ተቓሊስና ግን እቲ መሰረት እንዳዓበየ ዝኸይድ፣ ክብሪ ንኣምላኽ ይኹን፣ እንዳወሰኸ ዝኸይድ፣ እንዳሰፍሐ ዝኸይድ፣ እቲ ቤት ትኽክል ሙሉእ ኮይኑ ክቐውም ከምዚ ሕጂ መጽለሊ ኮይኑና ዘሎ ክሳብ ከምኡ ጎይታ ነታ ቤት እንታይ ገብራ? የዕብያ ማለት እዩ። የሱስ ክርስቶስ ክወድቕ ዘይክእል እንታይ እዩ? ከውሒ እዩ። የሱስ ክርስቶስ ብሓጢኣት ይኹን ብዝተፈላለየ ንኩሉ ነገር ስዒሩ ደው ዝበለ ስለ ዝኾነ ህይወትና ኣብ ናይ የሱስ ክርስቶስ ሓይሊ ህይወት ክስረት ከላ ምንም ነገር ዘፍርሓና ነገር የለን ማለት እዩ። ስለዚ ንየሱስ ክርስቶስ በዚ ናይ የሱስ ክርስቶስ ሓሳብ የሱስ ክርስቶስ ናብቲ ካብ ሞት ከድሕኖ ዝከኣሎ ጸሎትን ምህለላን ምስ ኣቕረበ ብዛዕባ ንኣምላኽ ምፍርሁ እንታይ ገበረ? ምስ እንታይ ገይሩ? ተሰሚዑ ማለት እዩ። ኣምላኽ ከኣ ምስኡ ኮይኑ ይዓዪ ነይሩ። ኣምላኽ ከኣኒ ኣቦይ ይሰምዓኒ እዩ፣ ጸሎተይ ሰሚዑ ይገብር እዩ ኢሉ ኸ እንታይ ይገብር ነይሩ? ጎይታ ይዛረብ ነይሩ፣ ይጭድር ነይሩ ማለት እዩ። ክብሪ ንኣምላኽ ይኹን። ስለዚ ናይ እግዚኣብሔር ፍቓድ ጥራሕ ክኸውን ሎሚ ክንውስን ይግብኣና እዩ። ብፍላይ ኣገልገልቲ ፓስተራት ኣለዎም፣ ናይ ቸርች ሽማግለታት ትህሉ ትኾኑ ገለ ሎሚ ጽቡቕ ጌርና ክንውስን ይግብኣና እዩ። ጽቡቕ ጌርና ኣብታ ትኽክል መንገዲ ናይ የሱስ ክርስቶስ ንዕኡ ጥራሕ ክንሰብኽ፣ በቲ ከውሒ በቲ መስቀል ናይ የሱስ ክርስቶስ ህዝቢ ኣምላኽ ክኸይድ መስቀል ከቢድ ኣይኮነን። መስቀል ከቢድ ዝኸውን መዓስ እዩ እንተልና ኣብቲ ኣተሓሳስባና ቄናን ዝኾነ ርድኢት ምስ ዝኣቱ ጥራሕ እዩ። ናይዚ ዓለም እዚ ጣዕሚ ሃብቲ ገንዘብ ናይ ሰሎሞን ህይወት ክንሪኦ ከለና ንህዝቢ እስራኤል ኣብ ክልተ ምምቃል ዝኾነ መንገዲ ክንሪኦ ከለና እንታይ እንተልና ገንዘብ እንታይ እዩ? ኣንስቲ ምብዛሕን ሰራዊት ኣለኒ ከምዝን ከምዝን ኢልካ ከዓኒ ኣፍራስ ምብዛሕ እዩ ማለት እዩ። ስለዚ ማሕበር ሕጂ እውን ኣብቲ ስሩት መሰረት ዝኾነ የሱስ ክርስቶስ ክትህነጽ እንድሕር ኮይና በዚ ናይ የሱስ ክርስቶስ ናይ ህይወት መምርሒ ማለት እዩ። ኣሰር ኣሰሩ መታን ክስዕቡ ንሱ እንታይ ኣርኣያ ሓዲግልኩም ኣሎ ኢሉ እዩ መጽሓፍ ቅዱስ። ኣሰር ኣሰር ጎይታ ክንስዕብ ማለት እዩ። መንገዲ ኣምላኽ ብምሉእ ክንዛረብ ማለት እዩ። ክብሪ ንኣምላኽ ይኹን። በዚ መንገዲ እዚ ክንከይድ ማሕበር ኣምላኽ ድማ ኣብዚ ከውሒ እዚ ኣነ ሕጂ ኣብዚ እንተቐረባ ግዜ ናብ ካልእ ዓዲ ሙቭ ጌርና ኣለና። እቲ ዝረኣየኒ ዘሎ ነገር ሕጂ ግን እንታይ እዩ? ወላ ክልተ ሰባት ይኹኑ፣ ወላ ሰለስተ ሰባት ይኹኑ፣ ብትኽክል ወደ መዝሙር ምግባር ጥራሕ እዩ ማለት እዩ። ብትኽክል ንየሱስ ክርስቶስ ክስዕቡ ዝኽእሉ፣ ክነብሩ ዝኽእሉ፣ ክሕጎሱ ዝኽእሉ፣ ብናይ እግዚኣብሔር ጸጋ ክመላለሱ ዝኽእሉ ሰባት ከነፍሪ ክንክእል ኣለና። ሰባት ኣኪብካ፣ ገለ ጌርካ፣ ገለ ጌርካ፣ ሰባት ኣምጺእካ፣ በቃ ክረአ ዕሽር ገንዘብ ንምእካብ፣ እዚታት ኣገልግሎት ፍጹም ደው ክብል ክኽእል ኣሎ ከም ማሕበር ኣምላኽ። ብትኽክል ናይ የሱስ ክርስቶስ ህይወት ኣርኣያ እንዳኾንካ፣ እናተጋህካ፣ እናተጋደልካ፣ መከራ እናጸገብካ፣ ኣብቲ ናይ የሱስ ክርስቶስ ከውሒ ማሕበር ክትትከል ለይትን መዓልትን እንዳበኺኻ ክትመጽእ ክትክእል ኣለዋ ማለት እዩ። ስለዚ መንገድታት ኣምላኽ ቃሉ ብትኽክል ባዕልና ክንፈልጦ ይግባኣና እዩ ማለት እዩ። ባዕልና፣ ምኽንያቱ መጽሓፍ ቅዱስ ኣለውና ኣሕዋትና ዘረድኡ ዝገልጹ ጸጋታት ኣሉ። ኩሉ ነገር ግን ኣሕዋትና የረድኡና ማለት ግን ኣይኮነን። እቲ ኩሉ ነገር ዘረድኣና፣ ኩሉ ነገር ዝገልጸልና ኣብ ውሽጥና ዘሎ እግዚኣብሔር መንፈስ እዩ። ክብሪ ንኣምላኽ ይኹን። መንፈስ ምግላጽ ንጥቕሚ ብዙሓት ንኹሉ ሰብ ውሁብ እዩ ኢልዎ መጽሓፍ ቅዱስ። ስለዚ ኢንካሬጅ ወይ ዘተባብዓኩም ሎም መዓልቲ እንታይ እዩ ኣነ? ምኽንያቱ ናይ መወዳእታ ዘመን እዩ። ግዜ ተወዲኡ ማለት እዩ። ሕጂ ትራምፕ ምምራጹ ኣነ ናይ ብዙሕ ግዜ ኣብ ኣሜሪካ 7 ዓመት ወይ ፓስተር ግርማይ ተዘኪርዎ ኣብ ናይ ወጋሕታ እንታይ ኢልና ንጽሊ ነርና? ኣነ ዝጽልየሉ ነበርኩ ቀንዲ ናይ ሞስሊም መንፈስ ንኣሜሪካ ክጎብጦ ከም ዝደሊ ጎይታ መጀመርያ ዝመጻእኩሉ የርእየኒ ማለት እዩ። ብምሉእ እዚ ቸርች እናፈረሰ መስጊድ ክስራሕ፣ ብምሉኦም እዚኦም ጸዓዱ ቆቢዕ ክገብሩ መጀመርያ ዝመጽእ ኩሉ ግዜ ንጽሊ፣ ኩሉ ግዜ ድማ ኣብ ልበይ ነይሩ ማለት እዩ። ሕጂ ክሪኦ ከለኹ ጎይታ ዝሃረሞ ኮይኑ ይስምዓኒ ማለት እዩ። ጎይታ ምድሓን ከም ድሓን ምጥቃ ጎይታ ምድሓን ከም ዝገበረ ይርድኣኒ ማለት እዩ። ክብሪ ንኣምላኽ ይኹን። ስለዚ ሕጂ ትራምፕ መጺኡ ኣሎ፣ ነገራት እንታይ ክኾኑ ኣይንፈልጦን ኢና። ግን ምናልባት ምስ እስራኤል ጽቡቕ ዳርጋ 95፣ 96 ከባቢ 100 ትንቢታት እናተፈጸመ እዩ። ተፈጺሙ እዩ ትንቢታት። ስለዚ ሎሚ ኩላትና ቃል ኣምላኽ ህድእ ኢልና እንዳንበብና፣ ምስ ኣሕዋትና ብፍቕሪ እናነበርና፣ ምስ ኣገልገልትና ብፍቕሪ እናተመላለስና፣ ምስ ወላ ሓደ ሰብ ዕዳ ዘይብልና ኮይንና፣ ቃሉ ኩሉ ዝገብሮ እናገበርና መንገዲ ኣምላኽ ክንከይድ ጎይታ ይደልየና ማለት እዩ። ኣብታ ምድሪ ተስፋ ክንኣቱ ጎይታ ይደልየና። እግዚኣብሔር ይባረኽ። የሱስ ንዘላለም ጎይታ። ክብሪ ንኣምላኽ ይኹን። ንጸሊ። እስከ እግዚኣብሔር ይረድእ ኣሕዋተይ፣ ኣጆኹም። ጎይታ ህያው እዩ። ጎይታ ህያው እዩ። ጠላቴ ወዲቀ የሚቀር እግዚአብሔር ግን አበረታኝ፣ ሆነልኝ ግርማ ሞገስ። ዛሬም ይኸው ዘምራለሁ፣ ድካሜ ረስቻለሁ፣ ስሙን አከብራለሁ። እግዚአብሔርን በመተማመን የሚጠባበቁ ሁሉ ኃይላቸውን ያድሳሉ፣ እንደ ንስር በክንፍ እግዚአብሔርን በመተማመን የሚጠባበቁ ሁሉ ኃይላቸውን ያድሳሉ፣ እንደ ንስር በክንፍ ይወጣሉ። መስሎት ነበር ጠላቴ ደክሜ የምቀር፣ እግዚአብሔር ግን አበረታኝ፣ ሆነልኝ ግርማ ሞገስ። ዛሬም ይኸው ዘምራለሁ፣ ድካሜንም ረስቻለሁ፣ ስሙን አከብራለሁ፣ ንገስ እለዋለሁ፣ ስሙን አከብራለሁ፣ ንገስ ለዋለ። አንተ ታለፈ አባትዬ፣ ስንቱ ታለፈ የኔ ወዳጅ፣ ስንቱ ታለፈ፣ ስንቱ ታለፈ የኔ ጌታ፣ ስንቱ ታለፈ፣ ስንቱ ታለፈ አባትዬ፣ ስንቱ ታለፈ። እግዚአብሔርን በመተማመን የሚጠባበቁ ሁሉ ኃይላቸውን ያድሳሉ፣ እንደ ንስር በክንፍ ይወጣሉ። እግዚአብሔርን በመተማመን የሚጠባበቁ ሁሉ ኃይላቸውን ያድሳሉ፣ እንደ ንስር። እግዚአብሔርን ኃይላቸውን ያድሳሉ፣ እንደ ንስር በክንፍ ይወጣሉ። ሃሌሉያ። ክብሪ ንእግዚኣብሔር ይኹን። ሃሌሉያ። እግዚኣብሔር ይመስገን። ሃሌሉያ። ዳዊት ከምዚ ኢሉ ኣብ ቅዱስ ቃሉ፣ ብጣዕሚ ዝፈትዋ ጥቕሲ እያ። ንእግዚኣብሔር ኣበይ ይገብሮ ኢሉ? ኣበይ? ኣበይ? ኣብ ቅድሜኻ ትሪኦ ነገር ወሳንነት ኣለዎ። ኣብ ሳዋ ነይረ። ሓንቲ ነይራ ብጣዕሚ ተፍርሓኒ፣ መሰናኽል ትበሃል። ላዕሊ ላዕሊ ኢኻ ትኸይድ። ብጣዕሚ እዩ ዝገርመኩም፣ 9 ጫማ ርሕቀት እዩ ዘሎ፣ ምናልባት ብኸምዚ ርሕቀት ማለት እዩ። ነቲ ብኡ ጌርካ ማለት፣ ጨካን ክትከውን፣ ደፋር ክትከውን፣ ነቲ ቅድሜኻ ዘሎ በዲሕካ ክትወፅእ እንድዩ ዕላማ። ከምዚ ለምበጥ ለምበጥ እዩ ዝብል። እንተ ደኣ ነታ ዕንጨይቲ ርኢኻያ ትወድቕ ኢኻ። ቅድሜኻ እንድሕር ርኢኻ ግን ትሰግር ኢኻ። ካብኡ ወዲቐ ፈልጥ እየ። ካብኡ ወዲቐ ፈልጥ እየ። ንምንታይ ከም ዝኾነ ትፈልጡ ዲኹም? እቲ ለምበጥ ለምበጥ ምባሉ ስለ ዝረኣኽዎ፣ ኣዕሩኽተይ ብምሉእ ክሰግሩ ከለዉ፣ ኣነ ግን ወዲቐ። እግዚኣብሔር ግን ተጠንቂቕለይ። ንእግዚኣብሔር ኣብ ቅድመይ ይገብሮ። እግዚኣብሔር ኣብ ቅድመይ ይገብሮ። ንእግዚኣብሔር ኣብ ዘመነይ ሙሉእ ኣብ ቅድመይ ይገብሮ። ትውክልተይ፣ ትምክሕተይ፣ ተስፋይ፣ ብርትዐይ፣ ሓይለይ፣ ዓወተይ እግዚኣብሔር እዩ። ኣሜን ዶ? ኣሜን ዶ ትብሉ ንቅዱሳን? እግዚኣብሔር ይባረኽኩም። እግዚኣብሔር ኣብ ቅድሚኡ ዝገበሮ ሰብ ኣይሰዓርን እዩ ኣሕዋተይ። ሃሌሉያ። ምድረ በዳ ኣስጊርና፣ ኣብ ናይ ምድሪ ዝመስል ኣእቲና፣ ግን ሓይልኻ የድክመካ እዩ። ብዙሕ በረኸት፣ ብዙሕ ተስፋ፣ ብዙሕ ምቾት የድክመካ እዩ። ንእግዚኣብሔር ተስፋ ግበሮ። ሃሌሉያ። ሃሌሉያ። እሰይ። ብዙሕ ምስጋና፣ ብዙሕ ኣምልኾ፣ ብዙሕ ምስጋና፣ የሱስ ይኹን ንዓኻ። ብዙሕ ምስጋና፣ ብዙሕ ኣምልኾ፣ ብዙሕ ዕልልታ፣ የሱስ ይኹን ንዓኻ። ብዙሕ ምስጋና፣ ብዙሕ ኣምልኾ፣ ብዙሕ ዝማሬ፣ የሱስ ይኹን ንዓኻ። ብዙሕ ምስጋና፣ ብዙሕ ኣምልኾ፣ ብዙሕ ዝማሬ፣ የሱስ ይኹን ንዓኻ። ዝማሬ ንዓኻ እምበር፣ የሱስ ትብል እሞ፣ ዝማሬ ንዓኻ እምበር፣ የሱስ ትብል እሞ፣ ዝማሬ ንዓኻ ስለዚ፣ ስለዚ ይግባካ፣ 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 ይግባካ። ይግባካ። ንሓይለይ ሓዲስካለይ፣ ጸሎተይ መሊስካለይ፣ ንብዓተይ ደሪስካዮ፣ ውሽጠይ ሓጎስ ንንብዓቱ ተገዘሉ። ሓይለይ ሓዲስካለይ፣ ጸሎተይ መሊስካለይ፣ ንንብዓተይ ደሪስካዮ፣ ውሽጠይ ሓጎስ ዩ። ይግባካ፣ ይግባካ፣ ይግባካ። ኢየሱስ ኣምልኾ ይግብኦ እዩ። ኣምልኾ። ይግባካ፣ ይግባካ፣ ይግባካ። ውድቀተይ ዝምነዩ በልዎ እስኪ። ይግባካ፣ ይግባካ፣ ይግባካ። ውድቀተይ ዝምነይ፣ ውድቀተይ ዝምነዩ ኣፊዮም ድሕሪ ተመልሱ። ኣምላኸይ ርድኡኒ። ውድቀተይ፣ ውድቀተይ ዝምነዩ ሓፊሮም ድሕሪ ተመልሱ። ኣምላኸይ ርድኡኒ። ጸግዕን ዕርፍን ኮይነኒ። ሃሌሉያ። ይግባካ፣ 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 ይግባካ። ሓይለይ ሓዲስካዮ፣ ጸሎተይ መሊስካዮ፣ ንልብዓተይ ደሪስካዮ፣ ውሽጠይ ሓጎስ መሊእካዮ። ንሓይለይ ሓዲስካዮ፣ ጸሎተይ መሊስካዮ፣ ንልብዓተይ ደሪስካዮ፣ ውሽጠይ ሓጎስ መሊእካዮ። ንሓይለይ፣ ንሓይለይ ሓዲስካዮ፣ ጸሎተይ መሊስካዮ፣ ንልብዓተይ ደሪስካዮ፣ ውሽጠይ ሓጎስ መሊእካዮ። ንሓይለይ፣ ንሓይለይ ሓዲስካዮ፣ ጸሎተይ መሊስካለይ፣ ንልብዓተይ ደሪስካዮ፣ ውሽጠይ ሓጎስ መሊእካዮ። ይግባእ። ኣብ ክንደቲ ሰናይ ዝገበረለይ ኩሉ እግዚኣብሔር፣ እግዚኣብሔር እንታይ ውለታ ክመልሰሉ ስኢነሉ። ኣብ ክንድቲ፣ ኣብ ክንድቲ ሰናይ ዝገበረለይ ኩሉ እግዚኣብሔር፣ እግዚኣብሔር እንታይ ውለታ ክመልሰሉ ስኢነሉ። ኣብ ክንድቲ፣ ኣብ ክንድቲ፣ ኣብ ክንድቲ ሰናይ ሰናይ ዝገበረለይ ኩሉ እግዚኣብሔር፣ እግዚኣብሔር እንታይ ውለታ ክመልሰሉ ስኢነሉ። ኣብ ክንድቲ፣ ሰናይ ሰናይ ዝገበረለይ ኩሉ እግዚኣብሔር፣ እግዚኣብሔር እንታይ ውለታ ክመልሰሉ ስኢነሉ። ኣብ ክንድቲ፣ ኣብ ክንድቲ፣ ኣብ ክንድቲ ሰናይ ዝገበረለይ ኩሉ እግዚኣብሔር፣ እግዚኣብሔር እንታይ ውለታ ክመልሰሉ ስኢነሉ። ኣብ ክንድቲ፣ ኣብ ክንድቲ ሰናይ ዝገበረለይ ኩሉ እግዚኣብሔር፣ እግዚኣብሔር፣ እግዚኣብሔር እንታይ ውለታ ክመልሰሉ ስኢነሉ። ስኢነሉ። ኣብ ክንድቲ፣ ኣብ ክንድቲ ሰናይ ዝገበረለይ ኩሉ። እግዚኣብሔር፣ እግዚኣብሔር፣ እግዚኣብሔር እንታይ ውለታ ክመልሰሉ ስኢነሉ። ኣብ ክንድቲ፣ ኣብ ክንድቲ ሰናይ ዝገበረለይ ኩሉ። እግዚኣብሔር፣ እግዚኣብሔር እንታይ ውለታ፣ እንታይ ውለታ ክመልሰሉ ስኢነሉ። ኣብ ክንድቲ፣ ኣብ ክንድቲ ሰናይ ዝገበረለይ ኩሉ። እግዚኣብሔር፣ እግዚኣብሔር፣ እግዚኣብሔር እንታይ ውለታ ክመልሰሉ ስኢነሉ። ኦ፣ ብዙሕ ምስጋና፣ ኦ፣ ብዙሕ ምስጋና፣ ኦ፣ ብዙሕ ኣምልኾ፣ ኦ፣ ብዙሕ ዝማሬ። ንመን፣ ንመን፣ ንመን? የሱስ ይኹን። ኦ፣ ብዙሕ ምስጋና፣ ኦ፣ ብዙሕ ምስጋና፣ ኦ፣ ብዙሕ ኣምልኾ፣ ኦ፣ ብዙሕ ዝማሬ። የሱስ፣ የሱስ ይኹን ንዓኻ። ኦ፣ ብዙሕ ምስጋና፣ ኦ፣ ብዙሕ ኣምልኾ፣ ኦ፣ ብዙሕ ዝማሬ። የሱስ ይኹን ንዓኻ። ብሓይለይ ሓዲስካዮ፣ ጸሎተይ ሰሚዕካዮ፣ ንመዓተይ ገሊጽካዮ፣ ውሽጠይ ሓጎስ መሊእካዮ። ብሓይለይ ሓዲስካለይ፣ ጸሎተይ መሊስካለይ፣ ንብዓተይ ገሊጽካዮ፣ ውሽጠይ ሓጎስ ንሓይለይ፣ ሓይለይ ሓዲስካለይ፣ ጸሎተይ ሰሚዕካዮ፣ ንብዓተይ ገሊጽካዮ፣ ውሽጠይ ሓጎስ። ስለዚ፣ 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 ስለዚ ይግባካ እዩ፣ ይግባካ፣ ይግባካ እዩ፣ ይግባካ፣ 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 ይግባካ። ወድቀተይ ዝምነዩ ሓፊሮም ድሕሪት ተመልሱ። ኣምላኽ ውድቀተይ ዝምነዩ ሓፊሮም ድሕሪት ተመልሱ። ኣምላኸይ ኣዕቢኻኒ። ውድቀተይ፣ ውድቀተይ፣ ውድቀተይ ዝምነዩ ሓፊሮም ድሕሪት ተመልሱ። ኣምላኸይ ኣዕቢኻኒ። ይግባካ፣ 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 ይግባካ። ዘኪርካኒ ኢኻ ንዓይ ኣብ ውርደተይ፣ ስም ሓበን ኢኻ ጎይታ ትምክሕተይ። ባኻ እዩ በሪሁ እቲ ኩሉ ጸልማት፣ ክበር ተመስገን ብኹሉ ዘመናት። ዘኪርካኒ ኢኻ ንዓይ ኣብ ውርደተይ፣ ስም ሓበን ኢኻ ጎይታ ትምክሕተይ። ባኻ እዩ በሪሁ እቲ ኩሉ ጸልማት፣ ክበር ተመስገን ብኹሉ ዘመናት። ክበር፣ ክበር፣ ስምካ ይባረክ፣ ስምካ ይባረክ፣ ይባረክ፣ ስምካ ይወደስ። ሽብሸባ፣ ይሸብሸብ። ስምካ ይሸብሸብ። ስምካ ይባረክ፣ ስምካ ይባረክ፣ ይባረክ። ስምካ ይወደስ፣ ስምካ ይወደስ። ማይ ከም ዝብተን ጸላእተይ በቲንካዮ፣ ሓደ መገዲ መጽእ ሸውዓተ ተገቦ። ሰብ ሓበነኻ ኣነ ዝምከረካ፣ ዘለኣለም ኣምላኸይ ዝብለካ። ማይ ከም ዝብተን ጸላእተይ በቲንካዮ፣ ሓደ መገዲ ሸውዓተ ተገቦ። ሰብ ሓበነኻ ኣነ ዝምከረካ፣ ዘለኣለም ኣምላኸይ ዝብለካ። ክብር፣ ክብር፣ ስምካ ይባረክ፣ ስምካ ይባረክ፣ ስምካ ይባረክ፣ ስምካ ይባረክ። ዘለኻ ኣልፋ ኦሜጋ፣ ዝነበርካ ዘለኻ፣ ኩሉ ትኽእል ኤልሻዳይ ኣምላኽ። ዝነበርካ ዘለኻ ኣልፋ ኦሜጋ፣ ዝነበርካ። ኦ፣ ሃሌሉያ! እሰይ! እሰይ! ኣብ ክንድቲ፣ ኣብ ክንድቲ ሰናይ ዝገበረናይ ኩሉ ንእግዚኣብሔር፣ ንእግዚኣብሔር እንታይ ውለታ ክመልሰሉ ስኢነሉ። ኣብ ክንድቲ፣ ኣብ ክንድቲ ሰናይ ዝገበረለይ ኩሉ ንእግዚኣብሔር፣ ንእግዚኣብሔር እንታይ ውለታ ክመልሰሉ የዕልለሉ። ኣብ ክንድቲ፣ ኣብ ክንድቲ ሰናይ ዝገበረለይ ኩሉ ንእግዚኣብሔር፣ ንእግዚኣብሔር እንታይ ውለታ ክመልሰሉ ስኢነሉ። ኣብ ክንድቲ፣ ኣብ ክንድቲ ሰናይ ዝገበረለይ ኩሉ ንእግዚኣብሔር፣ እግዚኣብሔር እንታይ ውለታ ክመልሰሉ ስኢነሉ። ማይ ከም ዝብትን ጸላእተይ በቲንካዮም፣ ሓደ መንገዲ መጹ ሸውዓተ ተደሞ። ትምክሕተይኻ ኣነ ዝውቀረካ ንዘለኣለም። ማይ፣ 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 ማይ ከም ዝብተን ጸላእተይ በቲንካዮም፣ ሓደ መንገዲ መጹ ሸውዓተ ተድሞም። ሰይፍ ሓበሬኻ ኣነ ዝውቀረካ ዘለኣለም የሱስ ዝገርመካ። ስለዚ ስምካ ይባረክ፣ ስምካ ይባረክ፣ ስምካ ይባረክ፣ ስምካ ይባረክ፣ ስምካ ይባረክ፣ ስምካ ይባረክ፣ ይባረክ፣ ይባረክ። እስኪ ብእልልታ እናኸይድና። ኢየሱስ። ዕልልታ፣ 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 ዕልልታ። ከምዚ ናትካ ገይሩ ዘኽብር ኣይረኹን፣ ኣነስ ኣይረኹን። ከምዚ ናትካ ገይሩ ዘምዕል ኣይረኹን፣ ኣነስ ኣይረኹን። ከምዚ ናትካ ገይሩ ዝፍውስ ኣይረኹን፣ ኣነስ ኣይረኹን። ከምዚ ናትካ ገይሩ ዘሐጉስ ኣይረኹን፣ ኣነስ ኣይረኹን። ንስምካ ክባርኾ ኣነ ኩሉ ግዜ የሱሰይ፣ እንተዘመርኩልካዩ ዝዓግብ ውሽጠይ። ንስምካ ክባርኾ ኣነ ኩሉ ግዜ የሱሰይ፣ እንተዘመርኩልካዩ ዝዓግብ ውሽጠይ። ከምዚ ናትካ ገይሩ ዘኽብር ኣይረኹን፣ ኣነስ ኣይረኹን። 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 መዕቆቢ ኮይንካኒ ኣብቲ ምድረ በዳ፣ ከማኻ ገይሩ እሞ መን እዩ ህይወተይ ዝሓነላ? ንስምካ ክባርኾ ኣነ ኩሉ ግዜ የሱሰይ፣ እንተዘመርኩልካዩ ዝዓግብ ውሽጠይ። ንስምካ ክሰግደሉ ኣነ ኩሉ ግዜ የሱሰይ፣ እንተሰገድኩልካዩ ዝዓግብ ውሽጠይ። ንስምካ ክሰግደሉ ኣነ ኩሉ ግዜ የሱሰይ፣ እንተሰገድኩልካዩ ዝዓግብ ውሽጠይ። መዕቆቢ ኮንካኒ ኣብዚ ምድረ በዳ፣ ከማኻ ኮይኑ እሞ መን እዩ ንህይወተይ ዝሓልየላ? ንስምካ ክወርሶ ኣነ ኩሉ ግዜ የሱሰይ፣ እንተዘመርኩልካዩ ዝዓግብ ንስምካ ክባርኾ ኣነ ኩሉ ግዜ የሱሰይ፣ እንተዘመርኩልካዩ ዝዓግብ ውሽጠይ። እግዚኣብሔር ጓሳይ እዩ፣ ዝጎድለኒ የለን። ምሳይ እዩ ዘላለም። እግዚኣብሔር ጓሳይ እዩ፣ ዝጎድለኒ የለን። ኣብ ዝኸዶ ኸይደ ምሳይ እዩ ዘላለም። እግዚኣብሔር ጓሳይ እዩ፣ ዝጎድለኒ የለን። ኣብ ዝኸድኩ ኸይደ ምሳይ እዩ ዘላለም። እግዚኣብሔር ህያው ዝጎድለኒ የለን። ኣብ ዝኸድኩ ኸይደ ህይወተይ እዩ ዘላለም። ከምዚ ናትካ፣ ከምዚ ናትካ ገይሩ ዝሓሊ ኣይረኹን፣ ኣነ ኣይረኹን። ከምዚ ናትካ ገይሩ ዝዓቢ ኣይረኹን፣ ኣነ ኣይረኹን። ከምዚ ናትካ ገይሩ ዘልዕል ኣይረኹን፣ ኣነ ኣይረኹን። ከምዚ ናትካ ገይሩ ዘልዕል ኣይረኹን፣ ኣነ ኣይረኹን። መዕቆቢ ኾይንካኒ ኣብቲ ምድረ በዳ ከማኻ ገይሩ እሞ መን እዩ ንህይወተይ ዝሓልየላ? ሕሰብዮ፣ መዕቆቢ ኮይንካኒ ኣብዚ ጣዕሚ ቦታ፣ ከማኻ ኮይኑ እሞ መን እዩ ንህይወተይ ዝሓልየላ? ንስምካ ክባርኾ ኩሉ ግዜ የሱስ እንተዘመርካዮ፣ ንስምካ ክባርኾ ኣነ ኩሉ ግዜ የሱስ እንተዘመርኩልካዩ ዝዓግብ ውሽጠይ። ንሽምካ ክባርኾ ኣነ ኩሉ ግዜ የሱስ እንተዘመርኩልካዩ ዝዓግብ ውሽጠይ። መንበሪየይ ንስኻ፣ መኽበሪየይ ንስኻ፣ መንበሪየይ ንስኻ፣ መኽበሪየይ ንስኻ፣ ዋልታ ህይወተይ ንስኻ፣ ጥቕዓም ህይወተይ ንስኻ፣ መንበሪየይ ንስኻ፣ መኽበሪየይ ንስኻ፣ መንበሪኺ እግዚኣብሔር፣ መኽበሪኺ እግዚኣብሔር፣ መንበሪና እግዚኣብሔር፣ መኽበሪና እግዚኣብሔር፣ መንበሪኻ እግዚኣብሔር፣ መኽበሪኻ እግዚኣብሔር፣ መንበሪየይ ንስኻ፣ መኽበሪየይ ንስኻ፣ መንበሪየይ ንስኻ፣ መኽበሪየይ ንስኻ፣ እተን ዘላለማውያን ቀላጽምካ ጽንዓተይን ኣብዚ ምድሪ ንዓይ ጎይታ። መንበሪየይ ንስኻ፣ መኽበሪየይ ንስኻ፣ መንበሪየይ ንስኻ፣ መኽበሪየይ ንስኻ፣ እተን ዘላለማውያን ቀላጽምካ ጽንዓተይን ክብረተይን ህይወተይን ጎይታ፣ እተን ዘላለማውያን ቀላጽምካ ጽንዓተይን ክብረተይን ህይወተይን ጎይታ፣ መንበሪየይ ንስኻ፣ መኽበሪየይ ንስኻ በሎ። መንበሪየይ ንስኻ፣ መኽበሪየይ ንስኻ፣ እተን ዘላለማውያን ቀላጽምካ ጽንዓተይ፣ ክብረተይ፣ ህይወተይ ጎይታ፣ እተን ዘላለማውያን ቀላጽምካ ጽንዓተይ፣ ብርታዐይ፣ ህይወተይ ጎይታ፣ መንበሪየይ ንስኻ፣ መኽበሪየይ ንስኻ ይላል። መንበሪየይ ንስኻ፣ መኽበሪየይ ንስኻ፣ መንበሪየይ ንስኻ፣ መኽበሪየይ ንስኻ፣ እተን ዘላለማውያን ቀላጽምካ ጽንዓተይ፣ ክብረተይ፣ ህይወተይ እየን ጎይታ። እተን ዘላለማውያን ቀላጽምካ ጽንዓተይ፣ ክብረተይ፣ ህይወተይ እየን ጎይታ። መንበሪየይ ንስኻ፣ መኽበሪየይ ንስኻ፣ መንበሪየይ ንስኻ፣ መኽበሪየይ። መኽበርየይ ንስኻ በልዮ መንበርየይ ንስኻ መኽበርየይ ንስኻ እተን ዘላለማውያን ቀላጽምካ ጽንዓተይ ክብረተይ ድፍረተይ እየን ጎይታ። እተን ዘላለማውያን ቀላጽምካ ጽንዓተይ ክብረተይ ድፍረተይ እየን ጎይታ። እተን ዘላለማውያን ቀላጽምካ ጽንዓተይ ክብረተይ ድፍረተይ እየን ጎይታ። መንበርየይ ንስኻ መኽበርየይ ንስኻ መንበርየይ ንስኻ መኽበርየይ ንስኻ እተን ዘላለማውያን ቀላጽምካ ጽንዓተይ ክብረተይ ድፍረተይ እየን ጎይታ። እተን ዘላለማውያን ቀላጽምካ ጽንዓተይ ድፍረተይ ክብረተይ እየን ጎይታ። መንበርየይ ንስኻ መኽበርየይ ንስኻ መንበርየይ ንስኻ መኽበርየይ ንስኻ። ኣዋጅ! እተን ዘላለማውያን ቀላጽምካ ጽንዓተይ ክብረተይ ድፍረተይ እየን ጎይታ። እተን ዘላለማውያን ቀላጽምካ ጽንዓተይ ክብረተይ ድፍረተይ እየን ጎይታ። እተን ዘላለማውያን ቀላጽምካ ጽንዓተይ ድፍረተይ ክብረተይ እየን ጎይታ። መንበርየይ ንስኻ መኽበርየይ ንስኻ መንበርየይ ንስኻ መኽበርየይ ንስኻ እተን ዘለዓለማውያን ቀላጽምካ ጽንዓተይ ድፍረተይ ክብረተይ እየን ጎይታ። እተን ዘለዓለማውያን ቀላጽምካ ጽንዓተይ ክብረተይ ድፍረተይ እየን ጎይታ። መንበርየይ ንስኻ መንበርየይ ንስኻ መንበርየይ ንስኻ መንበርየይ ንስኻ እተን ዘለዓለማውያን ቀላጽምካ ጽንዓተይ ክብረተይ ድፍረተይ እየን ጎይታ። እተን ዘለዓለማውያን ቀላጽምካ ጽንዓተይ ድፍረተይ ክብረተይ እየን ጎይታ። እተን ዘለዓለማውያን ቀላጽምካ ጽንዓተይ ድፍረተይ ክብረተይ እየን ጎይታ። መንበርየይ ንስኻ መኽበርየይ ንስኻ በሎ መንበርየይ ሕጂ ዝወረደ መዝሙር እዩ። መኽበርየይ ንስኻ መንበርየይ ንስኻ መኽበርየይ ንስኻ እተን ዘለዓለማውያን ቀላጽምካ ጽንዓተይ ድፍረተይ ክብረተይ እየን ጎይታ። እተን ዘለዓለማውያን ቀላጽምካ ጽንዓተይ ድፍረተይ ክብረተይ እየን ጎይታ። መንበርየይ ንስኻ መኽበርየይ ንስኻ መንበርየይ ንስኻ ወራስ ካዳቦ መንበርየ ንስኻ እተን ዘለዓለማውያን ቀላጽምካ ጽንዓተይ ድፍረተይ ክብረተይ እየን ጎይታ። እተን ዘለዓለማውያን ቀላጽምካ ጽንዓተይ ድፍረተይ ክብረተይ እየን ጎይታ። እተን ዘለዓለማውያን ቀላጽምካ ጽንዓተይ ድፍረተይ ክብረተይ እየን ጎይታ። መንበርየይ መንበርየይ ንስኻ መኽበርየይ ንስኻ መንበር ንስኻ መንበርየይ ንስኻ። ኣዋጅ ኣዋጅ 2017 እተን ዘለዓለማውያን ቀላጽምካ ጽንዓተይ ክብረተይ ድፍረተይ እየን ጎይታ። እተን ዘለዓለማውያን ቀላጽምካ ጽንዓተይ ክብረተይ ድፍረተይ እዩ ጎይታ። መንበርየይ ንስኻ ዶክተር ኣይኮነ ሲስተም ኣይኮነ መኽበርየይ ንስኻ መንበርየይ ንስኻ መኽበርየይ ንስኻ። ኢዳውኩም ኣልዒልኩም በሉ። እተን ዘለዓለማውያን ቀላጽምካ ጽንዓተይ ክብረተይ ድፍረተይ ጎይታ። እተን ዘለዓለማውያን ቀላጽምካ ጽንዓተይ ክብረተይ ድፍረተይ እየን ጎይታ። መንበርየይ ንስኻ መኽበርየይ ንስኻ መንበርየይ ንስኻ መንበርየይ ንስኻ። እተን ዘለዓለማውያን ቀላጽምካ ጽንዓተይ ክብረተይ ድፍረተይ እየን ጎይታ። እቲ ዘለዓለማዊ ቃልካ ጽንዓተይ ድፍረተይ ክብረተይ እዩ ጎይታ። እቲ ዘለዓለማዊ ምኽርኻ ጽንዓተይ ድፍረተይ ክብረተይ እዩ ጎይታ። እቲ ዘለዓለማዊ ህያው ቃልካ ጽንዓተይ ድፍረተይ ክብረተይ እዩ ጎይታ። መንበርየይ ንስኻ መንበርየይ ንስኻ መንበርየይ ንስኻ ደመና ናይ እግዚኣብሔር መኽበርየይ ንስኻ እቲ ዘለዓለማዊ ህያው ቃልካ ጽንዓተይ ድፍረተይ ክብረተይ እዩ ጎይታ። እቲ ዘለዓለማዊ ህያው ቃልካ ጽንዓተይ ድፍረተይ ክብረተይ እዩ ጎይታ። እቲ ዘለዓለማዊ ህያው ቃልካ ጽንዓተይ ድፍረተይ ክብረተይ እዩ ጎይታ። መኽበርየይ ንስኻ ህይወተይ ንስኻ ኦ ጽባቐ ቤተይ ንስኻ ጽባቐ ህይወተይ ንስኻ እቲ ዘለዓለማዊ ህያው ቃልካ ጽንዓተይ ድፍረተይ ክብረተይ እዩ ጎይታ። እቲ ዘለዓለማዊ ህያው ቃልካ ጽንዓተይ ክብረተይ ህይወተይ እዩ ጎይታ። መንበርየይ ንስኻ መንበርየይ ንስኻ መንበርየይ ንስኻ መንበርየ ንስኻ፣ እቲ ዘለዓለማዊ ህያው ቃልካ ጽንዓተይ፣ ክብረተይ፣ ህይወተይ እዩ ጎይታ። ንእግረይ መብራህቲ፣ ንመንገደይ ብርሃን፣ ንሱ ንበይኑ እዩ ዝህበኒ ምድሓን። ንእግረይ መብራህቲ፣ ንመንገደይ ብርሃን፣ ቃልካ ንበይኑ እዩ ዝህበኒ ምድሓን። እቲ ዘለዓለማዊ ህያው ቃልካ ህይወተይ፣ ጽንዓተይ፣ ክብረተይ እዩ ጎይታ። መንበርየይ ንስኻ፣ ኦ ሃሌሉያ፣ መንበርየይ ንስኻ፣ መንበርየይ ንስኻ፣ መንበርየይ። እተን ዘለዓለማውያን ቀላጽምካ ድፍዓተይ፣ ትብዓተይ፣ ክብረተይ እየን ጎይታ። እስኪ ጣቕዒት ንእግዚኣብሔር። ዘለዓለማውያን ቀላጽምካ ኢየሱስ ጎይታ እዩ። ሃሌሉያ። እተን ዘለዓለማውያን ቀላጽሙ ድፍረትና እየን፣ ጽንዓትና እየን፣ ትብዓትና እየን። ኣሜን። ክብሪ ንየሱስ ይኹን። ሃሌሉያ። ኣምላኽና ስሙ ይባረኽ። ናብ ምሳሕ ክንከይድ ኢና። ቅድሚኡ ግና እግዚኣብሔር ኣብ ዘለኹሞ 3 ደቂቕ ኮፈሉ እሞ ኣብ ዘለኹሞ ናብ ምሳሕ ክንከይድ ኢና። ቅድሚ ናብ ምሳሕ ምኻድና ፓስተር ጎይቶም ሓወይ ንዓ እሞ፣ ንዓ ፓስተር። እግዚኣብሔር ይመስገን። ፓስተር ንእሽተይ መልእኽቲ ኣላቶ። ድሕሪ ብኡ ገይሩ ንምሳሕ ክጽልየልና እዩ። ብቐጥታ ናብ ምሳሕ ክንከይድ ኢና። ድሕሪኡ በታ ፕሮግራም ኢና ንኸይድ፣ በታ ወረቐት ኣብ ኢድኩም ዘላ። ኣምላኽ ሰማይ ይባርኩም። ኢየሱስ ክርስቶስ ጎይታ እዩ። ሃሌሉያ። ኩላትና ኣብ መንፈስ ጸሎት ኮይንና ሌግሮፌደነሜንዶሎቮስቲያ ኢግራ ካቱረ ለቨዲነሜ ቤንዶራ ላጋስቲያ ቬላ ጁቬንቶራ ካናማስታ ቭሬዲያ ሌቬጋዶ ማንታ ላጋስታ ቭሩቭ ኣላ ዲነጌንዶሎቮስቴ። ካብ ዘለናዮ ደው ኢልና እስኪ ክንጽሊ ኢና እሞ እግዚኣብሔር ይመስገን። ሃሌሉያ፣ ሃሌሉያ። ኢየሱስ ክርስቶስ ኣንበሳ እዩ። እቲ ካብ ነገድ ናይ ይሁዳ ዝኾነ ኣንበሳ፣ እቲ ሱር ዳዊት፣ ማሕተም ዝፈትሐ፣ መጽሓፍ ዝገንጸለ፣ ዝሰዓረ፣ ዝተዓወተ፣ ሞት ኣጽኒዑ ክሕዞ ዘይከኣለ ንሱ ኣንበሳ እዩ። ሃሌሉያ። ዴግሮፋናናሜ ቦንዶሎቮስቴ። ካብ ትማሊ ኣትሒዙ ማለት እዩ ጎይታ ዝተዛረበኒ ዘረባ ኣሎ። ንሱ ድማ ንህዝበይ ምልክት ክገብረሉ እየ። ኣብዚ ግዜ እዚ ብዙሓት ካብ ብሓዘን ከውድቑ እዮም ኣብዚ ጉባኤ እዚ ኢሉ ኣሎ። ካብ ብሓዘን ኔግሮ ካቲረለ ጀኔሜንቶ ሮቮዲያ ዝኾነሉ ጥራይ ኣሜን ይበል። ዝኾነሉ ዲላ ካኖሜን ደራ ካላባስቲ ሬጀቬንዶ ማግራ ካቱረ ለቨ ጂኔሜንቶ ረለቨ ደነሜኮስታ ዝተላጸየ ጸጉሪ ዝጠፍአ ጸጋ ክበቁል እዩ። ሌጆናማንቱ ክሬካሊደነንደላ ዙረ ብኢየሱስ ክርስቶስ ስም ሃሌሉያ። ዴቬኖ ጋንዶረ ለቨሼ ግራዲነ ሜንዶሎቮስታ። ሕጂ መንፈስ ቅዱስ ሕጂ ዝተዛረበኒ በዚ ቃል ሎማዓንቲ ዝመጸ ቃል ንህዝበይ መሊሰዮ ኣለኹ ዝበለኒ ዝተመለሰ ሰብ ጥራይ ኢዱ ሓፍ፣ ኢዱ ዝተመለሰ ንምልክት፣ ንምልክት፣ ንምልክት ኣምላኽ ጻድቕ ምዃኑ ምእንቲ ክንምስክርሲ ኣምላኽ ብቓሉ ዝመለሶ ህዝቢ እስኪ ዝመለሶ ሬጃቫና ማጋንዶ። እግዚኣብሔር ኣምላኽ፣ እግዚኣብሔር ሓቀኛ እዩ። ኣሜን ዶ? ዲካዶቬነነ ሜግሎስ ፕረለቨደነ ሜጎራ ዲያናንዶሎቨሰ ክሩቫ ዢቫና ማንቶረጌና። ህዝበይ፣ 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 ነቲ ዝተጸርፈ ስመይ ከተኽብሩ ጸዊዐኩም ኣለኹ። ነቲ ኣብ ማእከል ኣህዛብ ዝተዋረደ ስመይ ክብረይን ክትመልሱ እየ ጸዊዐኩም ዘለኹ ይብል ኣሎ መንፈስ ቅዱስ። ዝተጸውዐ፣ ዝተጸውዐ ዘበለ ንኣምላኽ ክብሪ ይሃቦ። ሃሌሉያ። ዲካናማ ሶክሬል ኣጂነ ማንቶሬ ለበደነ ሜጎሳ። ቬቶሮቮሪነ ሜኮስታላ ዲነ ሜቦንዶ። ናይ ኣጋንንቲ ምኽሪ ብስም የሱስ ክርስቶስ ይገልበጥ። ብኢየሱስ ስም ይገልበጥ። ሌጋንቶረ ለቨነነ ሜኮስታ። ጸጉሪ ዘርግፍ፣ ጸጋ ዘርግፍ፣ ጸጋ ዘርግፍ፣ ጸጋ ዘርግፍ። ብኢየሱስ ክርስቶስ ስም ምኽሩ ክንቀል እዝዝ ኣለኹ። ብኢየሱስ ክርስቶስ ስም ይነቀል። ኔግሮ ካኒና ማንዶሎ ለቨነነ ሜኮሳ። ሌፎዲነ ሜንዶ ካራላባዲነ ሜኮሳ። ሓድሽ ጸጋ ይለዓል ብስም የሱስ። ሓድሽ ጸጋ ይለዓል ብስም የሱስ። ይለዓል፣ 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 ይለዓል። ዘየቋርጽ ጸጋ፣ ዘየቋርጽ ጸጋ፣ ዘየቋርጽ ጸጋ። ተቐልቂሉ ዘይጠፍእ ጸጋ። ሃሌሉያ። ዲቬሪያና ናማከላዶና ሜኮሳ። እግዚኣብሔር ከምቲ ብኢድ ኣብ ዝተራዕርዐት ቤት ናትካ ክብሪ ዝመጸ፣ ኣብ ህዝብኻ ክብርኻ ይገለጽ ብስም የሱስ። ኣብ ህይወትና፣ ኣብ ናብራና፣ ኣብ ኣገልግሎትና፣ ኣብ ኩሉ ጉዕዞና ክብርኻ ይገለጽ ብየሱስ ክርስቶስ ስም። ሌካዱሜንቶረ ለቨነነ ሜጎስቲ ኢላ ጂኔሜንቶ ክሬቫ ጋቱ ከራላ ዲኔሜንዶረል ኣቻይ ዲኔሜንዳላ ጋስቱረቬ ሌቨነነ ሜጎሳ። እግዚኣብሔር ንምልክት ሕቶ ናይ ሰባት ካብ ህይወት ናይ ሰብ ከልዕሎ ከሎ ክርኢ ኣለኹ። ከልዕሎ ከሎ ኣይከኣልኒ ዝበሃል ቦታ የብሉን፣ የብሉን፣ የብሉን። ኣምላኽ እስኪ ክብርን ወኻዕታን ጣቕዒትን ዕልልታን ኢየሱስ። የሉም ሲባል ይኖራሉ፣ ጠፉ ሲባል ይበዛሉ። ሲዋለዱ ብዙ መንታ፣ ጽድቃቸውን ማን ሊፈታ? ይናገሩ ያዳናቸው፣ እንደ ሰማይ ከዋክብት ናቸው። ሃሌሉያ፣ ሃሌሉያ። እግዚኣብሔር ከም ከዋኽብቲ ሰማይ ከድምቐና እዩ። ከም ከዋኽብቲ ሰማይ ከድምቐና እዩ። የለውን ክንበሃል ኮለና ክንህሉ ኢና። ጠፊኦም ክንበሃል ኮለና ክንበዝሕ ኢና። ሃሌሉያ። የሎም ሲባል ይኖራሉ፣ ጠፉ ሲባል ይበዛሉ። ሲዋለዱ ብዙ መንታ፣ ትጥቃቸውን ማን ሊፈታ? ይናገሩ ያዳናቸው፣ እንደ ሰማይ ከዋክብት ናቸው። ከም ከዋኽብቲ ሰማይ ክደምቁ እዮም። ከም ከዋኽብቲ ሰማይ ክደምቁ እዮም። እቶም ንብዙሓት ካብ ጸልማት ናብ ብርሃን ዝመርሑ ከም ከዋኽብቲ ሰማይ ንዘለኣለም ክደምቁ እዮም። ሃሌሉያ! እቶም ንብዙሓት ሲ ካብ ጸልማት ናብ ብርሃን ዝመርሑ ከም ከዋኽብቲ ሰማይ ንዘለኣለም ክደምቁ እዮም። ዕልልታን ጣቕዒትን ንእግዚኣብሔር። ሃሌሉያ! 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 ካብ ውድቀት ዘለዓልካና፣ ኣብ ክብሪ ዘቐመጥካና፣ ዝጠመትካና ዘይነዓቕካና፣ ዓቢ ክነስኻ ነቲ ድርቡይ ዘይትንዕቕ፣ ዕቤትካ መዘና ዘይብሉ፣ ኣብ ኩሉ ትርከብ፣ ኣብ ኩሉ ህልዊ ዝኾንካ፣ ኦምኒፕረዘንት፣ ሰብ የለን ኣብ ዝተባህለሉ ንስኻ ኣለኹ እትብል ኣምላኽ። ሃሌሉያ! ካብቲ ጥቡቕ ዝኾነ ኣፍቃሪ ዝቐረብካ ፈታዊ ዘለኻና ጎይታ፣ ስምካ ይባረኽ። ልዕል ልዕል በል፣ ልዕል ልዕል በል፣ ልዕል ልዕል በል፣ ልዕል ልዕል በል። እግዚኣብሔር ኣምላኽና፣ ሃሌሉያ! እዚ ጉባኤ እዚ ንዓኻ ክብሪ ይበካ ኣሎ። ንዓኻ ክብሪ ይበካ ኣሎ። ሃሌሉያ! ሃሌሉያ! ኢየሱስ ጎይታ እዩ። ሃሌሉያ! ክብሪ ንዓኻ ይግባእ እግዚኣብሔር። ዕልልታ ንዓኻ ይግባእ እግዚኣብሔር። ሃሌሉያ፣ ሃሌሉያ። ሃሌሉያ። ኣነ ዝበልኩ የሱስ ጎይታ፣ የሱስ ጎይታ። ንሕና ዝበልና የሱስ ጎይታ፣ የሱስ ጎይታ። ኣደይ ዝበለት የሱስ ጎይታ፣ የሱስ ጎይታ። ንሕና ዝበልና የሱስ ጎይታ፣ የሱስ ጎይታ። ሃሌሉያ። ከአመድ ላይ የተነሳ ታሪክ ያለው እንደኔ ምስጋና አለኝ የሚል ካለ ይቁምልኝ ከጎኔ። ክብሬን ስሜን ብጥልለት እብድ አትበሉኝ፣ ከጠላቴ ጽኑ እስራት የተፈታው ሰው ነኝ። ከአመድ ላይ የተነሳ ታሪክ ያለው እንደኔ ምስጋና አለኝ የሚል ካለ ይቁምልኝ ከጎኔ። ክብሬን ስሜን ብጥልለት እብድ አትበሉኝ፣ ከጠላቴ ጽኑ እስራት የተፈታው ሰው ነኝ። ለሱ ውለታ አለብኝ፣ ለሱ ውለታ፣ ለሱ ውለታ አለብኝ፣ አትታዘቡኝ። ለሱ ውለታ አለብኝ፣ ለሱ ውለታ። ኦ ኢየሱስ። ሰይ፣ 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 ሰይ። ሃሌሉያ። ከአመድ ላይ የተነሳ ታሪክ ያለው እንደኔ ምስጋና አለኝ የሚል ካለ ይቁምልኝ ከጎኔ። ክብሬን ስሜን ብጥልለት እብድ አትበሉኝ፣ ከጠላቴ ጽኑ እስራት የተፈታው ሰው ነኝ። ከአመድ ላይ የተነሳ ታሪክ ያለው እንደኔ ምስጋና አለኝ የሚል ካለ ይቁምልኝ ከጎኔ። ክብሬን ስሜን ብጥልለት እብድ አትበሉኝ፣ ከጠላቴ ጽኑ እስራት የተፈታው ሰው ነኝ። ከአመድ ላይ የተነሳ ያለው እንደኔ ምስጋና አለኝ የሚል ካለ ይቁምልኝ ከጎኔ። ክብሬን ስሜን ብጥልለት እብድ አትበሉኝ፣ ከጠላቴ ጽኑ እስራት የተፈታው ሰው ነኝ። ለሱ ውለታ አለብኝ፣ ለሱ ውለታ፣ ለሱ ውለታ አለብኝ፣ በይ አትበሉኝ። ለሱ ውለታ አለብኝ፣ ለሱ ውለታ፣ ለሱ ውለታ አለብኝ፣ በይ አትበሉኝ። ለሱ ውለታ አለብኝ፣ ለሱ ውለታ፣ ለሱ ውለታ አለብኝ፣ አትታዘቡኝ። ከአመድ ላይ የተነሳ ታሪክ ያለው እንደኔ ምስጋና አለኝ የሚል ካለ ይቁምልኝ ከጎኔ። ክብሬን ስሜን ብጥልለት እብድ አትበሉኝ፣ ከጠላቴ ጽኑ እስራት የተፈታ፣ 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 የተፈታ። ሃሌሉያ። ይቁምልኝ ከጎኔ። ክብሬን ስሜን ብጥልለት እብድ አትበሉኝ፣ የጠላቴ ጽኑ እስራት የተፈታ። ሃሌሉያ! ዕልልታ ጣቕዒት፣ ዕልልታ፣ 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 ዕልልታ። ኣምልኮ ኣለኝ የሚል ካለ ይቁምልኝ። ሃሌሉያ! ክብሬን ስሜን አሜን። ብጥልለት እብድ አትበሉኝ፣ ከጠላቴ ጽኑ እስራት የተፈታው ሰው ነኝ። ውለታ አለብኝ አትታዘዝ። ኢየሱስ፣ ኢየሱስ፣ እግዚኣብሔር ነታ ዝወደቐት ድንኳን ዳዊት ከልዕላ እየ። ዲያማ ፓውንዶ፣ ሃሌሉያ። ኣምልኾ ምስ ክብሪ ናይ ኣምላኽ፣ ኣምልኾ ምስ ናይ እግዚኣብሔር ግርማ። ሸበነነ መጎሳ። ሃሌሉያ። ኣገሪምካኒ፣ ኣገሪምካኒ። መገረም ኢኻ እግዚኣብሔር። ሃሌሉያ። ብመዓልታትኩም ዘገርም ነገር እገብር ኣለኹ። ሃሌሉያ ዝበልካ እግዚኣብሔር፣ መገረም ኣምላኽ፣ ተገርመና ስለ ዘለኻ ተመስገን። ክብርኻ ልዕሊ ኩሉ ስለ ዝኾነ እግዚኣብሔር ተመስገን። ካብ ማእሰርትና ስለ ዝበታሕኻና ተመስገን። ሕቶና ስለ ዝተመለሰ ተመስገን። ጸጋና ስለ ዝተመልሰ ተመስገን። ዝተቆረጸ፣ ዝተቆረጸ፣ ዝተላጸየ ጸጉሪ ምብቋል ስለ ዝጀመረ ተመስገን። ማእሰርቲ ስለ ዝተበትከ ተመስገን። ማእሰርቲ ስለ ዝተነቐለ ተመስገን። ሃሌሉያ። ኣብዞም መዘምራን እዚኦምስ ናይ እግዚኣብሔር ክብሪ ክዓልብ እዩ ብየሱስ ስም፣ ብየሱስ ስም። ዲማ ካንዶረ ለበደነ ሜጎሳ። እግዚኣብሔር ናትካ ክብሪ ኣብዞም መዘምራን እዚኦም ይዕለብ ብየሱስ ስም። ግሎሪ ይሸፍኖም። ይራእራእ ናይ እግዚኣብሔር ክብሪ። ይገለጽ ናይ እግዚኣብሔር ክብሪ። ይገለጽ ናይ እግዚኣብሔር ክብሪ። ይገለጽ ናይ እግዚኣብሔር ክብሪ። ይገለጽ ናይ እግዚኣብሔር ክብሪ። ሃሌሉያ። እግዚኣብሔር ኣብዚ ጉባኤ እዚ ልኡኻት ኣለዎ። ኣሜን። ኣብዚ ጉባኤ እዚ እግዚኣብሔር መልእኽተኛታት ኣለዎ። መልእኽተኛታት ኣለዎ። ሃሌሉያ። መልእኽተኛታት ኣለዎ። ሓቀኛ መልእኽተኛታት ኣለዎ ኣብዚ ጉባኤ እዚ። መንፈስ ቅዱስ መልእኽተኛታት ኣለውኒ ይብል ኣሎ። ሃሌሉያ። ኢየሱስ ዝብሉኻ፣ ኦ፣ ኸመይ ዓይነት ኢየሱስ ዲኻ? ኢየሱስ ዝብሉኻ፣ ሆይ፣ ኦ፣ ኸመይ ዓይነት ኢየሱስ ዲኻ? ልቢ ሰብ ዝማርኽ ዘሎ ከመይ ድዩ ፍቕርኻ? ኩሉ ኢየሱስ ይብል ኣሎ። ዝጠዓመካ፣ ዝጠዓመካ፣ ዝጠዓሞ ክብሪ ይሃቦ። ሃሌሉያ። ኢየሱስ። ወረኻ ክሳዕ ወሰን ምድሪ ከይዱ ኣባይ ምስ በጽሐ፣ ብዙሕ ተመንየ ክርእየካ፣ ኦ መድሕነይ ክፈልጠካ፣ ምሳኻ ክውዕል ክሰምዕ እቲ ጥዑም ቃልካ። ብዙሕ እዩ ነይሩ ሕቶይ ዓሪፈ ብኣኻ። ዝዓረፈ፣ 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 ዝዓረፈ። ጎይታ፣ ኣዕሪፍካና ኢኻ እሞ ስምካ ይባረኽ። ኣነን ኣሕዋተይን ኩላትና ኣብዚ ጉባኤ እዚ ክብሪ ንበይኑ ንዓኻ ጥራይ ይበቅዕ ይግባእ ንብለካ ኣሎና። ሃሌሉያ። እግዚኣብሔር ክብሪ ንዓኻ ነምጽእ ኣለና። ጣቕዒት ንዓኻ፣ ዕልልታ ንዓኻ፣ ውዳሰ ንዓኻ፣ መጎስ ንዓኻ፣ ዕልልታ ንዓኻ። ሃሌሉያ። ሃሌሉያ። ሎማዓንቲ እግዚኣብሔር መንፈስካ ስለ ዝለኣኽካ፣ ምጥዓይ ስለ ዝገበርካ ተመስገን። እግዚኣብሔር ሃሌሉያ። የሕዋቴ፣ ዘፍርሕ ጉዕዞ ኣምላኽ ዘይዛረቦ ጉዕዞ እዩ። ዘፍርሕ ጉዕዞ። ዘማሪ እንታይ ኢሉ ዘሚሩ መስለኩም? አንድ ነገር በህይወቴ የምፈራው አንተ ዝም ስትለኝ ነው። ኣምላኽ ስቕ እንተ ደኣ ኢልካ ከቢድ እዩ ጉዕዞኻ። ኣምላኽ ዛረበካ እንተ ደኣ ኮይኑ ግን ተመለስ ድዩ ዝብለካ? ይግስጸካ ድዩ? ተዓረ ድዩ ዝብለካ? እቶ ቦታኻ ድዩ ዝብለካ? ቀጽል ድዩ ዝብለካ? ጅግና ኢኻ ድዩ ዝብለካ? እግዚኣብሔር ብዙሓት ከም ጊዴዎን ፈሪሖም ኣብ ውሽጢ ኮይኖም ኣብ ውሽጢ ተሓቢኦም ዘለዉ ሰባት ጅግና ኢሉ ዝጽውዖም እዩ። ሃሌሉያ። ጎይታ ጅግንነትና ትብዓትና ብኣኻ ስለ ዝኾነ ተመስገን። ካብ ርእስና ከም ዘምጻእናዮ ኮይንና ክንሓስብ ኣይንኽእልን ኢና። ዓቕምና ድሩት፣ ፍልጠትና ውሱን ምዃኑ ትፈልጦ ኢኻ። ሓይልና ስለ ዝኾንካ ግን ተመስገን። ክብሪ ኩሉ ንዓኻ ይኹን። ጉባኤና ጉባኤ ሓያላት ስለ ዝገበርካዮ ተመስገን። ጉባኤ ጀጋኑ ስለ ዝገበርካዮ ተመስገን። ጉባኤ ህያዋን ስለ ዝገበርካዮ ተመስገን። ሃሌሉያ። ጎይታ ንኽብርኻ ክንበልዕ ብኡ ብምስጋና ደው ክንብል ርድኣና። እቲ ንበልዖ ንሰትዮ ንሓድሕድና ክንፋቐር፣ እቲ ዘፍቀርካና ፍቕሪ ክርድኣና ድማ እግዚኣብሔር ኣምላኸ ንሓድሕድና ፍቕርና ክንገላለጽ ምእንቲ ብኹሉ ብፍሕሹው ገጽ ብቕኑዕ ልቢ ክንቀባበል ርድኣና። እግዚኣብሔር ከምቲ ዝተባህለ መልእኽቲ እግዚኣብሔር ኣብ ጉዳይና፣ ኣብ ኣገልግሎትና፣ ኣብ ኩሉ እግዚኣብሔር ቅንዕና ካባና ርኸብ። እግዚኣብሔር ፍጹማት ከም ዘይኮንና ትፈልጠና ኢኻ፣ ግን ቅንዕናና ትደሊ ኢኻ። ቅኑዓት ልቢ፣ ጽሩያት ልቢ ንኣምላኽ ክርእይዎ እዮም እሞ ብፁዓን እዮም ከም ዝብል ቃልካ ብጽሬት ልቢ ባርኸና። ቂምን በቐልን ካብ ማእኸልና ይገልበጥ። ሕሜት፣ ሻራ፣ ምፍልላይ ብየሱስ ክርስቶስ ስም ይነቐል። ንናትካ ኣጀንዳ ክንነብር ርድኣና። ንስኻ ትብሎ፣ ትፈቕዶ፣ ትፈትዎ ይኹን ብስም የሱስ። ኣብ ህይወትና ትፈትዎ ነገር ይኹን። ኣብ ኣገልግሎትና ትፈትዎ ነገር ይኹን። ጎይታ፣ ኩሉ ምስ ገበርኩም መሰስረትኩም። ንሕና ዘይንጠቅም ባሮት ኢና፣ እቲ ክንገብሮ ዝግብኣና ኢና ዝገበርና በሉ ይብል እዩ ቃልካ እሞ፣ ወኣምላኽ እቲ ክንገብሮ ዝግብኣና ኢና ዝገበርና። ክብሪ ኩሉ ተጠቕሊሉ ንዓኻ ንበይንኻ ጥራይ ይኹን። ነቲ ኣብ መስቀል ዝተሸንከረ ሓዲግ ሰማይ ሓዲግ ምድሪ ዝተንጠልጠለ ጎይታ ክብሪ ኩሉ ንዑ ይኹን። ኣሜን። ኣምላኽና እግዚኣብሔር ይመስገን። ኩልኹም ኣብ ዘለኹሞ ተቐመጡ። ጎይታ ይባረኩም። ሓውና ፓስተር ጎይታ ይባረካ። ክብሪ ንኣምላኽ ይኹን። ኩሉ ደሓን እስኪ በሉ። ኩሉ ሰላም እስኪ በሉ። እዛ ከተማ እግዚኣብሔር ነገር ኣደልይዋ ኣሎ። ኣሜን። ኣታ ኣሜን በሉ። እዛ ከተማ እግዚኣብሔር ነገር ኣደልይዋ ኣሎ። ነዚ ትውልዲ እግዚኣብሔር ነገሩ ደልይዎ ኣሎ። እግዚኣብሔር ነገር ክደልይክ ኣሎ። እግዚኣብሔር ነገር ካደልይካ ኣሎ። ኣምላኽና ስሙ ይባረኽ። ኣሜን ድዩ? ክብሪ ንኣምላኽ ይኹን። ኣጆኹም፣ ኩሉ ኣብ ሰዓት እዩ ዘሎ። ምንም ነገር ዝኾነ ነገር የለን። ጽቡቕ ኢና ዘለና። እግዚኣብሔር ይመስገን። ኣሜን ኣሜን። ዶ ክሰምዕ? ጽቡቕ ኢና ዘለና ምሽ? ክብሪ ንኣምላኽ ይኹን። ፓስተር ሓወይ ክጽውዕ እየ ናብዚ። ድሕሪኡ በቲ ሰዓታትና ክንከይድ ኢና። እግዚኣብሔር ይመስገን። ንዓ ፓስተረይ። ክብሪ ንኣምላኽ ይኹን። ጎይታ ይባረኽ። እግዚኣብሔር ሰናይ እዩ። ጎይታ እንድሕር ደኣ ፈቒድዎ፣ ጽባሕ መዓልቲ ሓደ ፍሉይ ፕሮግራም ስለ ዘለና፣ ነታ ፍልይቲ ፕሮግራም ንእሽተይ ደቓይቕ ኣለዋና እሞ፣ በተን ንእሽተይ ደቓይቕ ገለ ነገር ሓሳባት ክንሕዝ ኢና። እግዚኣብሔር ይመስገን። ኩላትና ኣብ ግብሪ ሃዋርያት እሞ መጽሓፍ ቅዱስና ንገንጽሎ። ግብሪ ሃዋርያት ምዕራፍ 20 ቁጽሪ 24፣ ኣብዚ ከተማ ኣዊጅናዮ እንወጽእን ናብዚ ከተማ ኸኣ ጎይታ ገይርዎ ክንርኢ ንብህግን እዚ ቃል እዚ ክኸውን። እግዚኣብሔር ይመስገን። እግዚኣብሔር ይመስገን። እንድሕር ደኣ ረኺብናያ ኮይንና ኩላትና፣ ደሓን እተን ቴሌፎን ደሓዝኩም ኣሕዋት እውን ይወጽእ እዩ፣ እቲ ቴሌፎንኩም ኣውጽእዎ እሞ። እግዚኣብሔር ይመስገን። ብመሰረቱ እኳ ኣይኣምነሉን እየ፣ ኣብቲ ቤተ ክርስቲያነይስ መጽሓፍ ቅዱስ ሒዙ ደይመጽእ ሰብ፣ ካብቲ ኣፍ ደገ ትረፍ እየ ዝብሎ። ዋላ ተደይመጻኻ ሓይሽ እየ ዝብል። እወ፣ ምኽንያቱ ተምሃሮ ናይ ሓድሽ ኪዳን እንድሕር ደኣ ኮይንና፣ ክቡር መዝገብ፣ መዝገብ ሰማይ ካብ ውሽጥና ክወጽእ እንድሕር ደኣ ኮይኑ፣ ኣብ ሜሽን ከምዚ ትሕዞን ኢኻ። ምናልባሽ እሱ ኣርእስተይ ስለ ዘይኮነ እምበር፣ ብብራና ዝተጻሕፈ መጽሓፍ ኣሎ ውሽጥና፣ ጎይታ ዘንብሮ። ጎይታ ይባርካ ቤቴ፣ ተባረኽ። ግብረ ሃዋርያት ምዕራፍ 20 ቁጽሪ 24 እንታይ እያ ትብል? ጉያይን ብጎይታ ኢየሱስ ክርስቶስ ዝተቐበልክዎ መልእኽተይን ክፍጽምሲ፣ ወንጌል ጸጋ ኣምላኽ እናመስከርኩ፣ ህይወተይ እውን ብኣይሲ ከም ክብርቲ ኮይና ኣይርእያን እየ። ንድገማ ዶ? ንድገም። ጉያይን ብጎይታ የሱስ ክርስቶስ እተቐበልክዎ መልእኽተይ ክፍጽም፣ ወንጌል ጸጋ ኣምላኽ እናመስከርኩ፣ ህይወተይ እውን ብኣይ ከም ክብርቲ ገይረ ኣይርእያን እየ። ጎይታ ይባረኽ። ሓንቲ መወዳእታ ገጽ ጎይታ ክንሪኣ ከለና ትወሃበና ምልክት እዚኣ። ኣብዛ ምድሪ ህይወትካ ክብርቲ ጌርካ ዲኻ ርኢኻያ ሓሊፍካስ፣ ዋላስ ክብረት ድሕሪ የሱስ እዩ? ቅድሚ የሱስ ክብረት ዝበሃል የለን ኢልና ነዚኣ ወፊና ኢና ህይወትና ሓሊፍና። እዚኣ እያ እታ ቀዳመይቲ ነጥብና። ገጽ ጎይታ ክንርኢ ከለና ሓንቲ መዓልቲ እዚኣ ድምፂ እዚኣ ብየማንና ብጸጋምና ብድሕሬና ብቕድሜና ከተንጎድጉድ እያ። ሕጂ ኣብዚኣ ከለና ክንገብራ፣ ኣብዚኣ ከለና ክንገብራ። ህይወተይሲ ብኣይ ከም ክብርቲ ገይረ ኣይሪኣን እየ፣ ግን እቲ ዝተቐበልክዎ መልእኽተይ ክፍጽም። እንታይ ይባላል? ሕጂ መልእኽቲ ኣለና ማለት እዩ። ካብ ሰማይ ዝተኸፍተ ኣጀንዳ ኣሎ። እዚ ኣጀንዳ እዚ ድማ ጥፉኣት ናብ መንግስቲ ኣምላኽ ክምለሱ። ክንደይ ህዝቢ ኣሎ፣ ቅሬታ ግበሩለይ፣ እሳ ክገብር ነይሩኒ፣ ግን ኣይገበርኳን። ስታቲስቲካሊ ምጽናዕ ፈትየ። ኣብ ሓደ ከተማ ክንደይ ሰብ ከም ዘሎ፣ እንታይ ናብራ፣ ስታንደርድ ላይፉ ከመይ እዩ፣ ገለ መለ ፈትየ። ኣብዛ ከተማ፣ እዞም ኣብዛ ከተማ ዘለዉ ኣሕዋት ንዓኣቶም ትኹን ታጾር፣ ንዓና ግን ስታቲስቲካሊ ኤርትራዊ፣ ካብ ሙሉእ ኣሜሪካ ብኻልኣይ ደረጃ ዝነብር ኣብዚ ከተማ እዚ እዩ። ሕጂ ኣብዚ ከተማ እዚ ስለ ዝነብር፣ ኤርትራዊ ሲ ኣብ ሰማይ ክሪኦ እየ ዝደሊ ድብል ሰብ፣ ኣብ ሲኦል ክሪኦ ኤርትራዊ ኣይደልን እየ ድብል ሰብ። በታ የሩሳሌም ናይና ንጅምር ኣሕዋተይ። የሩሳሌም ኤርትራ እያ ንዓና። ሕጂ ካብ የሩሳሌም ኢና ንብገስ፣ ከይንሕዳ ኮይና ናብ ካልእ። ስለዚ ኤርትራዊ ሲ፣ ንሰማይ ክሪኦ እየ ዝደሊ እምበር ኤርትራዊ ንሲኦል ክሪኦ፣ እስከ ድገሙለይ። እስከ ድገምዎ፣ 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 እንደገና ንበሎ። ኤርትራዊ ሲ ኣብ ሰማይ ክሪኦ እንተደይ ኮይኑ፣ ኤርትራዊ ኣብ ሲኦል ክሪኦ ኣይደልን። እንታይ ይባል? ስለዚ ናብ ሰማይ ክንሪኦ እንድሕር ደኣ ኸየና፣ ዕላማና ጽባሕ ናይ ንግሆ ሓንቲ ምሸት ምሸት ሓንቲ ትምህርቲ ክንጅምር ኢና። ጎይታ ክረዳእና እዩ። ሓጻር ሓጻር ትምህርቲ እያ። እታ ትምህርቲ ንነዊሕ እዋን ዝወስድ ትምህርቲ እዩ፣ ግና፣ ብሕጽር ዝበለ መልክዕ ክንሪኦ ክንፍትን ኢና። ኣብታ ናይ ምሸት ዘላትና ምሸት ኣብ ሆቴል ምስ ከድና ማለት እዩ። እተን ኣርእስቲ መን እዩ ዝምስክር? መን እዩ ዝምስክር? መን? ከይዱ መን እዩ ዝምስክር? ቀዳመይቲ። ካልኣይቲ፣ ብዛዕባ መን ኢኻ ትምስክር? ብዛዕባ መን ትምስክር? ሳልሰይቲ፣ እንታይ ኢልካ ትምስክር? ራብዐይቲ፣ ንመን ኢኻ ትምስክረሉ? ጎይታ ይባረኽ። ክልተ ሰለስተ ቋንቋታት ከነጽንዕ ኣብቲ ኣስመራ ፈቲና ነርና ኢና። ትግረ ከጽንዕ ፈቲነ፣ ዓረብኛ ከጽንዕ ፈቲነ፣ ገለ እዚኦም ሒዘ ብሰማይ እንድሕር ደኣ ኣትየሲ፣ በቃ ጽብቕቲ እያ ትብል ዕላማ ነይራትኒ። ሓምሻይ ክፍሊ በጺሐ ኣብቲ ጃልያ ቤት ትምህርቲ ዓረብኛ ከጽንዕ። ሕጂ ጎይታ ይኽበር። ሓደ ነገር ግን ክንገብር ኢና። ነቲ እንፈልጦ ንኹሉ ሰብ ክትከውን ከላ በቲ ናትና ሰብ ጌርና ክንጅምር። ድሓር ካብቲ ናትና ሰብ ናብ ካልእ ክንከይድ። መዓስ ኢኻ ትምስክር? ዝኾነ እዋን፣ ዝኾነ ሰዓት። ስለዚ ጎይታ ይባረኽ። ጽባሕ ዝኾነ እዋን እዩ። ይምሕር፣ ኣጆኻ። ህወ፣ እግዚኣብሔር ይመስገን። ክንደይ ኣርእስቲ ጠቒሰ? ደጋጊኹም ኣይተኸታተልኩምን። ሕጂ ሓሙሽተ እየ ጠቒሰ፣ ኣጆኹም። መዓስ ኢኻ ትምስክር? ኩሉ ግዜ፣ ብግዚኡን ኣብ ዘይግዚኡን፣ ብምቹእን ብዘይምቹእ ኩነታትን። ድሓር ሻድሻይ፣ ኣበይ ኢኻ ትምስክር? ኣበይ ኢና ዘለና? ኣብ ሎስ ኣንጀለስ። ኣብ ከከተማና ከምኡ ክንምስክር ግባና። ግን ሕጂ ኣብዚ ስለ ዘለና ኣብ ሎስ ኣንጀለስ ክንምስክር ኢና። ኣይ ሆፕ እናተሰማማዕና ንኸይድ ክንህሉ ተስፋ ገብር። ጎይታ ይባረኽ። ሻውዓይ፣ ከመይ ጌርካ ኢኻ ትምስክር? ሻምናይ ከኣ፣ ምስ መን ኮይንካ ኢኻ ትምስክር? ቀለልቲ እየን። ሸሞንቲአንሲ ብዘይ መጠን ቀለልቲ እየን። ክንገብረን ኢና። ጎይታ ይባረኽ። ምናልባሽ ግን ክንምስክር ከለና ከመይ ጌርና ንምስክር? እንታይ ሜላ ንጥቀም? ከመይ ይኹን እቲ ላዛና? ኣገባብና እንታይ ይኹን ዝብል ምሸት ምሸት ነዚኣተን ትንክፍ ትንክፍ ከነብለን ኢና። ኣይ ሆፕ ሎም ምሸት ኩለን ክንውደአን ተስፋ እገብር። ግን ንዳሎ በዚ ከምዚ ዓይነት ሓሳብ ነቲ ግዜና ከዓ ጽቡቅ ጌርና ክንጥቀመሉ። ንሱ ምስ ተጠቀምና ነታ ጥቕሲ ኣብ ልብና ተሸኪምና ክንከይድ ኢና ማለት እዩ። እግዚኣብሔር ይመስገን። ጉያይን ብጎይታ የሱስ ክርስቶስ ዝተቐበልክዎ መልእኽተይን ክፍጽምሲ ወንጌል ጸጋ ኣምላኽ እናመስከርኩ ህይወተይ እውን ብኣይሲ ከም ክብርቲ ገይረ ኣይርእያን። ጎይታ ይባረኽ። ስለዚ እስከ ኩላትና ካብ ዘለና ብድድ ኢልና እግዚኣብሔር ይመስገን። ኢድ ንኢድ ክንተሓሓዝ ኢና። እግዚኣብሔር ይመስገን። እዚ ማእከል ከፋት ኣይትግደፍዎ፣ ሕዝዎ ማለት ኢየሩሳሌም ከም ንሓድሕዳ እተጋጠመ ከተማ ተሃነጸ። ጎይታ ይባረክ። ንጋጣጠም፣ ንጋጣጠም። እግዚኣብሔር ይመስገን። እተጋጣጠመ ሰራዊት እዩ ዘፍርህ። ተጋጣጠመ ሰራዊት እዩ ሓይሊ ዘለዎ። እግዚኣብሔር ይመስገን። ስለዚ ክንጋጣጠም፣ ተጋጣጢምና ጉያይን ብጎይታ የሱስ እተቐበልክዎ መልእኽተይን ክፍጽም፣ ወንጌል ጸጋ ኣምላኽ እናመስከርኩ ህይወተይ እውን ብኣምላኽ ከም ክብርቲ ገይረ ኣይርእያን እየ። ዘለኣለማዊ እግዚኣብሔር ኣምላኽና ብጎይታ ብየሱስ ክርስቶስ ስም ነመስግነካ ኣለና። ትህበና ዘለኻ ደሃይ፣ ትዛረበና ዘለኻ መልእኽቲ፣ እቲ ኩነታትና ትቕይሮ ዘለኻ ኣብ ኣየራት፣ ኩሉ ክብሪ ንበካ ኣለና። ከምቲ ኣብ ሰማይ ዝኾነ ከምኡ ድማ ኣብ ምድሪ ስለ ዝኾነልና ጎይታ ነመስግነካ ኣለና። ኩሉ ክብሪ ንስኻ በይንኻ ውሰድ። እዚ ከተማ እዚ፣ ነዛ ቤተ ክርስቲያን እዚኣ፣ ነዞም ቅዱሳን ኣብዛ ማሕበር እዚኣ ዘለዉ፣ እቲ ኣብ ጉስነትን ኣብ ሓላፍነትን ተቐሚጡ ዘሎ ናይ ዕዮ ክፍሊ ኩሉ ክትባርኾ እግዚኣብሔር። ብርሃንኪ ወፂእልኪ እሞ ተንስእ ድማ ብርሂ ከም ዝተባህለ፣ ኩሉ ከተማታትናን ኩለን ኣብያተ ክርስቲያናትናን ክደምቃን ክበርሃን ብየሱስ ክርስቶስ ስም ንጽሊ ኣለና። ጎይታ ኣዚኻ ተባረኽ። ዘለወና ዝተረፈ እዋንና ኩሉ ንስኻ ተረከቦ። ብጎይታ ብየሱስ ክርስቶስ ስም። ኣሜን። ጎይታ ይባርኩም። ጎይታ ይባርኩም።